ሰላም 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 ክቡራት ተኸታተልትን ተዓዘብትን ዩካወር ቲቪ ካብ ካርቱም፣ ከመይ ትኾኑ? ክብርን ምስጋናን ንዓኹም እናበልና፣ ቻነልና ኣብ ምትብባዕ ድማ ኣይፈለኹም። ብፍላይ ቤተሰብ ናይዛ ቻነል ክትኮኑ ምስ ትደልዩ ናብታ ቀያሕ ሳብስክራይብ ዘወር ብምባል ሳብስክራይብ ግበሩ ኢኹም። ብዝበለፀ ሼር፣ ላይክ እንተጌርኩም ድማ ንምትብባዕና ሓጋዚ እዩ። ሕጂ ናብቲ ሒዘ ዘለኹ መደብ ክወስደኩም እየ። ምሳይ ኣብዚ ጎነይ ዘላ ሒዘልኩም መፅየ ዘለኹ ካብተን ህቡባት ናይ ሃገርና ስነ ጥበበኛታት ዝኾነት ርግኣት ተኽለ። መቸም ፊልም ማጨሎ ን3 ዓመታት ተኸታታሊት ዝኸደት፣ ኣብኡ ናይ ሽልማት መደብ ወይ ድማ ኣካይዳ ተገይሩ ነይሩ እዩ። ሕጂ ኣብቲ ቦታ እቲ፣ ኣብቲ ናይ ቦታ ሽልማት ዘይተረኽበት ካብተን ዕዉታት ዝኾነት ርግኣት ተኽለ ኣብ ጎነይ ኣላ። ብዛዕባ ስምዒታቱን ኩነታቱን ናይቲ ሽልማት ከተካፍለና ተዳልያ ኣላ። ምሳና ጽንሑ። ሕራይ ርግኣተይ፣ ከመይ ኣለኺ? እግዚኣብሔር ይመስገን። ጥዕና ከመይ ኣሎ? ደሓን እየ፣ ኣምላኽ ይመስገን። ኩሉ ከመይ? ካርቱም ከመይ ተቐባቢልኪ? ደሓን እዩ። ዋላ ተዘይተቐባበለና ከዓ ንቀባበሎ ባዕልና። ማለተይ ሃሩር ዳርጋ ኣብ ምውፅኡ ገፁ ኢኺ ዲኺ መፂኺ ዋላ? ኣርኪበ እባ፣ ኣርኪበ። ምሽ ዶ? ክንደይ ወርሒ ኮይኑ ኣሎ? 3 ወርሒ። እወ፣ ንሕና እውን እኮ ከም ዝመፃኺ ሰሚዕና እንዲና፣ ግን እቲ ሽልማት ምስ ሰማዕናዮ ከዓ ምሻል እስከ ርግኣት ስምዒታታ ገለ ኢልና፣ ግን ብማዕዶ ኢኺ ምስ ተዓዘብትኺ ዳርጋ ብማዕዶ ኢኺ ርኢኺ እቲ ሽልማትኪ ማለት እዩ። ከተዕርፊ ከዓ ቁሩብ ተፀቢናኪ። እንኳዕ ደሓን ፀናሕኪ እሞ። እንኳዕ ደሓን መፃእካ ከዓ። ፅቡቕ ጌርኪ ተቐቢልክና ኣለኺ ሎም መዓልቲ። ሕራይ እምበኣር ከመይ ኣሎ እስከ ኩነታት ጥዕና፣ ከመይ ቀኒኺ? ደሓን። ኣብ ዝሓለፈስ ከመይ? እግዚኣብሔር ይመስገን። ይሓይሽ እምበር ኣሎ። ኣሎ። እሱ እቲ ኩነታት ክሳብ ኣሎ። ሕክምና ብግቡእ ስለ ዘይተገብረ ገና። ፅቡቕ በቃ። ደሓን ከምቲ ኣብ ዝሓለፈ ገሊፅናዮ ዝነበርና፣ መቸም ፈተውትኺ፣ ተዓዘብትኺ፣ ኩሉ ኣፍቃሪ ፊልሚ፣ ንዓኺ እውን ብውልቂ ዝፈትወኪ ብዙሕ ሰባት ስለ ዘሎ፣ ኣይ ሆፕ ክትሓጋገዙ ኣብቲ ህይወትክን ኣብቲ ጉዕዞኽን ኣብቲ ጥዕናኽን ማለት እዩ። ሕጂ እንታይ ከምቲ ዝነበርኩኺ ማለት እዩ፣ ክዕለኪ እየ መፅየ ማለት እዩ። ከምዚ ዝረኣናዮ 3 ዓመት ተኸታታሊ ፊልም ማጨሎ ማለት እዩ፣ ካብቶም ቀንዲ ጠባያት ኢኺ ነይርኪ፣ ካብቶም ገዳይም ስነ ጥበበኛታት እውን ኣብኡ ተሳቲፍኪ ማለት እዩ። ሕጂ ሽልማት እውን ኣብኡ ተዓዚብና፣ ብዙሕ ሰብ እውን ስለ ዝተመሓላለፈ ኣብ ዩቲዩብ ርግኣት ኣይረኣናያን፣ ኣይረኣናያን፣ ኣይረኣናያን እዩ። ርግኣት ከዓ ከም ዘዕለልክና ናይ ጥዕና ፀገማት ኣጓኒፍኪ ናብዚ ናብዚ ክትብሊ ኣይረከብኩሉን። ሕጂ ብዛዕባኡ ንተዓዘብትኺ ንፈተውትኺ ክትገልፅሎም ፍቓደኛ ኮይንኪ ብምፅናሕኺ ብዝያዳ ንስኺ ክትምስገኒ ይግበኣኪ ማለት እዩ። ተዓዘብትና ድማ እቲ ዘሎ ሓበሬታ ክትህብዮም ኣቐዲመ ንዓኺ እውን የመስግነኪ ርግኣተይ። ቅድሚኡ ግን ምውሳእሲ እንታይ ማለት እዩ እስከ? ንዓኺስ ምውሳእ እንታይ እዩ? ምውሳእ ምምሳል ማለት እዩ። ምምሳል። ሕጂ ኩሉ ግዜ ክትዋሳእ ከለኻ ክትመስል ኣለካ። እዎ። ንኣብነት ወዲ ሃይለ ጥዑም ከሎ ጠባይካ ሓደ ስዲ፣ ሓደ ጨካን፣ ለዋህ ከለኻ ጨካን፣ እስኻ ሓቀኛ ከለኻ ተንኮለኛ፣ ወይ ክፉእ ግብሪ ከለኻ ጥዑም። ኮታስ ዘይንስኻ፣ ዘይንስኻ። ማለት ንስኻ ዘይንስኻን ክትመስል ማለት እዩ። ሕጂ እቲ ምውሳእ ንዓይ ምምሳል እዩ። ብዓብዪ ግን ንሕብረተሰብካ ከዓ እንዳስሓቅካ ዲኻ፣ እንዳብከኻ ዲኻ ክትምህሮ። ክኸውን ዘለዎ ከምዚ ግበር ትብሎ፣ ክኸውን ዘይብሉ ከዓ ከምዚ ትግበር ትብሎ ማለት እዩ። ሕጂ ምውሳእ ብሓፈሽኡ፣ ብሕፅር ዝበለ ስዎ ከም ዝገለፅ፣ ከም ዝበልክዮ ስዎ እቲ ደራሲ ዝሃንፆም ጠባያት ሲ ምምሳል። እዎ፣ እቶም ገባር ክፉእ ይኹን ገባር ፅቡቕ ይኹን ሲ ናይቲ ሰብ ውልቃዊ ባህሪ ዘይኮነስ ናይቶም ካራክተራት ተላቢስካ እሱ እዩ ንዓኺ ምውሳእ ማለት እዩ። ትመስል። እዎ፣ ትመስል። መስል። ነቲ ደራሲ ዝደረሶ ገፀ ባህርስ ትመስል። እዎ። መሲልካ ሽዑ ንህዝብኻ ትምህር። ኦኬ። ድሕሪ ምምሳል ከዓ እቲ ምዃን ይመፅእ ኣሎ ማለት እዩ። ትኾን ኣለኻ ማለት እዩ። ሕጂ ናብታ ቀንዲ ናይ እታ ሽልማት ናይ ማጨሎ ክወስደኪ። ኣብ ማጨሎ ሲ መጀመርያ እንቋዕ ሓጎሰኪ እሞ። ሓጎስ ሃብካ፣ ሓጎስ ኩሉ። ሕጂ ከመይ፣ መን እዩ ነጊርኪ እስከ? ማለት ሲ ማጨሎስ ሽልማት ገለ ንዓኺ መን ነጊርኪ? እወ፣ ማጨሎ፣ ነዊሕ እዋን እያ ከይዳ። ምስ ብዙሓት ሰባት እየ ከዓ ተራኺበላ። መብዛሕትኦም መጓዓዝተይ መሳርሕተይ እዮም። ገሊኦም መጋድልተይ እውን መተዓብይተይ፣ ገሊኦም ከዓ ኣብቲ ሞያ ስነ ጥበብ ዝረኸብክዎም ዝዓበዩ ኣሕዋተይን ኣሓተይን ዝነኣሱ ከዓ ውሉደይ ማለት እዩ። ኣዝየ ዝፈትዎም ሰባት ዘለውዋ ስራሕ እያ። ብዓብዩ ኣነ ዓደይ እየ ዝፈቱ። ካብ ዓደይ ክወፅእ ኣይፈቱን እየ። ማጨሎ ጥራይ ዘይኮነስ ሓፈሻዊ ዓደይ ገዲፈ ወፅየ። ወፅየ ምስምዐይ ናይ ፊልም ማጨሎ በቲ ሓደ ተሓጒሰ፣ የሐጉሰኒ፣ በቲ ሓደ ከዓ ግን ተሰሚዕኒ። ምሻሎ ኣብቲ መጀመርታ ኣብ ክስታይ ርእዮ፣ ኣብ ሕሩያት ናይ ሕፁያት ክዝርዘር ከሎ ከም ሰበይሲ ኣብ ገለ ቻነላት እየ። ኣብ ዩቲዩብ ይኽእል። ኣብ ዩቲዩብ ይርእዮ። ሕጂ ከምዚ ይስምዓኒ ነይሩ፣ ናፍቖት ይስምዓኒ ነይሩ፣ ገለ ውሽጠይ ይትንክፈኒ ነይሩ። ደሓር ግን ኣነ ከም ዝተሸለምኩስ ኣይፈለጥኩን። ጓለይ ባና ኮይና ትዋሳእ፣ ዮርካቤል ብርሃነ፣ ኣዝየ ዝፈትዋ። ናይ ብሓቂ ከዓ ጓለይ እያ፣ ዋላ ኣብ መዓልታዊ ህይወትናስ ካባይ ኣይትፍለን እያ። ናይ ብሓቂ ከዓ መዓልታዊ ህይወት ማማ ኢላ እያ ትፅውዓኒ፣ ኣብ ድራማ ጥራይ ዘይኮነ። ኣዝየ እየ ዝፈትዋ፣ ካባይ ኣይትፍለን እያ፣ ስለ ትናፍቐኒ፣ ኩነታት ጥዕናይ ትከታተል እያ። ብፍላይ ወዲቓ ምስ ሰምዐት ቀፃሊ እያ ትኣቱ ምእንታይ ኢላ ኢንተርነት። ማማየ እንኳዕ ሓጎሰኪ ኢላትኒ። እሳ እያ ከዓ ተቐቢላትለይ ኣጋጣሚ። ብኣያ እየ ሰሚዐዮ ከም ዝተሸለምኩ። ኦኬ፣ ፅቡቕ። ሕጂ ብዮርካቤል እየ ሰሚዐዮ፣ ከምዚ ዝብለካ ሓጎስን ገለ ስምዒትን ፈጢሩለይ። ነቢዐ። በዚ ኣጋጣሚ ዮርካቤል እታ ጓልኪ ኮይና ዝተዋስአት፣ ይረመኒ ኣብቲ ሕርያ ተዋሳእትስ ማለት ንስኺ ዲኺ መሪፅክያ ወይስ ከም ኣጋጣሚ እያ እቲ ደራሲ ካስት ምስ ገበሮ ወይ እቲ ዳይሬክተር ናባኺ በፂሓስ እዚ ኩሉ ፍቕርኽን ዝዓበየ ማለት እዩ? ከመይ እዩ? ወይስ ንስኺ ኢኺ ክስቶስ ኣብዚኣ ትኸውን እያ ገለ? ፍቕርና ብኣይኮነን ዝጅምር። ወጋሕታ ትብል ፊልም ነይራ፣ ኣብኣ ኣነ ዳይረክት እናገበርኩ ኣብኣ ተዋሳኢት ነይረ፣ ከም ቀንዲ ጠባይ ናይታ ፊልም ማለት እዩ፣ ናይታ ወጋሕታ ትብል። ብኡ እዩ ዝጅምር። ካብኡ ዝጅምር በቃ ኣደን ጓልን ኢና ኮይና። ከምዚ ኣዝየ እየ ዝፈትዋ። ከምዚ ጓለይ ጓል ከብደይ ኮይና እያ ትስምዓኒ፣ ጓና ኮይና ትስምዓኒ እያ። ተረኣኹ ከዓ ኣብ ፊልም ማጨሎ ከዓ መፅያ። መፅያ ከዓ እቲ ዘገርም ከዓ ጓለይ። ሕጂ እቲ ዘለና ናይ ኣደን ጓልን ፍቕሪ ብኡ ገይሩ ቀፂሉ። ህዝቢ እውን ከም ኣደን ጓልን ይፈልጠና። ገለ ገለስ ጓልኪ ይብላኒ እየን። ሕጂ ደገ ዝድውላ ደገፍቲ ኣለዋ፣ ጓልኪ እየን ዝብላኒ። በቃ ከምዚ ኣደ ሓደ ስለ ዝኾንክስ፣ ንሳ ገለ ገለ ተኣሽሙ ካልኣይቲ ጓልኪ። ሕጂ እቲ ዓወትኪ ሰሚዕኪ ኢኺ። ኣበይ ነይርኪ ሕጂ? ኣዲስ ኣበባ ዲኺ ነይርኪ? ካርቱም? እቲ ዓወት ክትሰምዒ ከለኺ ማለት እየ። ሽዑ ኸ ስምዒታትክስ ከምዚ ገሊፅክለይ እንዲኺ ኣይሓጎሰ፣ ግን ዝያዳስ ስምዕ መሰበልክያ እቲ ዝነበርክዮ ቦታን እቲ ስምዒታትኪ ከመይ ነይሩ? ከቢድ እዩ፣ ከቢድ እዩ። ምሻለካ ሓደ ንመጀመርታ ግዜ እዩ እቲ ከምኡ ዓይነት ሽልማት። ካልኣይ ነገር ሓሚመ፣ ካብ ኩሉ ነገር ተገሊለ፣ ካብ ሰበይ ተፈልየ፣ ካብ ዓደይን ካብ ኩሉ መሳርሕተይን ኣሕዋተይን ተፈልየ፣ በይነይ በይነይ ክሰምዖ ከለኹ ክገልፆ ኣይክእልን እየ። ከምዚ ነቢዐ። ልዕሊ ኩሉ ከዓ ከምዚ ስለ ዘይነበርኩስ ዋላ እውን ይተሓረ ክወሃቦ እየ እቲ ሽልማት ዝብል ክስታይ ኣብ ስርሐይ ሓቂ ዘረባ ዋላ እኳ ብዙሓት ካባይ ዝበልፃ ንፉዓት ገለ እንተነበራ ኣብታ ማጨሎ ብዝተዋህበትኒ ስራሕ እኳ ጥርጥር እውን ኣይነበረንን። ግን የለኹም ተነፂለ ተፈልየ ኣይተፀበኽዎን። ነቢዐን ተሓጒሰን ነቢዐን። ሕጂ ክስታይ ገይርኒ ኩሎም መፂኦም ተሳኢሎምኒ። ኩሎም መፂኦም ብእምሮይ ኩሎም እቶም ኣብኡ ዝነበሩ ምሳይ መፂኦምኒ። ኣብታ ዝረኸብናኪ ገዛ ኣብኣ ዲኺ ኮንኪ ሰሚዕክያ እታ ዋላ? እወ። ኣብዚ ካርቱም ማለት እዩ። እወ ካርቱም። እቲ ዝኣልየኒ ወደይ ከኣ ኣሎ ምሽ? እወ፣ ወደይ። እወ፣ እወ። ሱሌስ። እቲ ብሩኽ ወደይ በዚ ኣጋጣሚ፣ ጽቡቕ፣ እወ። ሓቂ ዘረባ ኣየጸመወንን። ብሓቂ እንታይ ድዩ? ውላድ እዩ ዝኣልየኒ ግን ርግኣተይ ኣብ ዝኸድካዮ ብሓፈሽኡስ ካብ ዓደይ ዝተነጺለ እየ ዘለኹ። ዓደይ። ኣነ ዓደይ እየ ዝፈቱ ብዘይ ቀልዓለም። ዓደይ። ጽቡቕ ኣለኺ። እንድዒ ክገልጽ ኩሉ ሰብ ዓዱ ፈቱ እዩ፣ ግን ኣነ ካብ ዓደይ ክወጽእ ኣይፈቱን እየ። ወሱ እንዲ ብዙሕ ነገራት እውን ንሃገርኪ ክትብሊ ዋጋታት ዝኸፈልክዮ፣ ብዓቢኡ ኸኣ እቲ ጥበብ እንዲና ኣብዚ ኣራኺብና፣ ነቲ ጥበብ ዝኸፈልክዮ ዋጋ ኸኣ ኣሎ። ሕጂ እዚ ሽልማት ማጨሎስ ኣብቲ ናይ 3 ዓመት ዝኸደ ክንሪኦ ከለና፣ ግን ብዓቢኡ ርግኣት ዝኸፈለቶ፣ ርግኣተይ ዝኸፈለቶ ዋጋ ብኡ ዝትመን እኳ እንተዘይኮነ፣ ግን ሰብ ተስፋ ክትህቦ ወይ ከተመስግኖ ከለኻ ከዓ ቁሩብ ምሻሎ ሓጎስ ገለ ስምዖ ወይ ክብሪ ስምዖ እዩ። ሕጂ ኣተዓዳድላ ኸ ከመይ እዩ ነይሩ? ምናልባት ሓበሬታ ተልዩ። ሕጂ ኣተዓዳድላ ናይ ፊልም ስነ ኣብነት እንታይ እዩ? ቀንዲ ጠባይ፣ ተሓጋገዝቲ ወይ ማእከላይ ወይ እቶም ስፔሻል ኣፒራንስ ገለ እንዳበልካ ኣሎ። ከመይ እዩ ነይሩ እቲ ኣተዓዳድላ? ኣነ ሓቂ ዘረባ ኣተዓዳድላ ኣይነበርኩን፣ ኣይፈልጦን እየ። ግን እንታይ ኢሎም እዮም ኣብቲ ሕፁያት ክገልፁ ከለዉ ዓበይቲ ገዳይም ስነ ጥበበኛታት ደቂ ኣንስትዮን ደቂ ተባዕትዮን፣ ማእከሎት ደቂ ኣንስትዮን ደቂ ተባዕትዮን፣ ተስፋ ዘለዎም ከዓ ብሳልሳይ ደረጃ ተባሂሉ ደቂ ኣንስትዮን ደቂ ተባዕትዮን ተባሂሉ እዩ ተገይሩ ነይሩ እቲ ሽልማት። ብሓፈሽኡ ግን እቲ ኩነታት ብኸመይ ተገምጊሙ፣ ብኸመይ ገለ ዝፈልጦ ነገር ሓበሬታ የብለይን። ግን ሓንቲ ብዚኣ ሓዳስ ዝሰማዕናያ ማለት ከምዚ ኣብ ፊልም ሲ ከምዚ ክንገልፆ ዝፀናሕና ሽልማታት ናይ ጠባይ ነይሩ ማለት ሕጂ ኣብ ኩዕሶ እንታይ ኣሎ መሰለኝ? ፌር ፕሌይ ትብል ናይ ጠባይ ተባሂላ ጋንታስ ትሽለም። ሕጂ ብዛ ናይ ፊልም ከዓ ሰብሲ ብብቕዓቱ፣ በዋሳስኡ ወይ ብዲስፕሊኑ ብብዙሕ ነገር ክሽለም ይኽእል እዩ ኣብ ፊልም። ግን ንመጀመርያ ኣነ ብኣይ ማለት እዩ ዋላ ቅድሚ ሕጂ ነይሩ ኸውን በኽሪ እዝኒ ያላ ናይ ጠባይ ተባሂሉ ከዓ ሽልማት ነይሩ። ከመይ እስከ እዚኣ እስከ ረድእኒ፣ ከመይ እቲ ናይ ጠባይ ዝበሃል? ናይ ጠባይ ማለት ሲ ድዕገርግር ደይርብሽ ድዩ? ወይ ከዓ ኣብ ትሬኒንግ ማለት ሲ ኣብ ትሬኒንግ ደይመፅእ ኮይኑ ድዩ? ወይ ኢድካ ኣብ ኣፉ ዘይናኽስ ድዩ ኮይኑ? ከመይ እስከ? ኢድካ ኣብ ኣፉ እቲኻ ንዘይናኽስ ሰብ ትመርፆ እንዲኻ? ተመራፂ። ብዓብዪ ግን ኣብ ስነ ጥበብ ጠባይ ስነ ምግባር እዩ ወሳኒ። ተረዲኻ? ስነ ምግባር ናይ ስራሕካ። ኣዝያ ዘሐጎሰትኒ ፍልይቲ ናይ ሽልማት መደብ እሳ እያ። ስነ ጥበብ ስነ ምግባር እዩ። ተረዲኻኒ? ሞያኻ እንድሕር ተፍቅሮን ተኽብሮን ኮንካ እዩ ክብሪ ዝህልዎ። መልእኽትኻ ከዓ ተመሓላልፍ። ንሞያኻ ፍቕርን ክብርን እንተዘይሃሊካ፣ ስነ ስርዓት ስነ ምግባር እንተዘይሃሊካ ዋላ ሓንቲ ይኮንካ። ንኣብነት ሕጂ፣ ሓደ ሕማቕ ገፀ ባህሪ ዘለዎ ሰብ ከተንፀባርቕ ከለኻ ሕማቕ ኣይትግበር ኢኻ ትብሎ ዘለኻ ነቲ ሕብረተሰብ። እስኻ ሕማቕ እንተኾንካ ግን እቲ ሕማቕ ገፀ ባህሪ ተሒዝካዮ ግን ዘይስኻስ ከምኡ ኢኻ፣ ሓሳዊ ኢኻ ትበሃል። ሒዝካ ንበሃል። የስ፣ ወተረዲእ። ስነ ጥበብ ስነ ምግባር እዩ። ሰዓትካ ተኽብር፣ ሞያኻ ተኽብርን ተፍቅርን፣ መሳርሕትኻ ተኽብርን ተፍቅርን፣ ትተሓባበር። ዝያዳ ኣብ ዓድና ናይ ሓባር ስራሕ እዩ፣ ናይ ውልቂ ዝበሃል ስራሕ የለን። እዚታት እንድሕር ተማልእ ኮንካ፣ ስነ ምግባር እንድሕር ዘኽበርካ ኮንካ ስነ ጥበበኛ ኢኻ። ኣየለን ስለ ተገቲርካ ማይክሮፎን ሒዝካ ዝደረፍካ፣ ተዋሲእኻ ተዋሳኣይ ኮንካ ህዝቢ ስለ ዝረኣየካ ብስክሪን ስነ ጥበበኛ ማለት ኣይኮንካን። ስለዚ ዓባይ መደብ እያ ተትቕፅል ከማ። ናይ ብሓቂ ከዓስ ነዚ ዘሎ ስራሕና ሲ ሓጋዚ እያ። ፅብቕቲ። ኣዝየ በቃ ፈትየ እያ። እዛ ናይ ጠባይ ስፈትያ ኣላ። ፈትየ እያ፣ ናይ ብሓቂ ፈትየ እያ። ዝፈተኽዎ። በዚ ኣጋጣሚ ክቡራት ተኸታተልቲ እውን ትሰምዑና ኣለኹም፣ ብፍላይ ድማ እቶም ኮሚቴን ኣዳለውትን ኣዋሃድትን ናይ ፊልም ማጨሎ ዝነበርኩም ብዝያዳ እዛ ናይ ጠባይ እውን ክትፅቀጠላ ኣለዋ ትብል ኣላ ስነ ጥበበኛና ርግኣት ተኽለ ማለት እዩ። ሓቃ እያ እውን ከምዚ ክትብሎ ዝፀንሐት ልዕሊ ኩሉ ስነ ምግባር እዩ፣ ጠባይ እዩ ንስራሕ እውን ከዕውቶ ዝኽእል። ናብቲ ካልእ ሕቶታት ክወስደኩም እየ። ኣብታ ፊልም ማጨሎ ማለት እዩ ክስቶ ተዋሳኢ ሲ ምስ ረኣኽያ ማለት እዩ፣ ካልኣይ ከዓ ብዓብዪ ስለ ዝነበርክስ ክስቶ ተዋሳኢ ሲ ክስለም ነይርዎ ትብልዮ መን ኣሎ? ብዓብዪ ጓላ ኮይና ከይትብለኒ እምበር ጓለይ ባና ኮይና ትዋሳእ ነበረ። ጌርክያ ከይትኾኒ። ኣይኮነትን። ናይ ብሓቂ ኣብ መስዋእቲ ከፊላ። ንእሽቶ እያ፣ ፅብቕቲ እያ። ጨጉራ ሕብሪ ነይርዎ። ቲንታ ግበርሉ ምስ ተባህለስ ኣይተማትአትን። ገርመካ ጉያ ከይዳ ገይራትሉ ቲንታ። ተረዲኻኒ? ቲንታ ገይራ፣ ተሸፈኒ መንዲል ተተባህለ ትሽፈን። ኣብ ፅባቐ ኣየድሃበትን፣ ኣብ ሜክኣፕ ኣየድሃበትን። ንእሽተይ እንድያ ቆልዓ፣ ዋላ ዕድመ እውን ንእሽተይ እያ። ኣዝያ ዲስፕሊን ነይርዋ። ተረዲኻኒ? ሕጂ ዮርካቤል ስርሓ እውን ተኽብር ነይራ እያ። ሕጂ ነቲ ገፀ ባህሪ እውን ተላቢሳቶ እያ ብልክዕ። ዝኾነ ሰብ የድንቓ እዩ፣ ይዝክራ እዩ። ሕጂ ተፀብየያ ግን ኣብ መምዘኒታት ናይ ኮሚቴታት ኣትየ፣ ኣብ ስራሕ ናይ ሰብ ኣቲኻ ከዓ ፈራዲ ስለ ዘይኮንካ፣ ስለ ዘይነበርካ እውን፣ ክፈርድ ኣይደልን እምበር ኣነ ምተፀበኽዋ። ናይ ብሓቂ ኢኻ። ካልኦት እውን ይህልው ዶ? እወ፣ ካልእ፣ ሃኒባል ይበለፆ። ሳሰን ኩለይ ኣብታ ወኒ ሃኒባል እውን ኣብ ብዙሕ ርእይቶታት ድዩ ኮመንትታት እውን ርእየየ ነይረ። ንምንታይ ዶ ተሸሊሙ? ኣነ ከም ተዋሳኢት ናይ ፊልም ማጨሎ ከም ነዊሕ እዋን ምስኦም ዝተጓዓዝኩ ክምስክር እንተኾይነ ንሃኒባል ክምስክረሉ እየ። መዓልታ እዩ ብዓብዩ ዳይረክተራ። ኣብ ገለ እዋን ናይ ጥዕና ፀገም ኣጋጢሙ እውን ሕክምና ከይዱ ነይሩ። ብምሉእ ሓላፍነት ተሰኪሙ ነታ ስራሕ ዝሰርሓ ሃኒባል በለፆም እዩ። ሃኒባል በለፆም እዩ ዳይረክተረይ፣ ዳይረክተር ናይ ዝኾነ ናይ ፊልም ማጫሎ ተዋሳኢ። ስለዚ ኣነ ንሃኒባል እፅበዮ ነይረ፣ ከም ሰብ ኣይረኣኽዎን። ንመምዘኒታቶም ዝምልከት ግን ክዛረብካ ብቕዓት የብለይን። ምክንያቱ ኮሚቴ ኣይኮንኩን፣ ፈራዲት ኣይኮንኩን። ግን ከም ሰብ ብዙሕ ርእይቶ ኣንቢበ ሃኒባል ተፀቢዩ ናይ ብሓቂ ኣብ ኣወሳስኣ ኮይኑ ተዋሲኡ ዳይረክት ገይሩ ብኩሉ ነገር መስዋእቲ ከም ዝኸፈለ ሞፍቲ ንኡስ ዕድሜ ነታ ስራሕ ተፀቢዩ ናይ ብሓቂ ኣይረኣኽዎን። ብዙሕ ሰብ እውን ርእይቶ ሂቡ፣ ግን ነቶም ፈራዶ ስለ ዝምልከት ኣብ ዘይስራሕና ከይንኣቱ ንዓኦም ገድፋ። ኣራይ ተረዲአኪ። ሕጂ እዛ ፊልም ን3 ዓመት እንድያ ከይዳ። ሕጂ 3 ዓመት ነዊሕ እዩ። ምክንያቱ ብዙሕ ናይ ስራሕ ዕንቅፋት ኣሎ፣ ናይ ጥዕና ክመፅእ ክእል፣ ካልእ ካልእ ከጓንፍ ክእል። ኣብዛ ናይ ፊልም ማጨሎ ሕጂ ገንዘብ እውን ስልማት ነይሩ እዩ። እቲ ስልማት ሲ ከመይ ኣተባብዐ ዶ ነይሩ ትብልዮ ብወገን? እቲ ብዓብዩ ነቲ ስራሕና ሽልማት ምውሃብ ቀሊል ነገር ኣይኮነን። ኣብ ስራሕና ልሙድ ኣይነበረን ኣብ ዓድና። ሕጂ ተጀሚሩ ኣዝዩ ዘሐጉስ። ብዓይኒ ገንዘብ እንተመፂኻ ግን ሓቂ ዘረባ ብዙሕ ሲ ኣተባብዓስ ኣይኮነን። ምስ ዝኸደቶ ንውሓት ናይ ግዜ ኣተባብዓስ ኣይኮነን። ግን የቐኒየልና ከዓ ኣዚና። እወ፣ ኖ፣ ኖ፣ እሱ ደኣ፣ እሱ ገሊፅከ ነቲ ስራሕና ክብሪ ሂቦም ከዓ ሸለምዎ። እወ፣ ገሊፅከ ካብ ቀደም እቲ ምትብባዕ፣ እቲ ሽልማት ክህሉ ኣለዎ። ግድን ከም ዝብል ክቕፅል እውን ኣለዎ። ኣብ ርእሲ እውን ዘይተሓስበ ሰባት እውን ብስነ ምግባር ወይ ብጠባይ እውን ክስለሙ ኣለዎ ከም ዝብል። ግን ኩሉ ግዜ ክጥቀስ ዘሎስ ኣተባባዕ ዶ ነይሩ ክኸውን እቲ ገንዘብ ገለ ኢልካ ኢኻ። ተዓዛቢ እውን ሻሎ ክፈልጥ ኣለዎ እቲ ሓበሬታ። እስኹም ካብቶም ተሰለምቲ ስለ ዝኾንኪ ኢና ኣምፂና። ቅድሚ ሕጂ ከምዚ ዓይነት ስልማት ዘይምንባሩስ ንፊልም ወይ ንተዋሳእቲ ወይ ነቶም ስነ ጥበበኛታት ሲ ሃሲዎ ዶ ትብሊ? ብርግፅ ካሲ ኢኻ እምበር ማለት ሞያኻ ተፍቅርን ተኸብርን እንተኾንካ ንሽልማት ኢልካ ኣይኮንካን ትሰርሕ ባዕሉ። ንዓይ ከም ዝርድኣኒ ዋላ ካልእ እውን እቲ ናይ ብሓቂ ስነ ጥበበኛ ከም ዝርድኦ ንሽልማት ንሰልዲ ኢሉ ዝበዝሕ ኣይሰርሕን እዩ። ዋላ እኳ ሰልዲ ኣድላይ እንተኾነ ብሂወትና ንመዓልታዊ መነባብሮና ግን ከዓኒ ወሳኒ ኢኻ። ምትብባዕ ዝበሃል ነገር እንተሃልዩ እስኻ እውን ትተብዕ ኢኻ፣ ትሰርሕ ኢኻ። ማለት ሲ ክሽለም ኣለኒ፣ ክወፅ ኣለኒ፣ ክፍንጥስ ኣለኒ እውን ትብል ኢኻ። ከምዚ እዚኦም ኮርሳተረ ምሽ ትሪኦም? እዋ፣ እዋ። ግድን እዋ። ወረግ ናይ ኮርሳተረ ኣሎ። ሓደ ናይ ቦላታ፣ ሓደ ናይ ገለ ምሽ ትብሎ። ናይ መንገዲ። ቦላታ ክትፍንጥሶስ ትፅዕር ኢኻ። ስለዚ ወሳኒ እዩ ናይ ብሓቂ። ሕጂ እንታይ ክብለክ ደልየ ኣለኹ መሲልኪ? ጠቒስክያ እኳ እንተኸድኪ፣ ግን ንእሽተይ ኣጉዲልክላ ዘሎ ኮይኑ ተሰሚዓትኒ ሲ፣ ካብተን ሕፁያት፣ ሕፅይቲ እያ ነይራ ጓልኪ የርካቤል ማለት እዩ። ከዓ ክትርእየን ከለኺ እተን መሳቱኣ ገለ ተሰሊመን። ሕጂ ከመይ እስከ ተሰሚዕኪ? እታ ስምዒት፣ እታ ዘይምዕዋታስ ሕፅይቲ ተባሂላስ ዋላ ኣነ ትግምታ ታስፍሩ ተባሂሉ ነይሩ። ካብተን ገመትክወን ነይረን ሲ የርካቤል ወይ ከዓ ንያት ኢለ ገሚተ ነይረ ኣነ ናተይ ማለት እዩ። ካብተን ተካእቲ ዝበሃሉ። ሕጂ ንዓኽስ እንታይ ተሰሚዕክስ? እታ ስምዒት ወይ ኣነ ጓለይ ዶ ኢልክ ትኾኒ ወይ ከምሽ? ኢለ፣ ንእሽተይ እንድያ ዕድሚኣ ከዓ ንእሽተይ። ኦኬ፣ ንእሽተይ። ሓደ ንእሽተይ። ንእሽተይ ሲ ኩሉ ግዜ፣ እንድሕር ኣተባቢዕካዮ መሊሱ እዩ ትተብዕ። ተረዲኻኒ? ጉባኣ እዩ ከዓ። ጉባኣ እዩ። ዘይግባኣ ዘይኮነ፣ ክትተብዕ ስለ ዘለዋ ዘይኮነስ፣ ንዝሰርሓቶ ስራሕ፣ ንዝኸፈለቶ መስዋእቲ ክትተባባዕ ግባኣ ስለ ዝነበረ፣ እንድዒ፣ ልዕሊኣ እኳ ተዘይበልኩኻስ ማዕሪኣስ ተሰሚዕኒ። ርግኣት መን እያ? ኣነ ርግኣት ተኽለ ቃላቲ ይበሃል። ካብ 1981 ኣትሒዘ ንሜዳ ወፅየ ተጋዳሊት ህዝባዊ ግንባር ሓርነት ኤርትራ ነይረ። መጀመርታ ኦፕሬተር ኣብ ክፍሊ ዜና ዝበሃል ዝነበረ፣ ድሓር ታይፕራይተር ተማሂረ። ድሓር ኣብ 1985 ከም ኩሉ ተጋዳላይ ክተት ምስ መፀ፣ ኩነታት ባረንቱ ዝበሃል ዝነበረ ግዜ ናብ ተዋጋእ ሰራዊት ከቲተ፣ ክፍለ ሰራዊት 70 ተዋጋእ ሰራዊት ነይረ። ብድሕሪኡ ናብ ባህሊ ክፍለ ሰራዊት 70 መቐይሮ ማለት እዩ፣ ጨንፈር ባህሊ መቐይሮ ተሳሒበ። ስጋብ ናፅነት፣ ኣብ ናፅነት ምስ ጨንፈር ባህሊ መቐይሮ ኣትየ። ብድሕሪኡ ኣብ ቤት ፅሕፈት ባህላዊ ማእከል ይበሃል ነይሩ ሽዑ፣ ከም ፀሓፊት ተመዲበ። ኣጋጣሚ ናይ ሕርሲ ኩነታት ምስ ኣጋጠመ ተኣልየ፣ ካልኦት ሰባት ምስ ተክእዎ ቤት መዝገብ ኣትየ፣ ባህላዊ ጉዳይ ኣብቲ ባህላዊ ማእከል። ሽዑ ባህላዊ ማእከል ይበሃል ነይሩ፣ ድሓር ባህላዊ ጉዳያት። ብድሕሪኡ ኣውገት ምሻጥን ምዝርጋሕን ጸሓፊት ምስ ጎደለቶም ጸዊዖምኒ ከም ጸሓፊት። ካብ 1993 ጀሚረ ክሳብ 2001 ጸሓፊት ነይረ፣ ሰክረታሪ ኣብ ኣውገት ምሻጥን ምዝርጋሕን። ምስ ጎኒ ዳሜራ ጎኒ ነበረ ድዩ? እወ። ቅድም። ጎኒ ጎኒ ባህላዊ ስነ ጥበባዊ ንጥፈታተይ ማለት እዩ። ብድሕሪኡ ተመሊሰ ናብ ባህላዊ ጉዳያት ህግደፍ ተመሊሰ ኣብ ኣባል ጉጅለ ድራማ ዓራግ ከም ተዋሳኢት፣ ከም ዳይረክተር ስሕት ስሕት ኢሉ እውን ድርሰት ትፍትን እየ። ዝያዳ ግን ተዋሳኢትን ዳይረክተርን ኮይነ እቕጽል ጸኒሐ። ሕጂ ከዓ እናሃለ ጓል ክንደይ ዓመት ነይርካ ክትስለፍ ከለኻ? ንእሽተይ እየ ነይረ፣ 14 ናብ 15 እንዳኸድኩ ኣዝየ ትሕቲ ዕድመ እየ ነይረ። ንእሽተይ ነይርካ። ቆልዓ እየ ነይረ። ካበየናይ ከባቢ ከይድካ ክትስለፍ ከለኻ? ካብ ኣስመራ፣ ካብ ባሻውል። ኣብ ባሻውል። በይንኺ ወፂእኺ ዋላ ከመይ እዩ? ማለትሲ ሰባት ነይሮም ድዮም? እቲ ስምዒታት ማለት ክትሪኦ ከለኻ ኣሎ እንድዩ፣ ክህሉ ይኽእል እዩ፣ ትጽሎ ትኽእል ኢኻ፣ ወይ ኣብ ውሽጥኻ እቲ ሃገራዊ ስምዒት ክህልወካ ይኽእል እዩ፣ ብዙሕ ነገራት ኣሎ። ግን ጓል ኣንስተይቲ ኮይንካ ጓል 14፣ ጓል 15 ትወፅእ ምሽ ከቢድ እዩ ማለት እዩ። ክትገልፅልና ዝፀናሕኺ እዩ ሓፂር ታሪክ ህይወትኪ። ሓንቲ ሕቶ ኣላትኒ፣ ከም ቅድሚ ናብቲ ካልእ ምስጋረይ ማለት እዩ። ሰብ እንታይ ይብል? ዋ፣ ክስቶ እኮ ሞዴለይ እዩ፣ ክስቶ እኮ ኣርኣያ ናተይ እዩ። ሓደ ደራፋይ ኩሉ ነናቱ ይገልጽ እዩ። ሕጂ ዓባይ ስነ ጥበበኛ ናይ ሃገርና ስለ ዝኾንኪ፣ ንዓኺ ርእዩ ዝመጽእ ብዙሕ ሰብ ክህሉ ይኽእል እዩ። እስኺ ኸ ናተይ ትብልያ መን ኣላትኪ? ምሻሎ ክስቶ እየ ጥምት ነይረ፣ ወይ ሞዴለይ እያ ክስቶ፣ ወይ ኣርኣያ ናተይ እያ ገለ። ኣጋጣሚ፣ ኣብ ኢንተርቪው ዝገበርኩሉ ግዜ ሓቲታትኒ ነይራ፣ መሊሰያ ነይረ። ኣይርስዓን እየ፣ ካብ ኣእምሮይ ዘይርስዓን። ሞዴለይ ጥራይ ዘይኮነስ ኣደይ፣ ብዕድመ ዘይኮነስ በቲ ሞዴል። ብሓፈሻዊ ህይወት ኣደይ፣ መምህረይ፣ ኩሉ ነገረይ። ኣብ ሚኒስትሪ ጥዕና ቤት ጽሕፈት ኣላ፣ ጽገሬዳ ተወልደ ጓል ስኞራ። ኦኬ፣ ጓል ስኞራ ትበሃል። እዛ ሕጂ ዘላ ርግኣት፣ ርግኣት ዝሃነጸት እያ። ብዘይ ቀልዓለም ደፊረስ ንርግኣት ብነብሰ ምትእምማን ክትጓዓዝ፣ ርግኣት ክትከውን፣ ኣብ ስርሓ ክትነፍዕ፣ ክትነጥፍ፣ ስነ ስርዓት ሃልዩ ኣብ ስርሓ፣ ስርሓ ኣኽቢራ፣ ኩሉ ነገር ኣኽቢራ ንክትከይድ ንርግኣት ዝገበረት ጽገሬዳ ተወልደ ጓል ስኞራ ኣዝየ ዘፍቅራ። በዚ ኣጋጣሚ እውን ጓል ስኞራ ማለት እዩ፣ ብስነ ልቦና ይኹን ብሞያ እውን ስለ ዝሃነጽክላ፣ ብዓቢኡ ከዓ ተመስግነኪ ስለ ዘላ፣ ኣብ ዘለኽዮ ሰላምታና ይብጻሕኪ። ካብዚ ካብ ይካባር ቲቪ ቻነል ማለት እዩ። ተዓዘብትና ድማ ላይክ ብምግባር፣ ኮመንት ብምጽሓፍ ምትብባዕ ኣይፈለኹም። ናብተን ተሪፈናኒ ዘለዋ ሕቶታት ከስግረኩም እዩ። እዛ ናይ ማጨሎ ሽልማትክሲ መዘከርታስ ሃቢ እንተትበሃሊ ንመን ምሃብኪ? ንኽቡር በዓል ቤተይ ስነ ጥበበኛ ሙሴ እምባየ ራሻይዳ ምሃብኮ። ምኽንያቱ ሓደ መሰረት ናይ ሕብረተሰብና ማለት እዩ ስድራ ቤት እያ። ስድራ ቤት እንተዓብያ ውሉድ ይኹን ኩሉ ንጥፈታትና እውን እንዳዓበየ እዩ ዝኸይድ። በዚ ኣጋጣሚ እዚ ንበዓል ቤታ ሙሴ እውን፣ ሙሴ እምባየ ሰላምታ ነብጽሕ ማለት። ሕጂ ናብቲ ሓደ እዋን ናብ ቃለ መሕተትኪ ገሊጽክዮ ዝነበርኪ ትምኒትኪ እየ ክመልሰኪ። እዛ ሓጻር ቪድዮ እሞ ንከታተላ ቅድም። ንዓይ ዝበለጸት ተዋሳኢት እያ ወይ ተዋሳኣይ እዩ ትብልዮ? ማለት ወሪሶሙና እዮም። ንዓናስ ወሪሰናና እየን ትብልያስ ሓንቲ ወይ ከዓ ደሓን ክልተ? እዚኣ ከባድ ሕቶ እያ። ኣነ እቶም ናይ ብሓቂ ስነ ጥበበኛታት፣ እቶም ናይ ብሓቂ ስነ ጥበብ ማለት ሞያዊ ስነ ጥበበኛ ዝበሃል ፍሉይ እዩ። ሞያ እዩ፣ ክቡር ሞያ እዩ። ኣብቶም ናይ ብሓቂ ስነ ጥበበኛታት ኢለ ዝገልጾም ኣወዳቶም ኣዋልዶም ወሪሶምና እዮም እየ ዝብል። እዚኣ ፈተና እንድያ፣ ስግር በልያ ኤሪ ጓለይ፣ ኩልኹም ወሪስኩምና ኢኹም፣ ኣወዳትኩም ኣዋልድኩም። እሞ እዚኣ እንድያ እታ ምፍርሐን፣ ርግኣት ኣይትፈርሕን ኢኺ፣ ይፈልጠኪ፣ ኣይትሓብእን እውን ኢኺ። እዚኣ ግን ግድን ክትነግርኒ እያ። ግድን ክትነግርኒ እያ። ኩልኹም ኢኹም ወሪስኩምና። ግድን ተዛረብ እንተልክኒ ግን ኣብ ደቂ ኣንስትዮ ስነ ጥበበኛ ዮሃና ጸጋይ፣ ተምሃሪት ናይ ኤፍሬም ካሕሳይ ወዲ ኾዳ። በዚ ኣጋጣሚ ንዓቢ ስነ ጥበበኛ፣ ኣብዚ ሃገርና ኤርትራ ዓቢ ኣስተዋጽኦ ዘካይድ ዘሎ ኣዝየ ዘኽብሮ ስነ ጥበበኛ ዘፍርዮም መንእሰያት ኣለዉ። ካብኣቶም ዮሃና ጸጋይ ትበሃል፣ ተካኢት ርግኣት ተኽለ ትበሃል ቆልዓ ኣላ። ኣዝየ ዘፍቅራ ዝፈትዋ። ሕራይ ርግኣተይ፣ እዛ ሓጻር ቪድዮ ክንከታተላ ጸኒሕና። ኣብዚ ሞያ እዚ መዘከርታይ ገዲፈ እትብል ተካኢትን ስነ ጥበበኛ ከራኽበኪ ዶ? የወ ተጌርካዮ ዶ? ኣትግደፊ። ኣቤት ምሳኻ ምንባር ክንደይ ጥዕም ኣቤት። ጀብተይ፣ ኣታ ዓባይ ሰብ፣ ሕምምቲ ዲኺ ገዲፍኪ ንዓይ ክትርኢ መጺኺ? ክብሪ ሃብኪ፣ ክብሪ ሃብኪ። ሃይለ። ኖ፣ እዚ እንታይ ድዩ? ጽቡቕ ኣለኺ ስምዒታት። ብፍላይ ኣብ ኣስመራ እኮ ብሓንሳብ ኔርክን ኢኽን። ሕጂ ብማዕዶ ማዕዶ ትረኣያ ኔርክን። ርግኣት ተካኢት ክብላ ንዓኺ ትመስል ክብሉ ከለዉ፣ ዮሃና እውን ከምኡ ኣድናቖት ኔርኪ ገለ። ሕጂ በብመንገድኽን ከኣ ነናትክን ኩነታት ኣጓኒፉ ማለት እዩ። ርግኣት በቲ ናታ ኩነታት ጥዕና፣ ዮሃና እውን ናይ ኣዴኺ ኩነታት ኣሎ፣ ደሓር ክንምለሶ ኢና። ሕጂ ሰባት ግን ስምዒታት ከለኻ ኣይመስለካን። ግን እዚኣ ታሪኻዊት ፍጻሜ እያ። ምኽንያቱ ርግኣትሲ ካብተን ኣብ ሃገርናስ ዋላ ንምክሓለን ተዋሳኢት እያ። ርግኣት ከኣ ትሓስብ ትርኢ ነይራ እያ። ግን ሃንደበት ተካኢተይ ትብላስ ኣብ ውሽጣ ንዓ ስምዒታስ ነጊርዋ። ግን ኮፍ ኢለን ከኣ ኣይተራኸባን ጎኒ ንጎኒ። በዚ ኣጋጣሚ እዚ እውን ንዓይ እውን ሰሓበኒ ዝስምዓኒ። ንዓኽን ዝስምዓክን ስምዒታት ከኣ ክትነግራና ኢኽን ማለት እዩ። ሕራይ ስምዒታት ከይተኾልፈና ከሎሲ እስከ ነንሕድሕድክን እስከ ተራኺብክን ከለኽን ብርግኣት ክንጅምር። እንታይ ኢልኪ እስከ ትሓትያ ትደልዪ? ብዛዕባ ሞያ ድዩ ዋላ ብዛዕባ እንታይ? ኩሉ ደስ ብዛዕባ ሞያ ኹን ዋላ ኩነታታ ደስ ዝበለካ ሕቶታት። ሰለስተ ሕቶታት ዝኾና እስከ ደሓን ትሓትያ ዕድል ክህበኪ። ዮሃና ጸጋይ ካብተን ኣዝየ ዝፈትወን ዘድንቓን ስነ ጥበበኛታት፣ በዚ ኣጋጣሚ ክቡር፣ ንፉዕ፣ ኣብ ሃገርና ዓቢ ተራ ዘለዎ ብዙሓት ስነ ጥበበኛታት ዘፍረየልና መምህር ኤፍሬም ካሕሳይ ወዲ ኳዳ ካብ ዘፍረየን ስነ ጥበበኛታት ሃገርና እያ። ኳዳ ሓወይ፣ ኣዝየ እየ ዘኽብረካ፣ ኣዝየ እየ ዘድንቐካ፣ ኣዝየ እየ ዘመስግነካ። ንከም በዓል ዮሃና ዝመስላ ስነ ጥበበኛታት ስለ ዘፍረኻልና ዕድመን ጥዕናን ሃብካ። ነዊሕ ዕድመ፣ ዕድመ ማቱሳላ ምነየልካ ኳዳ ሓወይ። ንበረልና ንዓና ክሕሸና። በዚ ኣጋጣሚ ከዓ እስኻ ዘፍረኻያ ተካኢተይ፣ ተካኢት ርግኣት ተኽለ ትብልዋ ነይርኩም። እንተረኣኽዋ ከዓ ኩሉ ነገራ ዋላ ጠባያ ርግኣት ተኽለ ኮይና እየ ረኺበያ። ስለዚ የዊተይ ካብተን ኣዝየ ዘድንቐን ብተስፋ ዝጽበየን። መቸም ኩሉ ናይ እግዚኣብሔር ስራሕ እዩ። ኣጋጣሚ ኮይኑ ጽቡቕ እንዳሰጎምኪ ኣብ ስራሕ፣ ጽቡቕ እንዳኸድኪ ከለኺ፣ ወላዲትኪ እታ ከርተት ኢላ ዘይምስሉ መሲላ ኣብ ደይ እቶ ኣትያ ዘዕበየትኪ ወላዲትኪ፣ ኩነታት ጥዕናኣ ምስ ተተንከፈት እስኹም ብመጠን ተተንኪፍኪ። ጽቡቕ ኣለኺ፣ ምስኣ ኣብኣ ክውስኸላ ሓቂ ብዙሕ ሰብ እውን ዮሂነይ ሓቲቱ እዩ ማለትሲ፣ ኣዲኣስ እንታይ እየን ኮይነን፣ እንታይ እየን ኮይነን፣ እንታይ ኣጓኒፍወን፣ ምስቲ ስምዒታት ዝነበረ ከዓ ናትኪ ከዓ ከልበትበት፣ ምኽንያቱ ሕሙም ምእላይ ጽቡቕ ጌርና ኢና ንፈልጦ፣ ንከታተል ስለ ዝኾንና፣ ንርእየኪ ስለ ዘለና፣ ኣብ ጥቓና ስለ ዘለኺ፣ ካብቲ ሕሙም ንላዕሊ ከማን ሕሙም ዝኣሊ እዩ ከቢድ። ከምዚ ኢልኪ ከማን ሳርፕራይዝ ኣለኪ ኢለ እየ ከማን ብሓይሊ በቃ ፈሻሺልና ኢና ከምዚ ምፂናኪ እምበር፣ ድቐነኽዮ ተካልክሲ ባዕልና ኢና ግን ነቲ ሰብ ደስ ክብሎ ንትርኢትኪ ኢልኪ ከምዚ መፂኺ ከማን ብጣዕሚ እየ ዘመስግነኪ ኣነ ማለት እዩ። ተዓዘብትና እውን ብጣዕሚ ኣመስግኑልና ኢኹም። ሕጂ እቲ ኩነታት ከም ዝበለቶ እስከ ግለፅዮ። ምእላይ ሕሙም እውን ከቢድ እዩ ኩሉ ኩነታት። መጀመርታ እኮ ብናይ እንካሕተይ ክጅምር እሞ። ሕራይ። እሱ ስለ ዝዓቢ ማለትሲ ንዓይ እቲ ክብረታ ይዓቢ። ቀዳማይ ነገር እሱ ስለ ራኺብና ዘሎ ምስ እንካሕተይ ሓንቲ ብልጽቲ ኣደ ኮኸብ ዝኾነት ተዋሳኢት ከምኡ ክትብለኒ ከላ ንዓይ ዳርጋ ሕጂ ዝውለድ ዘሎ ኮይኑ ይስምዓኒ። ዝበዝሕ ሰብ ድሕሪ ናይ ቃል እንካሕተይ ብዙሕ ግዜ ጽሒፍለይ ሰብ መን ኢኺ ኣበይ ኣላ ዝተገደሰ ሰብ በዚሕ። እዚ ማለት ከዓ ዮሃና ስለ ዘፍረየት ወይ ዮሃና ኣብ ዓይኒ ሰብ ስለ ዘላ ኣይኮነን። እቲ ቃል ናይ ብልጽቲ ኣደይን ካሕተይ እዩ። ስለዚ ክብሪ ይሃብኪ ይብላ። ካብ ወጻኢ ኣብ ቅድሚ ኩሉ ሰብ ክብሎ ዝደሊ ኸኣ፣ እንካሕተይ እቲ ስነ ጥበባዊ ዓቕማ ጥራይ ኣይኮነትን ክትውረስ ዝግባእ። ከም ሰብ፣ ሰብ ኣብ ቲቪ ዓቕማ ጥራይ ዝርኢ እንካሕተይ። ብውሕዱ ግን ናይ 10 ዓመት ዝኸደ ቅርበት ስለ ዘለና፣ በዚ ኣርት ኢና ተቐራሪብና። ግን ክሪኣ ከለኹ ውሽጣ ኸኣ እንካሕተይ ሓቀኛ እያ። ቅንዕቲ እያ። ከም እንካሕተይ ኣብ ሓቂ ማለትሲ ዝጸንዐ ሰብ የለን። እሱ እዩ ጸገማ ክነግረካ ባህርያታ ቅንዕና። ኣፍቃሪት ስድራ እያ። ስነ ስርዓተኛ እያ። ኣብ ኣርት ንዝመጽእ ሰብ በየን መጺኡ ደረጅኡ እንታይ ብዘየገድስ ሓጋዚት መንእሰያት እያ። ምናልባት ድሕሪ ግዜ ንካሕተይ ዘልዕሉ ሰባት ሽማ ክበዝሑ ይኽእሉ እዮም። ማለትሲ እቲ ትሕልፎ ዘላ ሕጂ ነገር ማለት እዩ። እዚ እውን ክወርሰኪ ይደሊ ይብላ። እቲ ማለት ዘይድገም ናትኪ ባህሪ ከኣ እግዚኣብሔር ኣምላኽ እንድሕር ኣኽኢሉኒሲ ክንዳ ክትረፍ ክንዲ ርብዕኺ ክኸውን ክትጽዕሪ ይብላ። ስለዚ እቲ ከይረኣየ ዝኣምን ስለ ዝኸብድ ህዝቢ ከይረኣየ ብቓል እንካሕተይ ይጽበ ኣሎ። እንካሕተይ ከኣ እምነት ኣንቢራ ኣላ። ስለዚ ክትጽዕሪ ኣነ ክትጽዕሪ ክትጽዕሪ፣ እንካሕተይ ከኣ ክብረት ሃብኪ። ሓደ ዝልምን ኣብዚ ግዜ እዚ ኸኣ ማለት እንካሕተይ ናይ ስነ ጥበብ ወላዲት እያ ሕጂ። ዘገርመኒ ኣጋጣሚ ኸኣ ኣብ ሓደ እዋን ክልቲኤን ሓደ ዓይነት ጸገም ኣጋጢሙና ኣሎ። ገርመካ። ብጣዕሚ ስማዓኒ ንዓይ። ስለዚ ዕድመ፣ ቅሳነት፣ ጥዕና ይምነየልኪ። እዛ ኣሊኪ ኣብ ህይወት ቀሲንኪ ረጊእኺ ርእየኪ ኸኣ ህላውነት ናትኪ ንዓይ የገድስ እዩ። ኣብ ኣርት ክሳብ ዝሃለኹ ክትርእይኒ ይደሊ፣ ክትነቕፍኒ ደሊ፣ ክትእርምኒ ደሊ። በቃ ህላውነትኪ ስለ ዘገድሰኒ እግዚኣብሔር ኣምላኽ ጥዕና ይሃብኪ። ኣሜን። ኣሜን። ናይ እንካሕተይ ቅድም እዚ ክብል ማለት እዩ። ክብረት ከኣ ሃብኪ ደጊመ። ብዛዕባ ናይ ወላዲተይ ከኣ ጽቡቕ ሕቶ እዩ ክልቲኹም። ምኽንያቱ ነቲ ህዝቢ ክረኽበሉ ዝኽእል ኣጋጣሚ እውን ኣይረኸብኩን ነይረ። ማለት ኣብ ከምዚ ኣጋጣሚ ኣይኮንኩን ብዛዕባ ህዝቢ ዝግባኣኒ እውን ኣጋጣሚ ፈጢረ ብዛዕባኡ ክዛረብ ዝግባኣኒ። መሰረት ሃይለ ኣብ ኣስመራ ኢንተርቪው ኣብ ዝገብረሉ ዝነበርኩ ግዜ ኣደይ ምሳይ ነበረት። ሱዳን እያ መፅያ ነይራ። ሃይለ እኮ ኩሉ ትፈልጥ ኢኻ፣ ኣብ ጎንና ስለ ዘለኻ። ሱዳን ምስ መፀት ድሕሪ እቲ ኢንተርቪው ኮይኑ፣ ኣብቲ ኢንተርቪው ግዜ ከዓ ናታ ዝተርፈኒ ነገራት ስለ ዘሎ ከዓ ኣስመራ ተሪፋ ናታ ጉዳይ። ስለዚ ኣደይ ምሳይ ነበረት። ሓደ ካልኣይ ነገር መሰረቱ ብጣዕሚ ሕማቕ ነይረ ኣብ ኣስመራ። ኢንተርቪው ዝተገብረሉ ምኽንያቱ ኢንተርቪው ነይርኩ። ወላ እውን ካልእ ዕላማ ኣይነበሮን፣ ኢንተርቪው ነይሩ። ኣብቲ ኢንተርቪው ግን ኣብ ኣስመራ ንዓይ ክሕግዙ ዝተጓየዩ ኣርቲስት ኣዝዮም ኣዝዮም ብዙሓት ስለ ዝነበሩ እሱ መዛረቢ ነገር ኮይኑ ምስ ኣብርሃም ተራኺብና ማለት እዩ። ክንራኸብ ክኢልና። ሱዳን ምስ መጻኹ ኣነ፣ ናብ ናይ ኣደይ ኩነታት ከኣ እቲ ኢንተርቪው 3 ወርሒ ምሉእ ገይሩ ኣብ ኢድ ዋና ቻነል ከይበጽሐ። ስለዚ ንባዕሉ እቲ ነገር ሕንፍሽፍሽ ዝበለ ነይሩ። ድሕሪ ኢንተርቪው እቲ ኩሉ ነገር ሕቶ ሰብ ዝቐረበ ሕማም እንታይ እዩ? እቲ ናይ ብሓቂ ክትሕገዝ ደልያ ደይደለየትን እንታይ እዩ ዕላምኡ? ኩሉ ነገር ሕንፍሽፍሽ ዝበለ እሱ እዩ ነይሩ። ምኽንያቱ ኣነ ንባዕለይ ኣብ ውዑይ ኩነታት ነይረ ሽዑ። እቲ ኢንተርቪው ካልእ እዩ ነይሩ በይኑ። ዝዓበየ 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 ጸገም ዝነበረ ከዓ ምስ ውሽጠይ ምርዳእ ኣይነበረንን። ሃይሊ ሓደ ካብቶም ኣብ ጎነይ ኮይንካ ብዙሕ ግዜ ክብደቱን ጸገማቱን፣ እዚ ሕማም እዚ ብወይናረግ ቤኪ ስለ ዝረኣኻዮ ትፈልጥ ነርካ ኢኻ። እንታይ ትብለኒ ነርካ ፈልጥ እየ። ኣነ ግን ምስ ውሽጠይ ኣይተረዳዳእኹን ነይረ። ሓቂ ዶ ክዛረብ? ጉልባብ ክቐልዕ ዝደሊ ሰብ የለን። ዝዓበየ ጸገም ንኩልና ሽግር ኮይኑ ዘሎ ጉልባብ ክቐልዕ ዝደሊ ሰብ የለን። ከም ዮሃና ከዓ ዘዕብየኒ ባህሪ ኣሎ፣ ልምዲ ኣሎ፣ ኣተዓባብያ ኣሎ። ኤርትራዊት እየ። ኣብቲ ኤርትራ ዘሎ ባህሪ እውን ሓቦ ዝበሃል ነገር ኣሎ፣ ዘምፅኣና ዘዕብየና። እዚ ስለ ዝነበረ ምስ ውሽጠይ ወላ ምስ እሰይ ወላ ምሳኻ ወላ ምስ ኩሉ ሰብ ግርጭት ዝፈጥረለይ ዝነበረ ግዜ ክንዲ ዝኸበደ ክበድ ነገር ኣይተቃልዑኒ በቃ ዝብሎ ዝነበርኩ እዩ። ኣይከኣልን ግን ኣይኮነን። ስለዚ እዚኢታት ነይሩ ጸገም። ብዛዕባ ሕማም ናይ ኣደይ መሰረቱ ካብ ኣስመራ ተነጊረ እየ። ካንሰር እያ ሓሚማ። ካንሰር እያ ሓሚማ። ብሰንኪ ሕማም ካንሰር ከዓ እስኻ ትፈልጥ ኢኻ ኣብ ስንክልና ወዲቓ ኣላ ማለት እዩ። ስለዚ ክብደቱ ዓብዪ እዩ። እዚ ነይሩ። ሕማማ ግን ክሳብ ዝቐረባ ግዜ ትፈልጥ ኣይነበረትን። ደጋጊማ ናይ ኪሞ ንህባ ዝነበርና መድሃኒት እውን ምኽንያት ጌርና ኢና ንሓልፎ ነይርና። እዎ ብርትዕ ኣለዎ፣ ከምዚ ዝገብር፣ እዎ ርእስኻ ይደልየካ፣ እዎ ከምዚ ዝገብር እንዳበልካ ሓቦ ንምግባር፣ ስነ ኣእምሮኣዊ ነታ ሕማም ትፈርሓ ስለ ዝነበረት ሓቦ ገይራ ክትሓልፎ እዩ ነይሩ እቲ ምሻል እቲ ነገር። ነገር ግን እንዳተቐያየረ ማዕረ ክብደቱ ሽዑ ምስ ኣተኻ ሓደ ነገር ሄሊ ደጊመ እውን በዚ ኣጋጣሚ ክዛረብ ዝደሊ ኣብ ኣፍ ሞት ንዘሎ ኣቦኻ ኣዴኻ ሓውኻ ዝኾነ ቀራቢኻ ወላ ሰብ ክኣምን ስለ ዘለዎ ብዛዕባ ትብሎ ዘለኻ ካሜራ ገቲርካ ኣይትብሎ ኣይከውን ማለት ሲ ኣነ ክእል ከቢድ እዎ ከቢድ። ኣደይ እኮ እታ እግዚኣብሔር ክገብራ ዝኽእል ነገር እየ ትፅበ ነይረ ሽዑ። ሰልዲ ዘትርፎ ሰብ የለን ካብ ሰብ ተፈጢርካ ኢኻ። ሰልዲ ድሒሩ ዝመፅእ ነገር ተዛኒኻ ኢኻ ትብሎ። ዓለም ሙሉእ ዲኻ ብዛዕባ ይፍለጡ ክትብል፣ ስድራይ ዲኻ ገለ ግበሩ ክትብል ድሒሩ ዝመፅእ ነገር። ሽዑ ግን እታ ኣምላኽ ክገብራ ዝኽእል ኣደይ ሎሚ ትሓድር ትውዕል። ሃይለ ይርዳእካ ኣሎ ምሽ? እሱ እዩ ነይሩ ፀገም። ትውዕል ትሓድር ሎምስ ትውዕል ትሓድር ገለ ኢኻ ትብል ከቢድ እዩ። ኣብ ኖርማል ዘሎ ሰብ ክብል ይኽእል እዩ። ናይ ኣደይ ግን እብለካ ኣለኹ ከቢድ እዩ። ሕጂ እሱ ስለ ዝነበረ እሳ ኸ ካሜራ ቢልካ ገለ ሞራል ረኣዮ ከምዚ ትመውት ዘላ እዩ ትመስላ። ትውድእ ዘላ እዩ ብዓብዩ እውን ብዓብዩ ፍልጠት ናይ ሕማም ከዓ የለን። ኣደይሲ ከምዚ ማንካ ዋላ እዛ ማንካ ንእሽተይ እሳ ማይ ክሰትየላ ዘይትኽእል ኣጋጣሚ ነይሩ። ስለዚ ኣብ ከምዚ ነቲ ዘለኻ ኢኻ ትመስሎ ሓፃር ነቲ ዘለኻዮ ንዓ ኢኻ እታ ስምዒትካ ካብኡ ወፂኻ ሰብ ኮንካስ ብዛዕባ ሰልዲ ብዛዕባ ከመይ ይሕገዝ ገለ ትሓስብ ዲኻ በየናይ ዓቕምኻ እሞ ኣዴኻ እንድያ ትፋኖ ድያ ክትብሎ ዘለኻ። ድሕሪኡ ግን በዚሑ እቲ ነገራት ገለ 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 ብዝኾነ ግን እግዚኣብሔር ኣምላኽ ናቱ ዕላማ ኣለዎ። ንዕኡ እዩ ዝጨንቆ ነገራት ካብ ኣብ ቅድሚ ኣምላኽ ኢኻ ተቕርቦ። ብገንዘብ ክድሕን ዝኽእል እንድሕር ኮይኑ ሰብ ዮናስ ሓውና ኣብ ዝቐረባ ግዜ ምድሓን ይመስለኒ። እዚኢታት ነይሩ ሕንፍሽፍሽ ኢሉ ነይሩ። ስለዚ ሰብ እንታይ ሕማማ ማዕረ ንዓይ ፅሒፎም ቴክስት ሓቅነት ከለዎ ድዩ ዝናትኪ ኢንተርቪው ዝበሉኒ ሰባት ኣለዉ። ብዘየገድስ ናብ ሕልንኦም ይልከል። ኣነ ግን ኩሉ እቲ ዝግበር ዝነበረ እውን ኣብ ኣርት ዘለኻ ሰብ ሰብካ ብዙሕ እዩ ብዝመስሎም ዝገብርዎ ነገር እዩ። ብኡ ጥራይ እዩ ንሕና ከመይ ትሕገዝ ጥራይ እዩ። ኣነ ግን ኣብ ከምዚ ኩነታት ስለ ዝነበርኩ እዩ። ሕጂ ከዓ ክሳብ ሕጂ ኣብ ሱዳን ኣለና። ከምቲ ኣቐዲመ ዝበልኩም ካንሰር እዩ ሕማማ። እግዚኣብሔር ይመስገን ከዓ ኣምላኽ ኣለኺ ኢልዋ ኣሎ ክሳብ ሕጂ ምሉእ ምሕረት ይግበረልና። ዘሎ ነገር ግን ኦረዲ ዘለኩም ብሰንኪ እቲ ሕማም ኣብ ስንክልና ወዲቓ እያ ዘላ። ሕጂ እውን ቁሩብ ዝተረፈና ነገራት ስለ ዘሎ ንቱርኪ ነሳልጥ ኣለና። ሪፈር ናብኡ ሜዲካል ሪፈር ኢሎም ኣለዉ። እዚ መስል ህዝቢ እውን ክፈልጦ ስለ ዘለዎ ማለት እዩ። በዚ ኣጋጣሚ ግን ሃይለ ንህዝቢ ኣዝየ የመስግኖ ብዝከኣሎ ብፀሎት ክንዲ ናተይ መሲ ማዕረ በዓል እንጋሕተይ እቲ ነገር ዝዋዕዋዕ ማዕረ ከምቲ ናተይ ሽም ዘለዎ ዓይነት ሰብ ምስ ሓደ ይበልኩ ናብ ኣርት ሰብ ሰንቢዱ እዩ ብጣዕሚ ሰብ ብኩሉ ነገር ርእየ ሰብ ኣብ ጎነይ ኮይኑ ብሞራል ብፀሎት ብኩሉ ነገር እሞ ደጊመ ነዚ ህዝቢ የመስግኖ። ኣብ ኤርትራ ዘሎ ኣርቲስት ከዓ ካልኣይ ዘይብሉ ንዓይ እቲ ዝበዝሐ ዝተኸመለ ኤርትራ ዘሎ ኣርቲስት እዩ። ክብሪ ሃብኩም ደጊመ ክብሪ ሃብኩም በቃ እንድዒ ክገልፆ ኣይክእልን እየ። ኩሉ ኣብ ሙሉእ ዓለም ዘሎ ኣርቲስት ክሳብ ሕጂ ውልቃውያን ሰባት ወዲ ዕቑቢት፣ ሰሎሞን፣ ክብሮም፣ ፊሊሞን እንታይ እሞ ገለ ከማን ከይጉድል ገለ ንመን ሓጎስ ዘኪርካ ንመን እወ ከተጉድሎ? ከይተብል ግን ክሳብ ሕጂ ውልቃውያን ሰባት በዛ ቪድዮ ዝተላለዩኒ ኣብ ጎነይ ዘለዉ ሰባት ከዓ ክብረት ሃብኩም ከምዚ ከም ናትና በቃ የድሕንኩም ይብሎም። ብሓፊኡ ከዓ ስነ ጥበብ ሓጎስ ወልደ ገብርኤል ሱስኒኖ ከዓ የመስግኖ በዚ ኣጋጣሚ። ፅቡቕ እምበር ከም ዝጠቐስክዮ እንዲ ከቢድ እንዲ እቲ ሕማም። ሕጂ ንዓና እውን ሓትና እያ ብዝበለፀ እስኺ ክትገልፅዮ እንዲ ፅቡቕ ዝበለፀ ድማ ክቡራት ተዓዘብትና ኣብ ተኣሽሙ ከይነጥሕለኩም መታን እቶም ክትረኽብዎን ትደልዩ ዋላ ንዮሃና ክትረኽብዋ ትደልዩ ማለት እዩ ኣብዚ ቴሌፎን ገድፈልኩም እኽእል እየ። ደዊልኩም ኩነታታ ክተረጋግፁ ክትፈልጡ ትኽእሉ ኢኹም። እቶም ብጎፋንድሚ ትሕግዙ ሰባት እውን ፀገም የለን ኣብቲ ዲስክሪፕሽን ክንገድፈልኩም ኢና። ሕጂ ግን ሕፅር ሕፅር ዝበለ ሕቶታት ስለ ዘለኒ ናብኡ ክወስደኩም እየ። ምሳና ፅንሑ። ክቡራት ዕዱማተይ እንደገና እውን ብጣዕሚ እየ ሕጂ ዘመስግነክን። እንኳዕ ከምዚ ኢልክን ተራኸብክናለይ። በብወገንክን ኢኽን ፀኒሕክን ዋላ ካርቱም ከለኻ ዝበዝሕ ግዜ ኣይትራኸብን ኢኻ። ግን ከምዚ ኣጋጣሚ ገይረ ከዓ እቲ መዓልትታት ኣጋጢምና ነዊሕ ኢና ወሲድና ማለት እዩ። ንስኺ ጥዕመክን ሕክምና ትኸዲ ዮሃና ርግኣት ከምኡ ምስቲ ዘሎ ሕጂ ግን ተዓዊትና ኣላ እታ መዓልቲ ንዓይ እውን ደስ ኢሉኒ። ግን ንርግኣት ኣይነገርናያን። ደሓን ዝኾነ ኣለዎ ገለ ጥራይ ኢለ ዮሂን ግን ንዓኺ ነጊረኪ ምስ ርግኣት ከራኽበኪ ምስ በልኩስ በል ሓንቲ ንእሽተይ ትሕዝቶ ኣላትኒ ኢልክኒ እሞ እታ ትሕዝቶ ዶ ክትነግርና ድሕር ተማሊእክያ ኮይንኪ ወይ እንታይ እያ እስከ? ክትነግርና ድያ ተምፅያ? ኩሉ ዕለ ንምንጋር ጥራይ ይርዳእ። ኣዴኽን ምስ ተዓዘብትና ክንሪኣ ዋላ ኣብ ገዛ? ኣነ እኳ ኣብ ገዛ ትሕሸኒ። ተዓዘብትና ከዓ ኣባ ከመስግንዋ፣ ተዓዘብትና እንኮሎ ይረኣይዋ፣ ምሳና ክሕጎሱ። በቃ እስከ ክፈዳ እስከ በላ። ኣሂ ኣቤት ኣሂ። ኣበይ ረኺብክያ እስከ ዮሃና እዛ ስእሊ መጀመርያ? ብኣኻ ሓት። እዋይ፣ ብዙሕ ሓደ ግዜ እንካሕተይ ትዝክርዮ ገዛ ከይደ ነይረ። ብዙሕ ስእልታት ትስእል ነይረ። ናይ ፍረ ነይሩ ንእሽተይ ከሎ ገለ ብዙሕ ስእልታት ትስእል ነይረ። ሞባይል ገለ ገይረ። ኣሽኪዓትኒ እንድያ፣ ግን ድሕሪት ናብ ፌስቡክ ሼር ኢላታ። ይደልያ ነይረ እንድየ፣ ግን እወ። ሞባይል ተቐይሩ ወይ ገለ ለካ ገለ። ድሕሪኡ ግን ኣብ ፌስቡክ ሼር ኢላታ። ጽብቕቲ ኣጋጣሚ ሒዘያ ነይረ። እወ። ማለት ነዚ ሓሲበ ኣይኮንኩን። እወ። ሕጂ ኣጋጣሚ ዝፈጠሮ እንድዩ። እታ ስእሊ ንፈትዋ እያ። በቃ ሒዘያ። እዚ ኣጋጣሚ ከዓ ገለ ተረኺባ። ናይ መዓስ ይፈትዋ ስእሊ እያ እያ? ስእሊ። ርግኣተይ ትህሉ ኩነታት ወይ እቲ ሃዋሁ ከመይ ነይሩ እዚኣ ክትስኣሊ ከለኺ? ኣብዚኣ ስእሊ እዚኣ ኣብ ፍሉይ ኣጋጣሚ ዝተሳኣልክዋ እያ። ኣብ እንዳ ጸሓፍቲ ናይ ህግደፍሲ፣ እወ። ኣብ እንዳ ሃማደኤ ኮርስ ንወስድ ነይርና። ኦፊስ መዓስ? ማኔጅመንት፣ ኢንግሊሽ ላንጉጅ፣ ኮምፒውተር ኮርስ ሂበናና። 96፣ 996 እወ። ማለት እዩ። ሽዑኡ ነቲ መመረቕታ ዝተሰኣልክዋ ስእሊ እያ። ፍሉይ ተዘክሮ ዘለዋ ስእሊ። 26 ዓመት ገለ ገይራ ኣላ ማለት እዩ። ከምኡ እዩ ማለት እዩ። ዋ፣ ጽቡቕ። ማለት ዘሐጉስ ከምዚ እንታይ ኣሎ ኣነ ዝርዳእኒ፣ ንሕና ዋላ ኣመስገንቲ ምሽ ሓጎስና ገለ ዝተኸለና ግን እንታይ ንኹን? ኣፍና ሒዘና ኣብ ገሊኡ። ነቲ ጽቡቕ ሲ ጽቡቕ ክንብሎስ ዓቐብ ኾነና። ወይ ነቲ ተሓጎስናሉ ነገር ሲ ተሓጒሰልካ ክንብሎስ ዓቐብ ኾነና። ንኽንነቕፎ ንጎየሉ እዋናት ይበዝሕ። ነቲ ጅግናኻስ ጅግና ኢኻ ንስኻ ጌርካ ዋላ ደይ ትምልኣሉ ግን ተሓጒስዎ ዝውዕል፣ ተሓጒስዎ ዝሓድር። ንኣብነት ርግኣተይ እዚኣ ሒዝኪ መጺኺ ኣብ ጎንኺ ኮፍ ኢሉ ትሕጎሶ ርዱእ እዩ። ጥዕናኣ ከማንሲ ምሻሉ ዋላ ለውጢ ከምጽእ ይኽእል። ብዙሕ ሰብ ክትሪኦ ከለኻስ ሞራል ክትቦ ከለኻ ዋላ ዮሃና ከምዚ ኣብ ናይ ኣዴኺ ዘጋጥም ኣይንንገራ ተሰሚዓስ ሞራላ ዶ ስበር ወዲ ሰብ ሞራሉ ሓፍተይ ድዩ ነቲ ዝጻወሮ ኢልክንስ ዝሓለፍክንስ ብዙሕ ነገራት ዋላ ንሕና ኣብ ዕላል ንጥንቀቕ። ገለ ከምኡ እንዲ ገለ ጌርና ኢልክ ሰብ ኣጋሻ ክትሕልዋ ዓይኒ ዓይኑ ገለ ከይሞልቕ ስቓይ ንስኻ ትሕልፎ ይበዝሕ። ሕጂ በዚ ኣጋጣሚ እዚ ኸኣ ተሓጎስሲ ተደራሪብልና ማለት እዩ። በዚ ኣጋጣሚ እዚ ሓሲብኪ ኸድኪ። Thank you። ሰብዮ ኣምጺኺ ከምዚ ህያብ ክትብያ ከለኺ ንርግኣተይ ማራ ደስ ይብለካ። ዓባይ ህያብ እያ ናይ ብሓቂ። ዓቢ ተዘክሮ ዘለዋ። ሕጂ እቲ ልዕሊ ወጻኢታቱስ ንስኺ ከይድኪ እታ ስእሊ ሒዝኪ ንዝኾነ እዋን ኢልኪ መሊስኪ እቲ ዝዓበየ ኸኣ እቲ ቁም ነገሩ። ብዓቢኡ ኸኣ እቲ ተካኢተይ ትብለኪ። ተካኢት ከኣ ብምርካባ ሰቐሲና እዩ። ዮሃን ከኣ ንዓኺ የኽእለና። ጽባሕ ንግሆ ትመጸኪ። የኽእለና እዩ ዘብል። እ? የኽእለና እዩ ዘብል ግን ትካኢት። ተኻኢሉ እዩ ፈረቓን እዩ ዝያዳ እኳ። ግድን ማለት ሲ ብቕዓት ተፈጥሮ ክህሉ ይኽእል እዩ። ጽዒርካ ድኺምካ ተምጽኦ ከኣ ኣሎ። ገሊኡ ከኣ ዱብ ዝብለካ ኣሎ። ሕጂ እንዳዓለልና ዕላላት ክኾነና እንድዩ። ረኺበኪ ከለኹ እባ ዮሃና፣ ኣብ ናይ መድረኽ ድራማ ብፍላይ ማለት እዩ፣ ብፍላይ ከኣ ኣብ ተዋስኦስ ዕውት ኢኺ። ዋላ ኩሉ ግዜስ ንሰምዕ ንፍዕቲ እያ፣ ንፍዕቲ እያ። ገሊኡ ከኣ ኣበይ እያ ደይረኣናያ ገለ ብል። እስከ ተዓወታትኪ ወይ ስልማትክስ እንታይ እንታይ ነይሩ? ወይ ኣበይ ኣበይ ነይሩ? መዓስ? እስከ ክትገልጽልና ኣብዚኣ። ሕራይ። እተን ሽልማት ሰለስተ እንድየ። እተን ክልተ ሞኖሎግ እየን፣ ሰልፍ ዳይሬክቲንግ ማለት እዩ። ሓደ ደረቕ ስራሕ ወሃቡካ፣ ባዕልኻ ዳይሬክቲንግ ትገብሮ። ባዕልኻ ዳይሬክት ጌርካ መጺኻ ኸኣ ትወዳደር። ከምኡ እየ። እታ ሳልሰይቲ እኮ ሙዚቃዊ ድራማ ኮይናስ ሞኖሎግ ከኣ ምስኣ ዘለታ። ሰለስቲኤን እየን። ደጊመ ክገልጾ ኣዝዩ ዘኽብሮም ኣርቲስት ኢሳያስ ጸጋይ፣ ስነጥበባዊ ኢሳያስ ጸጋይ፣ ኤፍሬም ካሕሳይ ወዲ ኸዳ፣ ኣንሽ ናይዚኦም ሰለስቲኤን ስራሕ እያ። ኦ። ዕድለኛ እየ ናይዚኦም። ወላ ዳይሬክቲንግ ክመጽእ ምኽኣለይ ገለ። እዚኤን እየን ሰለስቲኤን እየን። በቃ ናይ ሃገራዊ በዓል ስለ ዝኾነ ከኣ ኢልኩም ማለትሲ ኣብ ናይ ሃገራዊ ነገር ስለ ዝቐርብ ኣብ ግዜኡ ዋዕዋዕ እዩ። እዋ። ቲቪ ርአ፣ ዜና ዛረብሉ፣ ጋዜጣ ወፅእ ገለ ነባሪ ግን ማለትሲ ከምዚ ኣብ ናይ ዩቲዩብ ኣቲኻ ገለ ትረኽቦ ስለ ዘይኮነ ኣብ ሰብ የለን። ከምዚ ክትዛረበሉ ትኽእል ኣጋጣሚ ተዘይተረኺቡ ማለት እዩ። በዚ እየን እተን ሽልማት። ኣብ ስነዳ እዩ ዘሎ ማለት ኣብ ስነዳ ኣሎ፣ እወ፣ ዋላ ኣብ እንዳ መዓስ እዩ ነይሩ? ዛረብሉ። 2016 17 2019። ዳርጋ ሃትሪክ ክሰርሕ ማለት እዩ። ዳርጋ ዓመት ዓመት፣ እ? ዓመት ዓመት። ኣብ ስነ ጥበብ እውን ከምኡ ምሽ ኣሎ። እታ ኣሽሙ እንዳገበርካ ሕጂ ፍኹስ ክብለክን ከመይ ሓፈሻዊ ፍልጠት ተሓተትኩ ማለት ሲ ዝበዝሕ ሲ ትግርኛ ፈልጥ እዩ ዋላ ንዛረብ ትግርኛ ተረዲኽን ግን ማዕረ ክንደይ ኢና ንፈልጦ? ኣብ ሃገርና እውን ኣብ ሕብረተሰብና ሕጂ ምስላታት ኣለዉ ብብዝሒ። ዝኾነ ነገር ክትእርም ክትገንሕ ብምስላታት ኢኻ ነቲ ሕብረተሰብካ ክትሰርዖ መስርዕ ከተትሕዞ ገለ ተኮይንካ እውን ምስላታት ተምፅእ ከምኡ እንዳገበርካ ሕጂ ማዕረ ክንደይ እዩ ኣብ መንጎ ንዓና መዘናግዕቲ ሰብ እውን ንፈልጥ ማዕረ ክንደይ ኣበዋትና በላሕቲ ምንባሮም ምስላ መልእ ሓንቲ ክሓተክን እየ። ትግርኛ ኣፍልጦኽን ማዕረ ክንደይ ምዃንክን ብመንገድኽን ድማ ተዓዛባይና ማለት እዩ። ድልዋት ኣለኽን ዶ? ኣይተወዳድረና። ኖ ኖ ደሓን ስልማተይ ንዓይ እንድዩ ዝምልከት። ከምዛ ናይ ርግኣተይ ድየ ክበኪ ገበር ግብሪ ኣቕኒኣትኒ እኳ እዛ ስእልስ። እ? ሕጂ ኣነ ማለትካ ኢና ሓልቲና። እምባ ሕጂ ናብቲ ሕቶታት ክኸይድ እንዲ ምስላ መልእ ቅድም ሓንቲ ክሓትክ ድልውቲ ኣለኺ ዲኺ ርግኣት? እወ፣ እንታይ ደኣ? ኧረ። ሃህ ንዝበለ ኣንበሳ ኣይትቃለሶ። ዳሽ ዳሽ ዳሽ። እዚ ምስላ መልእ። መልሰ ኢኻ ኣፅበጠኒ። ራሕትን ዝመርዳሕኒ ኢላ ትምልስ እያ። ምትሕግጋዝ ፍቀድ እዩ? ዋላ ኣነ ድዩ ባዕሉ? ኣይፍቀድን እዩ። ካበይ ተሪፍኪ? እዚኣ ሰሚዐ እያ ማለት እዩ። እዋ፣ በል ካብተን ቀዳሞት ብኣልፋቤት ከማን ሀ እያ ትጅምር ዘላ፣ ሃ እያ። ካብተን ምስላታትናስ ቀዳመይቲ ትስራዕ፣ ዋላ ብፊደላት ማለት እዩ። መስርዕ ናይ ፊደል ማለት እዩ። እያ። ተደረር፣ ተደረር ደሓን ኢኻ ትብል። ተደሪር ተደረር እዮም ዝብሉ። ብዝበለፀ ኤዲተር ኣብ ታሕቲ ክፅሕፈልኩም እዩ ማለት እዩ። ባዕሎም ተዓዘብትና ከዓ ክምልሱ ዶ? ኣብ ፈተና። እወ፣ ኤዲተር ክፅሕፈሎም እዩ። ኣነ እውን እታ መልሲ ድሕሪ ንዮሃና ምሕታተይ ናባኻ ክምለስ እየ ማለት እዩ። ተዳለዊ እዮም። ምስላ መሊኣ እዚኣ ናትካ ሓደ። ሰብኣይ ብዘይ ሰበይቲ ዕዋላ። ዳሽ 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 ዳሽ። ሰብኣይ ብዘይ ሰበይቲ ዕዋላ። ዕዋላ። ሽዑ ዳሽ ዳሽ። ሰብኣይ ክልተ ሞተ። ሰብኣይ ኔውሎጂ ኩን ሞተ። ኣይኮነ። እሳ ንባዕላ ምስላ እንደ። ሰብኣይ ሰበይቲ ዕዋላ? ኖ፣ ኖ። ሰብኣይ ብዘይ ሰበይቲ ዕዋላ። ምናልባት እዞም ነጨበረር፣ እዞም ሲንግል ሚንግል ደኣ ከይኩርዩልና እምበር፣ ሰበይቲ ብዘይ ሰብኣይስ ዕዋላ ይብሉ ቦታ። ሰብኣይ ብዘይ ሰበይቲ ዕዋላ። እዎ፣ ብድሕሪኣ ኸዓ መመላእታ። ሰበይቲ ከማን ብዘይ ሰብኣይ ዕዋላ። ሓንቲ ዕድል ክበኪ እስከ፣ ወይ ክልተ ደሓን። ዋይ፣ ትሕሰብ ባህሊ ግዜ ኺናት። እዋ። ምስላ? እዚ ዝኾነ ሰብኣይ ኢልካ ኢኻ ሂብካ ናብ ፈተና ከእትወና ደንጓን ኢልካ እዚኣ። እዚኣ ኣደቐለለት። ዋላ ይስኻ ኸውን ፍሉጥ፣ እሳኻ ዕዋላ ዘይስዳ። ከምኡ ዝኸውን እናተሓዘ ኣሎ። ደሓን፣ ናትኩም ኤዲተር ኣብ ታሕቲ ክምልስዋ እንድዮም፣ ናብታ ቀዳመይቲ ክምለስ፣ ናብታ ናይ ርግኣተይ ማለት እዩ። ሃህ ንዝበለ ኣንበሳ ኣይትቃለሶ፣ ድርዳር ስጋ ኣኾልሶ። ኣድርዶም ኢላትካ። ማለት ሲ? ኣድርዶም ኢላትካ። ንዓይ እኮ ተደረዳእትኒ። ኧረ፣ ናብታ ናትክ ድማ ክንከይድ። ሰብኣይ ብዘይ ሰበይቲ ዕዋላ፣ ጠበንጃ ብዘይ ጥይት ዱላ። ወይ። ሰብኣይ ሰበይትን ኣይትሕሰብ፣ ጥይት ግን ክተሓዞ። ግድን ሶስት ሰራዊት ነርኪ፣ ኣብ ፈቐዶ በዓል ጾሮናን ሓድሽ ዓድን ገርገራን በዓል ቅድሚቶም ነርኪ። ኣብቲ በረኻስ ነርኪ። ብረትሲ ኦረዲ ንድሕር ጥይት ዘይብላስ እንታይ ትርጉማ? ዱላ እያ ማለት እዩ። ካብዚኣ ምስላ ከይወፃእናስ ሓንቲ መስሓቕ ተኾነትና ክሓክየኩም። እወ። ቀደም ኣብ ሜዳ ከምዚ መሃይምነት ገለ ዘየጥፍእሲ፣ ኣብ ይመሃሩ ነይሮም እዮም። እወ። ይምህሩ ነይሮም እዮም፣ ህዝባዊ ግንባር። ሕጂ ንምስላስ ብምስላ መልስ ነይሩ። ሕጂ ትግርኛ ከምቲ ድበልካዮ ንዛረቦ እምበር ዳርጋ ኣይንፈልጦን ኢና። እወ፣ ትግርኛ ንፈልጥ ኢና ክንብል ኣይንደፍርን ኢና። ሕጂ ንምስላ ብምስላ፣ ሕጂ ንኣብነት ዓንፃ ዓንፆ ንማዕፆ ተይልካስ ሕነ ቀራናት ንጓዕማማት ትብል። ሕጂ ፈተና እዩ ትግርኛ። ሓደ ኣለም ኣባቡ ዝበሃል ነይርና ተሰዊኡ ከማን ኣለም ሽኮር። ሕጂ ክትቁነን ኢላ ዝመፀት ተላፅያ ወፀት ሂቦሞስ ዓቕሚ ፅሂባትሉ። ኣብቲ መልሲ እንታይ መሊሱ? ሕራይ ገበርዋ። ዓቕሚ እንድያ ፅሂባትሉ። ሕራይ ገበርዋ ኢሉ መሊሱ። ሕራይ ገበርዋ። ኧረ ናብታ ካልኣይቲ ንከይድና። እዚ ሞያ ሰሓ ምሽ ንብል። ሕጂ እሱ ብዓረብ ማይ ሰሓ፣ ማይ ሰሓ ብሎ ሰብ። ወይ ከዓ እዚ ዝተፃረየ ማይ ንብሎ ማለት እዩ። ብትግርኛና ሽም ኣሎ። እዋ። እንታይ እዩ? እንታይ ንብሎ? ነዚ ሞያ ሰሓ? እዎ። ሱዳን ማይ ሰሓ ንብሎ፣ ዋላ ኣብ ኤርትራስ ማይ ሰሓ እዩ ዝብሎ ሰብ። ግን ብዓረብ እዩ፣ ምሽ ከምዚ ማይ ጥዕና ገለ ገለ። ግን ብትግርኛ ናቱ ሽም ኣሎ። ሓደ? ላ፣ ላ። ማይ ርዌት። መን ሓትክ ንዓኺ? ወይ ንዓኻ ድያ? ርዌት ደኣ ፋብሪካ እንድያ። ርዌት ደኣ ፋብሪካ። ናትክን ግዜ ሓሲበ እኮ። ግዜ ሓሲበ። ካብ ክልተ ስጋ ሕጂ መለስክና ኣላ። እዚኣ እውን ተደረገ ክብለካ። በቃ ደሓን ጽሩይ ማይ ሓቒቕ ኢና ንብሎ ሕብረተሰብና። ደሓን ጽቡቕ ስዋ ሓቒቕ ኮይኑ ማይ ትብል እንዲኻ። ግን እቲ ተጻረየ ማይ ሲ የመክን፣ ይጻር፣ ብዙሕ ነገራት እዩ ዘሎ። ደሓን ኤዲተር ኣብ ታሕቲ ክምልሰልኩም እዩ። ናብ ዮሃና ቅድም ክኸይድ። በቃ ተዓዘብቲ ተዳሊኺ ኣለኺ ዲኺ? ንዓና ጥራይ ተእትዎም ዘለኻ እዚኣ። ንዓና ጥራይ። ከባድ እያ እዚኣ። ራይ ደሓን ንዓኻ ዓተት። ቢንቲ ሽተ ትፈልጢ ኢኺ? ወይ ብእንግሊሽ ኣፐንዲክስ ዝበሃል። እዎ። ወይ ከዓ ተረፍ መዓንጣ ንብላ እንዲና ንብሎ ማለት እዩ። ብትግርኛ ሽማ እንታይ እዩ? ቢንቲ ሽተ ምሽ ኢልካ? ኖ፣ ኖ፣ እሱ ብጥልያን እዩ። ብጥልያን እዩ። ዋላ ብትግርኛ እውን እኮ ተረፍ መዓንጣ እንድያ ገለ ንብል። እታ ንእሽተይ ከምዚ ኢላ ኣላ ምሽ? ድሕሪ ኤዲተር ረኺብዋ እኮ ኣብ ስእሊ ዋላ ከነርእዮም ኢና ንተዓዘብትና። ንእሽተይ ኣላ። ምሽ ቢንቲ ሽተ ዓይኑ ሰብ ተረፍ መዓንጡ ከም ዝኾነ ገለ ትብል። ሽንፍላ ድያ? ዋ፣ ሽንፍላ ዳ። ዋ፣ ክጨነቕ ዘብትኻ። ኮነ ኢለ ሰምቲ። ትግርኛ እኮ እዚ ስቕን ተዋሳእቲ ስነ ጥበበኛ ተንብባ ዳይሬክት ትገብራ ሰብ። ሃበና፣ ጣዕጣዕ ኣቢልና ነጽናዓልካ ሕጂ። እ? እዎ፣ ኮርሽን ጣዕጣዕ ጣዕጣዕ። ዝጸሓፈልካ መስላ። በላዓን ሓንቲ እስከ ፈትኒ እሞ ናይ መጨረሻ። ኣይፈለጥኳን። በቃ ደሓን ኤዲተር ኣብ ታሕቲ ክምልሰልኩም እዩ። ብዙሕ ሽርፋት ይትብል። ጥማት እንዲኻ ኣቢኽኒ። ደሓን ናብታ ናይ ርግኣተይ ክንከይድ ኢና። ናይ ርግኣተይ ማያ ሰሓሲ፣ ሞያ ሰሓ ንብሎስ ብትግርኛ እንታይ እዩ ዝበሃል ኢልናኪ ማለት እዩ። እታ መልሲ ዝተዓገመ ማይ፣ ተዓጊሙ ማለት መኺኑን ተጻርዩን ገለ ማለት እዩ። ዝተዓገመ ማይ። ዝተዓገመ ማይ ንብሎ ማለት እዩ። ኤዲተር እውን ኣብዚኣ ክጽሕፈልኩም። እግረ መንገዳ ትምህርቲ እያ። እዎ። ዮሄን ከኣ ናብታ ናትኪ ክንከይድ። ሕጂ ዝበዝሕ ሰብ ንሕና ቤንቲ ሽቶ ኢና ንብል፣ ተረፍ መዓንጣ። ግን እታ ልክዕ ሽማ ጭራ ኣምዑት፣ ጭራ ኣምዑት እያ ትበሃል። ሕጂ ኣምዑትና እዚ ውሽጢ ከብድና እዩ፣ ምሽ መዓንጡና፣ ቀጢን መዓንጣ ዶ፣ ዓቢ መዓንጣ ዶ፣ ገለ ኣሎ። ሕጂ እታ ጫፍ ናይ ዓቢ መዓንጣ እያ ዘላ። ሶ ናይቲ ኣምዑትና ብምሉእስ ጫፍ ስለ ዘላ እያ ጭራ ኣምዑት ኢሎማ ማለት እዩ። ንቐጻሊ ዋላ ተረፍ መዓንጣ ተይልክያ እውን ጸገም የብሉ። ዝበዝሕ ሰብ ኣፔንዲክስ ዝብል ብእንግሊሽ፣ ምናኻ ናይ ጥልያን ከኣ ተወርሰ ቤንቲ ሽተ ትብል ማለት እዩ። በዚ ኣጋጣሚ እዚ እቶም ትፍትኑ ዘለኹም ተዓዘብትና ብጣዕሚ እየ ዘመስግነኩም። ተዓዚብና ከኣ ሳብስክራይብ ብምግባር ቤተሰብ ናይ ካዋር ቲቪ ንኹን። እሞ ናብ ኣዝግነኒ ክራሕ ንሓ ሓንቲ ክሓተክ ሽዑ ናብ ካልእ ሕቶታትና ክንከይድ። እዚኣን ምኾፍኩሰልክን ካብ ዜሮ ኣምፂኽን ካብ ክልተ ባዶ፣ ካብ ክልተ ባዶ ካብ ኣምፃኽን ደሓን። ሕጓስ ሕጂ ምልስ ከተብላ መታን። እዎ፣ ምኽንያቱ ብዜሮ ከይትኸድ። ሕርስ ውዒላ ጸብሪ ዘይትጽየቕ። ሕርስ ውዒላስ ጸብሪ ዘይትጽየቕ። ዋ፣ ኣየ፣ ንኣብነት እንታይ ትብል ሕጂ ምሽ? ከምዚ ማይ ሰትዩ ዝመውት ኢሎማ። እዚ ሕጂ ሕንቅል ሕንቅሊተይ እዩ ኣዝግነኒ። እወ፣ እዚ ሕንቅል ሕንቅሊተይ ክብል ኢለ። ሕጂ ማይ ሰትዩ ዝመውት ስርዓዮ ይብሎ። ባኻ ብኣግባብ ጌርካ ኸዓ ሕንቅል ሕንቅሊተይ። ሕራይ። ሽዑ ክምልሰልካ እሞ ሰናብ ሰናቢተይ። ሕራይ። ሕራይ፣ ሕንቅል ሕንቅሊተይ። ሰናብ ሰናቢተይ። ሕርስ ውዒላ ጸብሪ ዘይትጽየቕ። መስፈ ክትከውን ትኽእል። መርፍእ ክትከውን ትኽእል። ሙሉእ መልሲ ርኢኺ። ኣታ ዓለስ። በቃ መሊሳታ ኣላ፣ ብዝበለፀ ከዓ ኣብታ እውን ክፅሕፈልኩም እዩ። ሕንቅል ሕንቅሊተይ ሃኒ። ሰብ ሰናቢተይ። ኦኬ። ንእሽቶ ፅምቃ ኣብ ጎቦ ጠቢቓ። ውይ፣ እዚኣ ስፈልጣ። ንእሽተይ ፅምቃ ኣብ ጎቦ ጠቢቓ። ኣይጠምት። ዝክርኒ። ሃይለ ዝቐደሙ እንተረኺብና እኮ ኣብ ከምኡ ንፍዕቲ ይኮንኩን ኢለካ እየ። ዲያሎግ ሃበኒ ተረር ተረር ከብሎ ኢልክን። ትበኒ ምኹን። በቃ ፅቡቕ። ጣይ እንጀራ ድያ? እንድዒ፣ ፈልጣ እየ ግን ረሲዐ። በቃ ዳሕና። እሞ ነርትዓ ክምልሰለኩም። እንጀራ ኣብ ጎቦ ክተንጠልጥል እያ። ሕጂ ታሽሙ ውሰድዮ። ኣካላትናስ ከም ጎቦ ዝምሰል እንታይ? ከም ጎቦ? ኣብ ኣካላትናስ ቅርፂ ጎቦ ዝመስል። ካብ ሰብ ወፃኢ ዳ። ደሓን ሕራይ። ከትሕዘክን ነይረ ግን ኣይመለስክያን። ናይ ርግኣተይ መሊሳ እንድያ፣ ንስኺ መለስክን ሰለስተ ባዶ ትኸዲ ኣለኺ ማለት እዩ። ንእሽተይ ፅልቃ ኣብ ጎቦ ጠቢቓ ማለት ሕጂ እዝኒ ማለት እዩ ብሓፂሩ። እዚ ጎንጎቦ ምሽ ንእሽተይ ፅልቃስ ኣብ ጎቦ ጠቢቓ። ሳጥራ እንደ ንእሽተይ ወደይ። ከም ፅልቃ ምሽ ምሽ እንጂ ኣብ እንጀራ ድዩ ገለ ፅልቃ ገለ ትብል። ወዲእካ ክትኮን ተስፋ እገብር። ወዲእና ኣለና። ደሓን ክትፈታታሕ ኢለ እየ ካብቲ ዝነበረ። ወዲእካ፣ ወዲእካና ማለት እዩ። ወዲእካ። እስከ ርግኣተይ፣ ኣብ ዝተፈላለየ እዋናት ዋላ ኣብ ኣዲስ ኣበባ ዝነበርክዮ፣ ኣብ ዝኸድክዮ ዋላ ኣብ ዕላላት ክሰምዖ እየ። ብዙሕ ግዜ ሲ ስነ ጥበበኛታት እንተተፋቒሮም፣ ተሓቢሮም ንዓወት ከም ዝበፅሑ እናበልኪ ክትምዕዲ። ሕጂ ከመይ ኣለዎ ክትብል እስከ? ኣብ ገሊኡስ እንታይ ወገንነት ኣሎ ይበሃል። እስከ ሓፈሻዊ እስከ ገለ በለና ብዛዕባ እቲ ምዕድዮ ገለ በለታት። ፍቕሪ ጠማሪት ኩሉ እንድያ፣ ዓንዲ ኩሉ እያ። ፍቕሪ ኣብ ስነ ጥበበኛ ጥራይ ዘይኮነስ ኣብ ዝኾነ ፍቕሪ እንተዘየለስ ዋላ እኮ ንፈጣሪና ክንገልፆስ ፍቕሪ ኢና ንብል። ኣምላኽ ፍቕሪ ኢና ንብል። ፍቕሪ መግለፂት ኩሉ እያ። ፍቕሪ ክትህሉ ከዓ እቲ ዝበለፀ ዝበዝሕ ስነ ጥበበኛ ናይ ዓድና ብፍቕሪ እዩ ዝጓዓዝ። ትፈልጦ ኢኻ፣ ትፈልጥዎ ኢኹም። ተዓዛባይና እውን ይፈልጥ እዩ። ካባይ መግለፂ የድልን እዩ። ኣብ ገለገለ ግን ኣሎ፣ ኣሎ። ምስ ስነ ጥበብ ዘይከይድ፣ ተደጋጋሚ ግዜ ንዛረቦስ ኣነ ጥራይ ዘይኮነስ ዝኾነ ሰብ ዝዛረቦ ስነ ጥበብ ስነ ምግባር፣ ስነ ጥበብ ፍቕሪ፣ ስነ ጥበብ ምትሕብባር፣ ዝኾነ ሰብ እዩ ዝዛረበላ እዚኣ። ፍቕሪ እንተዘይሃልዩ ከዓ እታ ስራሕ ከማን እኮ ጥዑይ ኣይትስራሕን እያ። ኣብ ገለገለ ግን ከምዚ ንፍቕሪ፣ ፍቕሪ ሞያኻ ወይ ፍቕሪ ሰብ ዘይኮነስ ረብሓ፣ ረብሓ። ንኣብነት ንወዲ ሃይለስ ከም መሳርሕተይ ፍቕሪ ሞያ ሃልይዎ፣ ፍቕሪ ሞያ ሃልዩኒ፣ ወዲ ሃይለ ነዛ ገፀ ባህሪ እዚኣ ኣላበሳ ኢለ ዘይኮንኩስ፣ እዘን ኣነ ዝረብሐን ሰልድስ ወዲ ሃይለ ዓርከይ ስለ ዝኾነ ክረብሓለን ኣለዎ ኢለ ዘይትላበሶ ገፀ ባህሪ ዘየምፃኻዮ ስራሕ በቃ። ንኣብነት፣ የውየ ፈትዋ እየ፣ ጓል እየ። ተረዲኻኒ? ኣነ እውን ኣዲኣ እየ ትፈትወኒ እያ። ስለ ዝፈተወትንስ ንእሽተይ ጓል ተፍቅር ጓል ኣንስተይቲ ገይራ ከተዋስኣኒ ኣይግባእን። ኣብ ገለ ምግናን ከይመስል እምበር ኣብ ሓንቲ ስራሕ ብሰንኪ ከምኡ ዝተጓሕፈት ከመይ ዝበለት ብልፅቲ ስራሕ ኣነ ኣብ ህይወተይ ዘይርስዓ። ንሓንቲ ብዕድመ ናባይ ክንዳይ ትኸውን፣ ንኣሽቱ ክንድዮ ወይ ንኣሽቱ ቆልዑት ከለዋስ ኣፍቃሪት ገይሮም ኣዋሲኦም። ንዓይ መቑረፀኒ። እወ፣ እወ። ንክንዳይ ሰብኣይ ፍቕሪ ዕድመ ስለ ዘይፈሊ፣ ኣነን ሰብኣየን ንፋቐር ጌርካ ከተዋስኣና ትኽእል ኢኻ። ፍቕሪ ናይ ሓዳር ክትገልፅ ኢኻ። ኣፍቃሪት ጌርካ፣ ዳርጋ መዘናይ ተዋሳኣይ ኣቦይ ጌርካ ከተስርሓኒ ግን ስለ ትፈትወኒ፣ ሰልዲ ክረብሕ ስለ ዝደለኻኒ ካብ ጅባኻ ኣውፂእኻ ደይትብለኒ። ከመይ ዝበለ ስራሕ ዝተመወለት፣ ብሚኒስትሪ ጥዕና ዝተመወለት ተጓሒፋ። ሓቂ ከም ዝበልናዮ ዘይከውን ስራሕ ስለ ዝተሰርሐ። ካልኣይ ሰበይ ሰብ ከም ቲፎዞ ዝበሃል ነገር ኣሎ። ሕራይ፣ ንኹሉ ሰብ ብማዕረ ትፈትዎ ማለት ኣይኮነን። ተረዲኻኒ? ሰባት ኢና፣ ዝወሃሃደካ ብጠባይ ኣሎ። ንኣብነት ከምቲ ዮሃና ንዓይ ትወሃሃደኒ ብጠባይ፣ ካልእ እውን ዘይክትወሃሃደኒ ትኽእል እያ። ከምቲ ምስ ዮሃና ኣብ ገዝኣ ኣብ ፋሚላ ጥቡቕ ኢለ ዝቐርቦ ዘይክቐርባ ክእል እየ። መሳርሕተይ ክሳብ ዝኾነት ግን ከፍቅራ ኣለኒ፣ ናይ ሞያ መሳርሕተይ፣ መጓዕዝተይ ከም ሰብ። ሕጂ ሞር ምስ ዮሃና ስለ ንቀራረብ ስራሕ ክቐትል ከምኡ ዓይነት ይመፅእ ኣሎ ኣብዚ ግዜ እዚ። ስራሕ እንታይ መንፈስ፣ እቲ መንፈስ ብዓብዩ እቲ ህዝቢ እቲ ተዓዛባይና ከዓ ክስጋብ ናብ ክፍንፍነና ንደፍኦ። ስለዚ ኩሉ እኳ እንተዘይበልኩ ስነ ጥበበኛ፣ ሓቂ ዘረባ፣ ብፍላይ ኣብ ኤርትራ ዘሎ፣ ብፍላይ ኣብ ኤርትራ ዘሎ ስነ ጥበበኛ ብፍቕሪ፣ ብፃዕሪ፣ ብሓርኮትኮት ስለ ዝነብር ኩሉ ፍቕሪ ኣለዎ፣ ናይ ሓባር ስራሕ እዩ ዝሰርሕ፣ ንፉዕ እዩ። ኣብ ገለ ገለ ግን ክሳብ ነዚ ሞያ ክፀሉ ብዝኽእል መንገዲ ጉጅለ ጉጅለኻ ዘይግባእ ስራሕ ምስራሕ ዳርጋ ኣብ ከምኡ በፂሕና ኣለና እሞ ንግደፋ። ኩሉ ግዜ ኢና ንዛረበላ፣ ኩሉ ሰብ እዩ ዝዛረበላ። ስለዚ ዳርጋ ነቲ ሞያ ኣብ ዝፀሉ ደረጃ በፂሑ ኣሎ እዚ ከምዚ ዓይነት ኣሰራርሓ። ፅቡቅ፣ ፅቡቅ ሓበሬታ እዩ። ምክንያቱ ከምዚ ዝገለፅክዮ እዩ። ዋላ እቲ ምዕዲ ብዙሕ ግዜ እዋናት ሻሉ ብስምዒት ኢኺ ስራሕ ዋላ ማዕረ ይብፃሕክ እንተኾነ። ከመይ ርእይቶ ኣለክ ዶ እዚኣ ሕቶ ዮሂ? ኣለክ ዶ ከምኡ? ኣብኣ ንምንታይ ብስምዒት ዝዛረብ መሲልካ ወዲ ሃይለ? ዋጋ እዩ ዝኽፈሎ ስነ ጥበብ። ሓርጎፅጎፅ፣ ፃዕሪ ትፈልጦ ኢኻ። ብፍላይ ናይ ዓድና ስለ ብዙሕ ደይሰጎና ሲ ብዙሕ ሽግር ኣለዎ፣ ተረዲኻ? ምስ ብዙሕ ሽግርና ደሓር ስነ ጥበበኛ ዋጋ ዝኸፈለ ክኸውን ኣለዎ ኣብቲ ሞያ። ዋጋ እንድሕር ከፊልካ ከይህሰው እንተሓልየሉ ኢኻ። ሰልዲ ኮንካ ትዝክር፣ ሰልዲ ትደሊ ኢኻ፣ ግን ንሰልዲ ኮንካ ትዝክር ነቲ ሞያ። ሕጂ እንታይ ይስምዓኒ፣ ሓደ ሓደ ግዜ ፅቡቅ እኳ እንተኾነ ሞያዊ ክመፀካ ዋላ ብሰማይ ዋላ እንጠብ ዋላ ውሕጅ ኣምፂኡ ድገፍዖ ጉንዲ ገፋዕ ናብቲ ስነ ጥበብ ናይ ብሓቂ ነቲ ሞያ እንድሕር ኣኽቢርዎ ዋጋ ዝኸፈለ ሰብ ዘይሰርሖ ስራሕ ትርኢ ኢኻ ሓደ ሓደ ግዜ። ሕጂ ዋጋ ስለ ዘይከፈለሉ ነቲ ሞያ ኣይግድሶ። ፀየቅ ይባላሾ፣ ተዓዛባይ ይሕረቕ፣ እዝኒ ተዓዛባይ ይስማም፣ ዓይኒ ተዓዛባይ ይዕወር፣ ብዘየገድስ ይኸይድ። ንኣብነት እዚኣ ካምቻኻ እንድሕር ክቡር ዋጋ ከፊልካላ ብ500 ዶላር እንድሕር ገዚእካያ፣ ነታ ብ5 ሳንቲም ትገዝኣ ዲኻ ዝያዳ ትሕልዋስ ነታ ብ500 ዶላር ክብሪ ክቡር ዋጋ ዝኸፈልካላ ነየነይቲ ትሕሉ? ፅቡቅ ኣለኻ። ነታ ክቡር ዋጋ፣ ክቡር ዋጋ ዝኸፈለ ኣብቲ ሞያ ነቲ ሞያ እንተኣትይዎ ብጣዕሚ ዝግደስ፣ እቲ ስራሕ ከዓ ብሉፅ እዩ ዝኸውን። ዘይግድሶ ስቕ ኢሉ ዋላ ተዋሳኣይ ክኸውን ኣብ ቴሌቪዥን ክረአ፣ ሰብ ክርእየኒ፣ ላይክ ገለመለ ቪው ክረክብ ኢሉ እንድሕር መፂኡ ግን ይፅየቕ። ከምኡ በዚሕና ኣሎ ኣብዚ ግዜ እዚ። ስለዚ ክቡር ዋጋ ዝኸፈልካሉ ተኽብሮ ኢኻ እሞ፣ ዋላ እውን በቋራጭ ዝመፀ ስነ ጥበበኛ እቲ ሞያ ክቡር ምዃኑ መኽበሪኡ እውን ምዃኑ፣ ሞያኻ እንተኽቢርካ የኽብረካ እዩ። ተኽቢርካዮ የኽብረካ፣ ክብሪ ህበካ፣ ሰልዲ ከኣምፃልካ እዩ። ክብርን ሰልድን ምስ ኸበርካዮ እዩ ዘምፅእ። እንተሕሲርካዮ ግን እስኻ ትሓስር፣ ፎእ ኢኻ ትበሃል። ኣብ ኮመንት ገለገለ ንርኢ ኢና። ፎእ ፎእ ፅሑፍ እዮም ብጥሪኣ ፎእ ርእየ። ፎእ እንተኢልካ ፎእ ካብ ሞያኻ፣ ፎእ ካብ ህዝብኻ፣ ፎእ ካብ ተዓዘብትኻ፣ ፎእ ካብ ዓለም እውን ማለት እዩ። ምስኡ ዘተሓሕዝ ስለ ዝኾነ። ምስ ኣተሓሒዝና ንኸዳ ማለት እዩ። እዛ ሕቶኺ ተዓዘብቲ ኣለዉ ምሽ? ተዓዘብቲ ሲ ኣብ ምትብባዕ ስነ ጥበበኛታት ከ ከመይ ኣሎ? ኣብዚ ነፍርዮ ስነ ጥበብ ሲ ብፍላይ ማለት ኣብቲ ካልእ ህይወትና ፅቡቅ እዮም ድዮም ዝሕግዙና? ተሸጊርና ናብኦም ንመፅእ ዋላ ሓሚምና ገለ ይሕግዙና እዮም። ግን ኣብቲ ምትብባዕ ፍርያት ስነ ጥበብ ሲ ከመይ ኣለዉ ተዓዘብቲ ትብላ? ተዓዘብቲ ሓፈሻዊ ክትዛረብ ከለኻ ማለት እዩ። ከምዚ ንኣብነት ኣብ ብሱል ጥራይ ኣይርከብን ማለት ኣይኮነን። ኣብ ብሱል ጥራይ ኣሎ። ከምዚ ንታሕቲ ክደቑሰካ፣ ትሕቲ ምድሪ ክሸመካ ዝፍትን ገለ ሰብ ኣሎ። ኣሎ። ግን ዝበዝሕ፣ ዝበዝሕ ከየጋነንኩ ዳርጋ 99 ካብ ሚእቲ ኣተባባዕ እዩ። የተባብዑና እዮም፣ ይድግፉና እዮም። ኣብ ገለ ገለ ኣለዉ ጌጋታት ናይ ገለ ሰብ፣ ከምዚ ንስነ ጥበበኛስ ካብቲ ናይ ብሓቂ ንቡር ወዲ ሰብ ወፃኢ ገይሩ ዝሪኦ። ስነ ጥበበኛ እኮ ሰብ እዩ። ስለ ዝቃላዕ፣ ኣብ ስክሪን ስለ ዝረአ፣ ሰብ ስለ ዝፈልጦ ዝያዳ እዩ እምበር ሰብ እዩ። ሰብ ዝገብራ ጌጋ ክጋገ ግድን እዩ። ወዲ ሰብ ከዓ ጎደሎ እዩ፣ ሙሉእ ኣይኮነን። ሕጂ ኣብ ገለ ገለ ነቲ ስነ ጥበበኛ ከምዚ ልዕሊ 100 ካብ 100 ይፅበይዎ። ሕጂ ኣብኡ ገለ ገለ ዋላ ነቲ ስራሕ ክሳብ ዝፅላእ ዝፀሓፍ ርእይቶታት ኣሎ። ሕጂ ኣብዚታት ብዙሕ ግዜ ላበየ ነገረ መንገዱ ስነ ጥበበኛ ሰብ እዩ። ከም ሰብ ክትሪኦ ኣለካ እምበር የተባብዑና፣ ናይ ብሓቂ የተባብዑና። ሰብ ምዃንና ከዓ ንርስዕ ኢና ሓደ ሓደ ግዜ እሞ ንእግረ መንገደይ እንኮላይ ለበዋ ከሕልፍ እየ። ሰብ ኢና። ተዓዘብትና፣ እወ፣ ምኽንያቱ ናይ ተዓዘብትና ሞራል፣ ተስፋ፣ ኩሉ ነገር እዩ ንዓና እውን ከቐፅለና ከስርሓናን ዝኽእል። ከመይ ኣሎ እስከ ኢኻ? ናይ ተዓዘብትና ድዩ? እወ፣ ማለትስ ከመይ ኣሎ? የተባብዑና ብፍርያት ኣብ ስራሕና? ተዓዘብትናስ ከመይ ኣሎ? ወይስ ኣናሹ ኣናሹ ድዮም ደብሉና ወይ ኣይግደሱልናን ድዮም? ወይ ከዓ ከመይ እዮም ነተባብዑና ድዮም? ከምዚ ክትገልፂ ትፀንሒ። ኣነ ከም ዝመስለኒ ህዝቢ ዝሃብካዮ እንድዩ ዝቕበል፣ መጠን እቲ ትህቦ ከዓ እዩ ኣባኻ ከም ድልየቱ ዝኸውን። ኦኬ፣ ኣዎ። ከም ዝመስለኒ ማለት እዩ። ሕጂ ኣባና ብዙሕ ፀገም እንድዩ ዘሎ፣ ብዙሕ ፀገም ኣሎ። ህዝቢ መብዛሕትኡ ግዜ ከም ዝበሎ ተንካሕተይ ኣሎ እንዲ ብዙሕ ነገር ክብለካ ክእል እዩ። መብዛሕትኡ ህዝብና እንድሕር ክትሪኦ ኮንካ ገናሒ ሕብረተሰብ እዩ ዘለና። እቲ ስምዒታዊ ፅርፈና፣ እቲ ደሓን ዝኾነ ርድኢቱ ከዓ እናባና ምሻል። ሕጂ ገናሒ ዝኾነ ሕብረተሰብ ክህልወና ከሎ ከዓ ንሕና ክንጋገ ከለና እዩ ኩሉ ሑሕ ዝብለና እንታይ ርኢኻ። እዚ ማለት ከዓ ንሕና ክንኮኖ ዘለና ኣይፈለጥናን ኣለና ማለት እዩ፣ ኮይኑ ይስምዓና ኣሎ። ምክንያቱ ኣብ ልቢ ሰብ ክንሓድር ፍርያትና ህዝቢ ንክላለዮ ዕድሜና ልክዕ ሂብና ዝመፃና ሰብ ኢና። ነዚ ከምዚ ዋጋ ሂብና ዝረኸብናዮ ህዝቢ ክንሕልዎ ይግባኣና ኣሎ። ኣብ ገለገሊኡ ሰብ ሲ ብዛዕባ ክዳነይ እንታይ ገደሶ ሰብ ዓቕመይ ድዩ ዘድልዮ ዝብል ሰብ ኣሎ። ኮነን ኩሉ ነገር ከየገድሰና እዩ። ህዝብኻ ማለት ወሃቢ እንጀራኻ እዩ። ህዝብኻ ማለት ወሃቢ ክብረትካ እዩ። ህዝብኻ ማለት ንኡ ይሰቕለካ፣ ንኡ የውርደካ እዩ። ምስኡ እዩ ከዓ ርክብ፣ ንዕኡ ኢና መፂና። እሱ ከዓ እንታይ ይሓትት ካባና ማለት እዩ። ክንጋገ ከለና ይፀርፈና። ዋላ ንምንታይ 20,000 ኮመንት ፀርፊ መፀካ? ከምዚ ኢልካ ሓቲት ክትብሎ ፀኒሕካ፣ ኣቲ ከምዚ፣ ኣቲ ከምዚ። ፀርፊ ስለ ዝበዝሓካ እንድሕር ጫፍ ዓወትካ ትሓስቦ ኣለካ ኮይንካ ንስኻ ኢኻ መፃኢኻ ዘይሓሰብካ። ስለዚ ህዝቢ ዝሃብካ እዩ ዝቕበል። ህዝቢ እኮ ፅባቐ ዝበሃል ነገር ስለ ዘእተናሉ እኮ ፅብቕቲ ጓል ክርኢ ዝደሊ ዘሎ። ዓቕሚ ዝበሃል ነገር ገዲፉ። ከምኣ ጥራይ ስለ ዘእመና። ካብዚኣ ከፋት ሰለፋ፣ ካብዚኣ ኣፍ ልባ ከፋት ገለ ኮይና ቪው ክኸይድ ኢሉ ስለ ዝሃቡ እኮ ቪው ከምኡ ዝኸይድ ዘሎ። ህዝብና ዝሃብናዮ ኣርቲ መስሎ ኣሎ ሰብ። እቲ ሕማቕ ንሰርሖ እቲ ገለስ ኣርቲ መስሎ ኣሎ ህዝቢ። ህዝብና ንቑሕ እዩ እንጂ ህዝብና ብጣዕሚ ከምዛ ንካሕቲ ዝበለቶ ኤርትራ እዩ። ህዝብና ንቑሕ እዩ። ንቑሕ ስለ ዝኾነ ከዓ ይፈልጥ እንድዩ። ግን ኣብ ከምዚ ሽግር ኣለና ማለት እዩ። ሕጂ እንተነቐፈና፣ እንተ ገለ ገለ እውን ንሕና እውን ክንገብሮ ዝግባኣና ኣይፈለጥናን ኮይኑ ይስምዓኒ። ስለዚ ስምዒታት ህዝብኻ ምሕላው ማለት ክብሪ ናትካ ምሕላው ማለት ስለ ዝኾነ ንሕና ክንኮኖ ዝግባኣና ብልክዕ ክንፈልጥ ኣለና። እቲ ህዝቢ ከዓ እወ ይነቕፈና እዩ። እወ ገለ፣ ኣብ ገለ ገለ ሕጂ እንታይ ይሕርቐካ? እቲ ሓደ ሰብ ብሉፅ ሰብሲ ማለት ስንካሕተይ ሕጂ ምስ ብልፅቲ እያ። ብልፅቲ ኣደ ንእሽተይ ነገር፣ ንእሽተይ ነገር ሰብ ምዃና ከይተርፍ ከም ዝበለትካ። እሰን እኮ ኣይጋገያን። እሰን ኣይጋገያን፣ ፍፁማት እየን። እዘን ዓበይቲ፣ እሰን ፍፁማት እየን። ግን ደሓን ከም ሰብ ዋላ ንእሽተይ ነገር እንካሕተይሲ ዘበርከተቶ ዕዮ ዶ ይበልፀካ? ዕድሚኣ ልክዕ ሂባ፣ ዕድሚኣ ልክዕ ዋጋ ከፊላ፣ ክትነብሮ ዝግባእ ነገር ሓዲጋ ኣብ ካልእ ነይራ ትትኾን ካልእ ምኾነት እኳ እንካሕተይ። ሕጂ ሃንደበት ከዓ ፅቡቕ እዩ። ከም ዝበልናዮ ዓንተወይ እኳ ርግኣት ጠቒሳቶ ነይራ እንድያ። ምውሳእ እንታይ እዩ ገለ ገለ ኢለ እያ ነይረ። ንዓኺ ይሓተኪ። ብተግባር እየ ዝደሊ ማለት እዩ። ሕጂ ተዓዛባይ ከዓስ እንታይ ኢና ንብል ዘለና መሲልኩም? እታ ኣብ ሃገርና ጫፍ ብቕዓት ተዋስኦ ዝበፅሐት ርግኣት ኣላ ይብላ ኣሎ። ካብ ቅድሚ 26፣ 25 ዓመታት። የውሂን እውን ካብዘን ተካእቲ ዝተባሂልኪ ከዓ ኣለኺ። ሕጂ ክሓተክን እየ። እስከ ኣደን ጓልን ኮይንክን እስከ ተዋስኣ። ሃንደበት እስከ። ማለትሲ ካሜራ ኣላ ተተኺሉ ገለ። ምኽንያቱ ተዋሳኣይስ እንታይ የጓንፎ ይፍለጥ። ብፍላይ ኣብ ናይ መድረኽ ስንፈልጥ። ግን ሕጂ እስከ ኣደን ጓልን ኮይንክን እስከ ተዋስኣ። ጽቡቕ ነገር ዝገበርካ እንኳዕ ኣደን ጓልን ገበርካና። እንኳዕ ደቅኻ ተኻረይቲ እንኳዕ የባእስካ። ወድዓን ጽቡቕ። ንፍቕርስ ክምመጾ ኢና ድሓን። ከመይ እሞ? እንዳ ኣደን ጓልን ኮይንክን እስከ። ኣደን ጓልን ትሕሸና። ተላለየና ኢልካ። ኣደን ጓልን። እስከ። ዋይ፣ እሞ በቲ ርጉም ሓወኽ ናይ ማይጨሎ ዶ ክንገብራ? ብገረንስኣ ሓወልቲ መፅእ። ክጥዕመና። እንካቲ። ጓለይ። በጃኺ እባ ክልምነኪ ድሕሪ ሕጂ እንዳኮ ከይዲ ትበልኒ። እንካቲ። ኣኮይ ፍቕሪ ሰብ ዝርድእ ኣይኮነን። ኩሉ ናብኡ ዝቐርብ ሰብ ረብሓ ጥራይ ዝደለየ እዩ ዝመስሎ። ዮሃና ጓለይ፣ ነዛ ሓወይ እባ ስቕ ኢልኪ ኣካፋ ኣካፋ ኣይተብልዮ። ቴዌ፣ እንድዒ ጓለይ፣ ምስ ዓበና እዩ እምበር እቲ ቆልዓ ከለስ ጥዑም እኮ ነይሩ። ክንዓቢ ከለና ገረንስኣ ሓወይ ጥዑም እዩ ነይሩ። እስኺ ስለ ትፈትውዮ፣ እስኺ ኩሉ ናቱ ነገር ጽቡቕ ኮይኑ ስለ ዝረኣየኪ እምበር እርእዮ እንድየ ዘለኹ። ኣበይ ኣሎ ደኣ እቲ ፍቕሩ? ኣበይ ኣሎ እስከ ንዓኺ ዘይኮንስ ኣበይ ኣሎ? እታ ናይ ትማሊ ንእሽተይ ዝነበርኪ ዶ ኣይኮንክን ሕጂ ዓቢኺ ዘለኺ? እወ ግድን። እንታይ ደኣ እሞ እንዳዓበኻ ከኣ እኮ ዕድሜኻ እንዳቐጠነ እዩ ዝኸይድ፣ እንዳረቐቐ ይኸይድ። ትከላኸልሉ በጃኺ። እዚ ስሱዕ ሰብኣይ ጥራይ። ድሕሪ ሕጂ ኣነ ንእሽተይ ክሰምዓኪ ስለ ዘለኒ ክኸይድ እየ። ብኣኺ ክመጸኒ ከሎ ግን ኣነ ይፈቱን እየ። ኣይጽመሞን እዩ ኸኣ። እንታይ ደብልጽ እዩ ካባኺ? ደሓን ምንካሕተይ። ኣነ ንእሽተይ ስለ ዝኾንኩ ኩሉ ነገር ክጽመሞ እየ። ብኣኺ ክመጸኒ ከሎ ግን ስለ ዘይፈቱ፣ በቃ። ብምንታይ ደበልጽ እዩ ካባኺ? ጽባሕ ንግሆ እኮ ልዕሊ ሰብ ክትሓድሪ ኢኺ ንስኺ። ኣሜን። ይኣምነለይ ንዓኺ ለባም ጓለይ ሒዘ ልዕሊ ሰብ ሰፍር ኣቲ ለባም ጓለይ። ደሓን፣ ደሓን። እንተኾነ ግዳሲ ጨጓር ንውሽጡ ውሕጥ ኣቢልካ እዩ። ክሓስሞም ምስ ዓጽሞም ኮይኖም ወለድና፣ እ? ሕማቕ ናትካ ወህ ይብለካ፣ ሕማቕ ናተይ ወህ ይብለኒ እምበር ንፉዕ ናይ እንዳማተይ እንታይ ዶ ክኾነኒ እዩ? ድሕሪ ሕጂ ብሓወይ ከይትመጽኒ። እንታይ ደዛ ጓል? ልዕሊ ኣቡነ ናውቲ ንቀርብ ኢልና ሕጂ ቡና ንስተ። ብሓወይ ከይትመጽኒ። ወይለ። እዋ፣ ኣብ ስምዒት ኣቲና፣ ገርመኪ እዩ። ሕራይ እስከ ርግኣተይ። እንታይ ኣለዎ መሲልኪ? ዋ፣ ከምዚ ዝረኣናዮ፣ በቃ ካሜራ ተኸራይካስ ፊልም ዝሰራሕኽን ማለት እዩ። ንሓስበላ ኢና እዚኣ፣ ግን ዝበለጸ ጥዕና ከም ዝተመሓየሸ እንደገና እውን ክንምለሶም ስለ ዝኾንና ተዓዘብትና፣ ናብ ርግኣተይ እስከ ክሓትት። ኣብ ስራሕ ክትጠቕስዮ እውን ጸኒሕኪ። ዲስፕሊን ትብሊኽን ሰብ፣ ግን ንስኺ እውን ዲስፕሊን ኣለኪ። ቅንዕቲ ኢኺ፣ ዮሃና እውን ገሊጻቶ እያ። ዝገለጸቶ። በዚ ዝመጸ ዘጓነፈኪ ዕንቅፋት ኣሎ ዶ? ብሰንኪ ቅንዕቲ ምዃንኪ ወይ ዲስፕሊን ምህላውክስ? መሊኡ። ብዙሕ። እስኪ ሓደ ክልተ ክትጠቕስልና ትኽእሊ? ምኽንያቱ ገለገለ ሰባት እንታይ ኣለዉ መሲልካ? ንኹሉ ኣይኮንኩን። ነቶም ገለገለ ሰባት ግን ገልጾም ደልየ። ስርሖም ዘይኮነ ተዋስኦስ ህይወቶም ተዋስኦ ሰባት ኣለዉ። ህይወቶም። ኣብ ህይወቶምስ ይዋስኡ። ደይ ንሶም መስሉ። ምውሳእ ማለት ምምሳል እዩ፣ ሓቂ? ደይ ንስኻ ኢኻ ትመስል። ትመስል ኢኻ። ህይወቶም ተዋስኦ ሰባት ኣለዉ። ኣነ ኸዓ፣ ክሰርሕ ተኾይነ ጥዒተ ክሰርሕ ኣለኒ፣ ክገድፋ ተኾይነ ኸዓ ክገድፋ ኣለኒ። እሳ እያ እምነተይ። ኣብ ሓንቲ ፊልም፣ እታ ዝኸበደት እየ ክነግረካ እምበር፣ ብዙሕ ኣብ ንጣብ ዝኽሪ ዘመን፣ ኣብ ካልእ፣ ኣብ ዝኾነ ተሓጋጋዚ ዳይሬክተር ኮይነ ዝሰርሖ፣ ማናጀር፣ ማነጅመንት፣ ገለ ብዙሕ። ምኽንያቱ ኣነ ከምዚኣ እየ ዝፈትዋ። ከምኣ እየ ኸዓ ዓብየ። ብኸምኡ እየ ዓብየ መፅየ፣ ህዝባዊ ግንባር፣ ብኸምኡ ኸዓ ስነ ጥበብ ከዓ ዓብየ እየ ዝፈልጦ። ብዓቕመይ ማለት እየ፣ ፈላጥ ኮይነ ዘይኮንኩስ፣ ብዓቕመይ፣ እታ ንእሽተይ ዓቕመይ። ሕጂ፣ ሓንቲ ፊልም ንሰርሕ ነይርና። ኣብኣ፣ ኣብታ ሓንቲ ቅድሚኣ ዝነበረት ፊልም ተሓጋጋዚ ዳይሬክተር ነይረ። እንኮላይ፣ ፕሮዳክሽን ማናጀር። ሕጂ እቲ መዋሊ ርግኣት ተኸለ ስለ ዝኾነት ተጠንቂቓ ስርሐይ ሰሪሓትለይ፣ ሓንቲ ዓባይ ፊልም ንኽሰርሕ ርግኣት እያ ማነጅ ትገብሮ ንስርሐይ፣ ኣካያዲት ስራሕ ኢሉ መርጸኒ። ከምዞም ዝብለካ ዓይነት ህይወቶም ተዋስኦ ሰባት ይመጹ። ዳይሬክተር ከምኡ፣ ናይ ሜክኣፕ ከምኡ፣ ገለገለ ሰባት ከምኡ። ሕጂ፣ ሃፍታም እዩ ሰብኣይ፣ እቲ ዝምውላ። ርግኣት ተኽለ እንተ ደኣ ሃልያ ኣብዛ ስራሕ እዚኣ ኣይከተስርቐናን እያ። ኣፈይ መሊአ ዝዛረበላ ነታ ስራሕ። ዝፈልጥዋ ከዓ መሊኦም ኣለዉ። ስለዚ ንርግኣት ተኽለ ግርህ ኢሉ እዩ እቲ መዋል እሞ ነጽልኣያ ከም ዝጸልኣ ንግበሮ። ሽዑ ነስጉጓ። ቅድሚኡ ተሓጋጋዚ ዳይሬክተርን ማናጀርን ኮይነ ፊልም ምልእቲ ሰሪሐሉ ኣብ ህዝቢ ቀሪባስ ዘበነ ሲነማታት እዩ። ነታ ካልኣይቲ ዓባይ ስራሕ ጀሚረ ተረኪበዮ ነቲ ስራሕ ገንዘብ እውን መሳርሒ ሂብንስ እንዳጀመርና ግሩፕ ኮይኖም ተኣኪቦም ገርሂ ስለ ዝኾነ ዝምዋሊ ሽሙ ይጠቕሶን እየ እንታይ ገበረኒ። ማለት ነታልሎ ንርግኣት ምእንቲ ክትእለ ከም ድላይና ክንሰርቆ። ሰብኣይ መስኪን ይብላዕ ነይሩ። በቃ ደቂኹም እዩ። ተኣኪቦም ኣብ ሓደ ዕሙቕ ዝበለ ባር ይጽምዋ የሳብ ዲኣት ወይ እንድዕሎም ሽዑ እየ ንመጀመርያ ግዜ ሪኤዮ ነዚ መዋሊ ገለ ኢሎም ኣነ ደይለኹ እሚኖሞ መጺና። ሕጂ እዋ እንዳ ኣመንክዋስ ከምዚ ክትገብረኒ ንዓይ ዝብል ኣዘራርቦ ከምዚ ናይ ሃገረሰብ ዓይነት እዩ። ኣንተ ነገር ተኽለ፣ እስኺ እዚ ኩሉ ኣሚነክስ እስኺ ስርሐይ ክትዕንቅፊ? ኣይ፣ ከምዚኣ ኢለ ኢሉ፣ ዋንታይ ገይረካ ኢሉ። ክዳውንቲ ክገዝኡ ኢሎም ኮይኑ ነዛ ፊልም ሲ እምቢ ኢልክዮ። ኣነ ነዚ ፈልጦ፣ ነዚ ፈልጦ፣ ነዚ ወይ ሓልዮት እንድዩ ወረ እዋ፣ ከም ትብል ክኣስ። እስኻ ኣይትፈልጦምን ኢኻ ኢለ። ኣነ ግን መሳርሕተይ እዮም። ክንጭቱኻ እዮም ደልዮም። ኣነ ክገድፋ እየ እዛ ስራሕ። ቀጽልያ ኢልካኒ ከማን ኣይቅጽላን እየ። ቶባ። ኢደይ ሓጺበ ክኸይድ እየ። ከረክበካ እየ ሰድኻ። ንብዓት ሓርገጽ ምስ ኣንብዑኻ ክትዝክረኒ ኢኻ ኢለ። ኣብቲ ፊልም ምንጭት ክነግረካ ኣይክእልን እየ። ኣይብላዕ ኣይስላዕ ነዚ ሰብኣይ። ነታ ጥዕምቲ ጓል ሰጒጎምለይ ትብል ምልእቲ ቅነ። ደሓር መወዳእታ እታ ፊልም ተወዲኣ ተሰሪሓ ተኻሲሶም ቤት ፍርዲ። በቃ። እሳ እያ ትምስክረለይ ኢሉ። ኣይምስክርኒ ኢሉ። ምስክርኒ። ኣነ ግን ኢለኒ። ጽባሕ ንግሆ ኢለዮም። ኣነ እንታይ ምዃነይ ትፈልጠኒ ኢኻ። ብፍላይ እቲ ሓደ ጽቡቕ ገይሩ ካብ ገድሊ ይፈልጠኒ። ጽባሕ ንግሆ ዝኾነ ንዓይ ዝበደለ ሰብ የርእየኒ እንዲ ኢለ ዝኾነ ዕንቅፋት ምስ መጸ ክንረአ ኢና ኣነ ንስኻን ኢለ። እንታይ ከም ትገብራ ነዛ ስራሕካ ስለ ዝፈልጠካ ነዚ መስኪን ሰብ እንታይ ከም ትገብሮ ኢደ ሓጺበ ርሒቐ ኣለኹ ኢለ ቤት ፍርዲ ተጸዊዐ። ኮማዊ እዩ ነይሩ። ፍቓድ ድዩ ክትምስክር ኢለ። ብፍቓደይ ድየ ክምስክርን ከይምስክርን እወ ፍቓደኛ ኣይኮንኩን። ኣብ ከባቢ እዞም ሰባት እዚኦም ዘለዎ ከማን ኣይተቕርበኒ ኢለ እየ ንኣምላኽ። ግን ንብዓት ሓርገጽ ከም ዘንብዑኻ ነጊረካ ዶ ኢሉ። ኣንቢዖምኻ ኢለዮ። እታ ፊልም ተጓሒፋ ኣነ ካብ ስራሕ ተኣልየ። ማዕረ ከምዚ እየ ዝፍተን ክነግረካ። እቲ ፈተና እየ ክነግረካ ደልየ። እቲ ቀንጠመንጢ ትሰምዖ ኢኻ። ሓያል እያ። ንገለ እንድሕር ዳይረክቲንግ ክህባ፣ ማነጅመንት ክህባ፣ ንፍዕቲ። ኖ፣ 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 ኖ። ሓያል እያ ተስርሓክኒ። ሕጂ ገሊኦም ፈንጢሶም ምሽ ኣትዉ፣ ሓይልኺ ደኣ እዚ ድዩ? እወ፣ እዚ። ወሪድና ሓያል ኮይነ እየ ኣጉሲጠዮ። ካባይ ዝፈኩስ ሚዛን የለን። ሰብ ኣጉሲጠ። ሕጂ ብዙሕ እዩ ዘጋጥመኒ። እዞም ከምዚ ኣይዕንቅፉንን እዮም። እቶም ስርሖም ዘይኮነስ ህይወቶም ዝተዋስኦ ሰባት ግን ብጣዕሚ እዮም ዝዕንቅፉ። እዚኣ ኣላ ጽብቕቲ ዝበልክያ በዚ ኣጋጣሚ። እወ፣ ናይ ብሓቂ። ስርሖም ዘይኮነስ ማለት ህይወቶም ተዋስኦ። ህይወቶም እዩ ተዋስኦ። ሓቂ እዚታት እወ፣ ናይ ብሓቂ። ከይነለሊ ኢኻ ብዙሕ ማለት ኣጋጢሙኒ፣ ብዙሕ፣ ብዙሕ። ስነ ጥበብ ክሳብ ክጸልኣሉ ዝደሊ ደረጃ እዮም ኣብፂሖም። በቃ ጽቡቕ ደሓን። እስኪ ዮሄን፣ ንዝተሓሕዝኪ እስከ እንታይ ክትሓትያ ትደሊ? ንርግኣት። ክሓተይ? ኣነ እኮ ፈልጥ። በዓል ዕንቅፋታ በዓል ገለ? እወ፣ እዚ ጽቡቕ ኩሉ ሰብ ደሓን፣ እወ፣ ኩሉ ሰብ ንግሃት ይፈልጣ እዩ ደሓን። ካልእ እስከ ክትሓትያ ትደሊ? ኣብ ሞያ ዶ ክሓታ? ኣረ፣ ጽቡቕ። ሓተ ገለ ንግሃት? ደስ ይብለኒ። ኣብ ባዶ 77 ሲ እንካሓተይ ፍልይ ዝበለ ነገር ሒዛ መፂኣ ነይራ። ኣብ ምቁር መርዚ ከዓ ትሰርሕ ሓንቲ ጓል። እቲኣ ኣብ ኣፍ እያ ትስዕሞ ንደምሴ። እንካሓተይ ከዓ እዚ ናይ ኣፍ ልባ ክዳን ሓንቲ ብጃማ ገይራ። እወ፣ ኣብታ መርመራ እወ። እወ። ሕጂ ንቢቢ ኢና ንኸፍቶ ዘለና። እወ። ኣብቲ ሽዑ ግዜ ግን መስዋእቲ ነቲ ስራሕ እዩ። እንካሓተይ ከዓ ብባህሪ ሕጂ ክሪኣ ከለኹ ዝተራኸብና ማለት እዩ። ስነ ስርዓት ኣለዋ ኣብ ኣካይዳኣ፣ ኣብ ኩሉ ነገራስ ብጣዕሚ እያ ስነ ስርዓተኛ። ሕጅስ ማዕረ ክንደይ ፈታኒ ነይሩ ኸውን። እንካሓተይ ዝሓሰበቶ ዶ ኸውን እቲ ዳይሬክተር ዝገደዳ ምስ ኣንጻር ባህርያታ ዝሰርሐቶ ኢለ ይሓስብ እሞ ንዓይ ንህዝቢ ካበይ እያ መፂኣ? ካባኺ ድያ? ዳይሬክተር ድዩ ገዲዱኪ? ከመይ ከ ሽዑ ነብስኺ ኣብ ሙሉእ ማስ ሜድያ ተኸፊቱ ክረአ ፍቓደኛ ኮንኪ? ክቡራት ተዓዘብትና፣ እዛ ትሓታ ዘላ ዮሃና ኣብ ባሩድ 77 ማለት እዩ ዝነበረት ፊልም እያ። ካብቲ ክረአ ዘይግብኦ ክሽፈን ዝግብኦ ክፋላት ናይ ደቂ ኣንስትዮ ማለት እዩ። ካብኡ ተቐሊዑ ክሳብ ዝተረኣየ እታ ተተረኺባ ወይ እንተረኺብኩማ ኣብ ባሩድ ፊልም ማለት እዩ ክትከታተልዋ፣ ኣብ ባሩድ 77 ፊልም ክትከታተልዋ ትኽእሉ ኢኹም። ናብ ናይ ርግኣተይ መልሲ። ኣነ ካብቲ ኣካላት ናይ ደቂ ኣንስትዮ ክኽፈት የብሉን ዝብሎ ኣዝየ ክስተር ኣለዎ ኢለ ዝኣምነሉ ኣካላት እየ ተኸፊተ። ግን ታሪኽ እዩ። ኣይተሰማዓንን። ናይ ዳይሬክተር ግዴታ ኣይኮነን፣ ናተይ። ምስ መናጨተኒ እቲ መርማሪ ተቐሊዐ ኣይተሰማዓንን። ጥራሕ ዝወፃእ ኮይነ ከማን ኣይተሰማዓንን። ቀሊዕኒ እዩ፣ ወላ ጥበየ ተራእየ። ግን ነተን ጀጋኑ ኤርትራውያን ደቂ ኣንስትዮስ ዘሕለፍኦ ግፍዕስ ኣነ እኳ ናይ ጀጋኑ ታሪኽ ንኸንፀባርቕ በቒዐስ ጥርሐይ እሞ እንታይ ኮይኑ? ነቲ ግፍዒ ናይ ህዝቢ ኤርትራ ንኸንፀባርቕ ኣነ ጥበይ ስለ ዝተራእኹስ እንታይ ዝጎድለኒ ኣሎ? ኣብ ከምኡ ስምዒት እየ ኣትየ። ናይ ብሓቂ እየ ዝፈትዋ ነይረ። ናይ ብሓቂ ከዓ ተዓዘብትን ሽምን ዝረኸብኩላ ብድሕሪኡ እውን ናይ ስራሕ ባይታ ዝፈጠረትለይ ፊልም እያ። ኩሉ ግዜ ዝዝክሮ ምሽ ካልእ ሰብ ኣቦይሲ ርእይዋ እታ ፊልም ወላዲ እዩ ጥወየ ተቐሊዐ። ወላ ሓንቲ ነገር ብዙሕ ሰብ እንዳነብዐ ወፅእ ነይረ ካብቲ ሲኔማ። ኣጋጣሚ ኣብቲ ኣፍ ደገ መፅየ ንበዓል ሳርዴላ ክረክብ ሕጂ እንታይ ኢሉኒ፣ ብራቮ እዛ ጓለይ ተሓጒሰ ኢሉ ሰላም ኢሉኒ። ጽቡቕ ኣጋጣሚ እዩ። ሕጂ ከምዚ ክትጠቕሶ ዝጸንሐት ርኢኽያ ኢኺ ኸኣ ዮሃና። ምስዚ ናይ ሕጂ ዘሎስ ኣወዳዲርኪ። ኣብቲ ሽዑስ ስምዒት ነቲ ስራሕ ነቲ ፊልሚ ተባሂሉ እዩ ዝመጽእ ነይሩ ማለት እዩ። ዋላ ሰብ ከኣ ሓቂ ኮይኑ ስለ ዝስምዖ ነበረ፣ ንሳ እውን ኣብ ስምዒት ስለ ዝነበረት፣ ዋላ ኣነ ርእየ እየ ደጋጊመ ስለ ዝረኣኹ ኣብ ሲኔማ ኤምፖርያ። ምስ ሕጂ ዘሎ ከኣ እስኺ ረኣዮ። ሕጂ ከኣ እንታይ መጺኡ ኣሎ? ምስቲ ድርሰት፣ ምስቲ ፊልም ማለት ምትሓዝ ዘይብሉ ብዙሕ ነገራት ማለት ዋላ ከምዚ ኢልካ ኮፍ ኢልካ እቲ ክቡር ነገራት ናይ ኣብ ሕብረተሰብና ሲ ናይ ጓል ኣንስተይትስ ምሻሉ ወርቅን በዓል ኣልማዝን ሲ ፅዒርካ ደኺምካ ፍሒርካ ኢኻ ትረኽቦ ክቡራት ነገር። ኣካላት ጓል ኣንስተይቲ እውን ካብቲ ክቡር ነገር ብዋዛ ኣይኮንካን ስኡ ኢልካ ተኣሽሙ ትገብሮ። ሕጂ ተቐሊዑ ይረአ። ሕጂ ንምንታይ ይኹን ገሊኡ ንምስሓብ ድዩ ኣትራክት ንምግባር ድዩ ከምዚ ጠቒስክያ ነርኩን ዓንቶ እዩ ሰብ ብኡ ቪው ንምርካብ እንታይ እዩ ኣብዚ እስከ ኣወዳዲርክ ምዛ ናይ ገጾ ዝጸንሐስ ኣብቲ እዋነትን ኣብዚ ሕጅን ዝረአ ዘሎስ? ከም ተቐዲመ ዝበልኩኻ እንዲ ሃይለ፣ እቲ ህዝቢ ከምኡ ፈትዩ ኣሎ ድሓን ንበል፣ ንሕና ሰዓብናዮ ስለ ዘቕበል። ሕጂ እቲ ዝዓበየ ጸገም ኮይኑ ዘሎ ናትና፣ ሓደ ብቑዕ ተዋሳኢ ወላ ሓደ ብቑዕ ተዋሳኢ ትምክሓሉ ገለ ሜላ ይደሊ ሽሙ ንምዕባይ። እዚ ማለት ከዓ ኣባና ደቂ ኣንስትዮ ወይ ኣፍ ልብና ንኸፍት ወይ ሰለፍና ገለ እንታይ ኣርት ዘይኮነስ ዋ ገለ ንምባል ማለት እዩ። እዚ ሓደ፣ ወይ ሃገር ትትንክፍ ወይ ህዝቢ ትትንክፍ ወይ ናይ ቃል ጌጋ ትገብር ወይ ዛንታ ተመሪዖም ተፋቲሖም እዚ ኮይኑ ዘሎ ሕጂ ብዘይ ቃል ዓለም እቲ ዘሕምመና ሲ እዚ ኮይኑ ዘሎ ማለት እዩ። ዝዓበየ ጸገም ኮይኑ ዘሎ ኣብ ስራሕትና ወላ ስኻስ ብስምዒት ወላ እንካሓደ ገለ ካስቲን መን ኣላ ገለ ምሽ ትበሃል ብስምዒት ስኻ ወላ ናትካ ካራክተር ገዲፍካ እውን ክሶ ኣላ ገለ ትብል ብዓቕሚ። ሽዑ እንታይ ይብለካ ደራሲ ካሪዝማ ኣብ ስራሕ ኣይኮነትን ይብለካ። ኣከዳድና ግን ትጎድለካ ይብለካ። እዚ ማለት ሃይለ ብዛዕባ 2000 ንዛረብ ኣለና ማለት እዩ። ሎሚ መልክዕ እታ ፍጽምቲ ትበሃል ኣብ ዓለም ብሜክኣፕ ክስራሕ ይኽእል እዩ። እታ ዝጸበቐት ሰብ ክሰርሑ ንኽእል እዩ። እሱ ይኮነን እቲ ጸጋ ኣምላኽ ብማንም ዘይወሃብ ነገር ዓቕሚ እዩ። ሓፈሻዊ ይዛረብ ዘሎ ብዛዕባ ይኾነ ይኮንኩን። ሕጂ ዓቕሚ እዩ ቀዳምነት ክመጽእ ዝግብኦ። ዮሃና ዓቕሚ እንድሕር ኣለኒ ኮይኑ ዝጎድለኒ ነገር ገንዘብ ይትካእ፣ መልክዕ ድዩ ዝጎድለካ ይትካእ፣ ኣከዳድና ድዩ ዝጎድለኒ ይትካእ። ከም ሰብ ደረጃ ናብራና ከዓ ሃይለ ማእከላይ ኣለና፣ ላዕሊ ኣለና፣ ታሕቲ ኣለና። ኣነ ከም ተዋሳኢት ክመጽእ ከለኹ ገዛይ መሲለ እየ ዝመጽእ። ስለዚ በታን ገዛይ መጽአ ዝመጻ ዘለኹስ ብኣኽ መጽእ ኣከዳድና ትጎድለካ እያ ክበሃል ደረስና እኳ ዝብለካ ዘለኹ ከምዚ ትጎድለካ ኣብ ቀዳምነት የለው ባኩስቶላ ገለ 10 ዓመት ዝደኸመ ሰብ 10 ደቂቕ መፅዩ ዕድላት ትጥቀመሉ። ንስኻ እቲ ሓደ ዝደኸመ ሰብ በቃ ከምቲ ዝበልኩ ሃይሊ ሰብ ሎሚ፣ ዓቕሚ ይኮነን ዘቐድም ዘሎ። እቲ ደራሲና ማለት እዩ ኣስራሒና በብቲ ደረጃ ናብራና እዩ ዘቕበለና ዘሎ። ኣከዳድና ትጎድለካ እያ፣ ካሪዝማ ይብላ ይጎድለካ እዩ፣ ትጎድለካ እያ እንዳበለ ነቲ ኣርት በዓል እዩ ትብለሎ። ሰባት ከዓ ግደልሉ ቀዳምነታት ክስርዖም ዝግብኦ ማለት እዩ። ኣብ ማስ ሜድያ ብምስራሕ ጥራይ ዓቕለን ክፀበን ዝኽእላ ደቂ ኣንስትዮ ክልተ ፊልም ሰሪሐን ተፀጊዐን ኣለዋ። ኣብዚ ናተይ ዕድመ ወላ ናይ ዝሓለፈ ዕድመ ክርስቶስ ክትነፍዕ ዓብይ ኣላ ገለ ትብል ከምዚ ስለ ዝነበረ ትሰራርሓ እዩ። ከምኡ ከዓ ስለ ዝቕፅል ዘሎ ስለዚ ቁኑዕ ኣይኮነን። ኣብ ስራሕትና ቁኑዕ የለን። ደረጃ ናብራ ደረጃ ዋላ ዋጋ ዝሓተካ ነገራት ከፊልካ ምምፃእ ገለ ብዙሕ ነገር እዩ ዘሎ። ብዙሓት ሰባት ክትሪአን ዝግባእካ ሃይለ ሪኢኻ እንዴ ትፈልጥ ብቑዓት ደቂ ኣንስትዮ ኣለዋና ኣለውና። ጽቡቕ ጽብቕቲ መብርሂ ክሂብክላ ከለኹ እግረ መንገዲ ሕጂ እስከ ኣነስ ንዕሊ ኢና ብዙሕ ነገር ብፍላይ ኣብ ኣክቲንግ ኣብ ምውሳእ ገለ ብዙሕ ግዜ ንዕሊ ናይ ርግኣት ተምፅኦ ምውሳእ ናይ ክስቶም ምውሳእ ገለ ንብል ኢና። እስከ ሓደ መዓልቲ ከዓ እንዳዕለልና ከለናስ ናይ ሄለን መለስ እስከ ኣርእይኒ እስከ በዓል ንተዓዘብቲ ብፍላይ ማለት ሲ ሄለን መለስ ካብ ብደርፊ ከማንሲ ምሻሎ በቃ ኣብ ተዋስኦ እያ ትፍዕቲ ትሪኣ ከለኻ ማለት እዩ። ኣብ ደርፊ ሕማቕ ማለት እየ ገለ ኣይኮንኩ ግን ኣብቲ ኣክቲናስ ገለ ነገር ኣለዎ። ትዋሳእ ከላ ድምፃዊት እያ። ሓደ መዓልቲ ትሬኒንግ እንዳገበርና ናይ ሕና ሓባር መን ይፀዊዕኪ ክትደርፊ ሰሚዕኪ? በርናባስ መብራህቱ። ሕጂ ሲ ግን ኣነ እዚኣ እንታይ ደለ እስከ ኣክሽን ናይ ሄለን መለስ ክትዋሳእ ከላ ናይ ተዋስኦ ዲኻ? ገለ ካብ ተዋሳእ ምሽ ኣክሽን ኮላይ ድምፃዊት ኢኻ። ሄለን ኣክሽን መለስ ኣስከ ብጣዕሚ እንድያ ደስ ትብለና ኣክቲና ገፃ ገለ ትዛረብ እዩ። ሕጂ ዕዋላ ኮይና ክትሰርሕ ከላ እያ ትስሕበና ሃይለ። ክፍትን እንዴ ክፍትን መራፈትሊቱ ትብል። ላላ ወላ ሓንቲ ብለይ። ሄለን ተኣክል ክትድገም ዝኾነ ኣብ ፊልም ራሄል ዕዋላ ኮይና ትሰርሐሉ ደስ እዩ ዝብል ትዋሳእ ግን ሕጂ ካብኣ ክፍትን። ገስካ ግን እቲ ዊን ስጋሞ በቃ ትምህርቲ ቆሪፀ፣ ኣደይ ከኣ ኣይፀንሐትን፣ ነቦይ ኣርጊባቶ ገዛ ጥርሓ ተሪፋ። ዝብላዕ ተሳኢኑ ይብለካ። ዘይኮን እኮ ንስኻ ግና። እዚ ስራሕ ግን ኣይትጸልእዮ? ኣይጸልኦን። ዘቶ ጸሊእካ ትኣትዎ ሕማቕ። ኣበይ ክእቶ ኣታ ሕዝቅኤል? እኔ እሺ ኣይተባሃልኩን። ምርጫ ኣይነበረን ነይሩ፣ ራይት? መርዓ ክትፍትኒ ነይሩኪ። መን ይመርዓና? ንዓኺ። ኣዋልድ በዚሕነን ካብዛ ዓዲ። በቃ ኣኼባ ንግበር ተባሂሉ ተኣኪብና፣ ገለና ንመርዖ፣ ገለና ኮለል ንበል ተባሂሉ፣ ዕጫ ግበር ተበልካ፣ ድሓር ተዋሃበል መጺዋ። ይገርመኪ። እንታይ ዝበሃል? ማነ ሓቅኺ ኣብ 2007 ማለት እዩ። ምስ ሄለን ስታር ሽዑ ጥንስቲ ገለ ከላ እዩ። ኣብ ሞት ክልክ ትብል ፊልም ተራኺብና ነይርና። ሽዑ ምስቲ ጥንሲ ቁሩብ ካብዚ ምሻሉ ሜድዩም ገለ ጥራሕ ዝበዝሕ ትሰኣል ነይራ። ምስቲ ምንቅስቓስ ከይትህሰ ገለ ካብዚ ኸዓ። ሕጂ ዓይና ከም ዝበልኪ ዓይና ክዛረብ ማለት እዩ። ኣብ ተዋስኦ ኸዓ ውሽጣዊ ዓቕሚ ማለት ኣገዳሲ ግን ናይ ዓይኒ ኸዓ። ገጽካ ሕጂ ብኸምኡ እየ ዋላ ኣብ ዕላልናስ እዎ። ስለ ትመጽእ እየ ተኣሽሙ ገይረ። እንኮላይ ድምፂ ወዲ ኸዓ እግረ መንገዲ። ደሓን ንሱ መጺና ኣለና። ዳዕረፈት ተኣሽሙ ክንገብር ኢና። እስከ ሃኒ፣ ንብዝሕ ሲ ምሽ ተካኢትን ተተካኢትን እያ እታ ቀንዲ ርእስታ እዛ መደብና። እወ። ሕጂ ሓቲትክያ ኸኣ ኢኻ። ርግኣተይ ሓቲትክያ። እስከ ጽቡቓ ምሻሉ ትቕንዕና ገለ ተገሊጹ። ጎደሎኣ እስከ እንታይ እዩ ትብል? ናይ ጋሕደ? እወ፣ ኣብ ስራሕ ሲ ንኣብነት ገሊጹ ኣፉ ድሄድ ስቕ ስቕ እኳ ገለ ብለካ ገለ። ገለ ደይትብል። ገሊኡ ኸዓ እንታይ ገድስካ ከም ዝትንክፈካ ተኾይኑ ሕጂ እስከ ንዓኺ ዝረኣየክስ እንታይ ጎደሎኣ ኾን ትብል? እንግሓተይ ጎደሎ ዝህልዋ ነይሩ እንተዝኸውን ኣብ ስራሕ ኣነ ከም ሰብ እየ። ኣነ ምረኸብኩላ እየ። ምኽንያቱ ምስ እንግሓተይ ደጋጊምና ሰሪሕና ኢና። ሰብ ትፈጥረለይ ዕድላት ስራሕ ማለት እዩ። ክፉእ ኣይትፈቱን እያ እንግሓተይ። ሽግራ ንሱ እዩ። ከምዚ ሓላፍነት ትወስደልካ። ዳይሬክተር እኮ መብዛሕትኦም ማለት ዓበይ ዳይሬክተራትና ዝበሃል ዋላ ኳዳ እንዲ ሕጂ ንዓይ ዝዓቢ ዳይሬክተር። እወ። ኳዳ ኣቦይ ምሽ ክስታይ ይህበካ። ናይ እንግሓተይ ፍሉይ ሃልኪ ናታ ዓይንኺ ብንጫ ከይተርፍ እያ ትቆጻጸረካ። ዳይሬክተር ምሽ ከምኡ ይብለካ፣ ከምዚ እወ። ያለክ ገለ ዝብለካ፣ ከምዚ ኢኻ ግበር እያ። ኣነ ፈትዎ እየ። እወ፣ እወ። ኣክቲቭ ናታ ሒዘ ዝኣትወሉ፣ ኩሉ ገዲፈ ናታ። ትዝክሮ እያ ንሳ፣ ኣብ ሕምሒ ሓባር ዝነበረ። ሕጂ እንግሓተይ ክፉእ ኣይትፈቱን እያ በቃ። ከምዚ ግበር። ስራሕ እዩ ሕማማ። ንዓኻ ከም ሰብ እኳ ዋላ ሓደ ኣይኮነትን ሽዑ። ማለትሲ፣ ኣነ እውን ሓንቲ ምስ ዮሃና ኣይኮነን ጉዳይ ሽዑ። ምስ ስራሕ እዩ ጉዳይ። ስለዚ ኣነ ካብዚኣ ክፍለጥ ክኽእል ኣለኒ። ካልኣይ ነገር፣ እቲ ዝዓበየ ከምዚ ኣቐዲማ ክትብሎ ዝጸንሐት ቅንዕና ዝበሃል ነገር። መን እሞ ሎሚ ቅንዕና ዝፈቱ? መን እዩ ብቕንዕንኡ ክፉእ ዘየፍቅር? ሎሚ እኮ ቅንዕና ዝበሃል ነገር፣ በቃ እስኻ ዋጋ እንዳኸፈልካ፣ እንዳኸፈልካ ኢኻ ትኸይድ። ናይ እንግሓተይ ጽቡቕ ነገራ ነጊረካ፣ ሕማቕ ነገራ ክብሎ እንድሕር ኮይኑ ከዓ ቅንዕና እዩ። በቃ ቅንዕና እዩ። በቃ፣ ምኽንያቱ ሓደ ነገር ኣነ ሕጂ ከም ዮሃና መፂእ ኢለስ፣ ባእ፣ ዳ ጽማቕ እምበር ገለ እንድሕር ኢለስ ክቅበለኒ ይኽእል እዩ። ንስኺ ንእሽተይ እንዲኺ፣ ንስኺ ሕጂ እንዲኺ መፂኺ፣ ጽማቕ እንዲኺ እንዲኺ፣ ኣኽብርያ እንዶ፣ ከምዚ እንድዩ፣ ኣብ ኣርት ከምዚ ኩኒ፣ ስነ ስርዓት ግበሪ እያ ክትብለኒ ትኽእል። ስለዚ ጸገም እንድሕር ኮይኑ ንሓደ ሰብ እዚ፣ እዚ እዩ ጸገም ማለት። ኣብ ሓጺሩስ ከምዛ ቅንዕና እያ ዝበልክያ በቃ፣ በቃ። ቅንዕና ቅንዕና ከምዚ ወለዶ። ንሓቂ ከዓ ምትራር። እዎ። ከም እንግሓተይ ኣብ ሓቂ ኣብ ቅድሚኣ ስለ ዝኾነ እዩ ግን ክበሃል ኣሎ። ከም እንግሓተይ ኣብ ሓቂ ተሪር ሰብ የለን። ኩሉ ሰብ ይምስክረላ፣ ገርመካ። ማለትሲ ህዝቢ እኮ ድሮ ክትዛረብ ምስ ጀመረት መሲልዋ እዩ። ኩሉ ኣስራሒና እኮ እዩ ዝፈልጣ። ዋላ ጸላኢያ። እዎ። እንግሓት እንድሕር ርግኣት ተኽለ እንድሕር ኣላስ ኣይትጥዕመናን ኢሉ ዝወጸላ ሰብ ብዙሕ ነገር። ስለዚ ነገራት ኣብ ቅድሚ ኣምላኽ እያ ተቕርቦ። ኣዝያ ፍርሓት እግዚኣብሔር ኣለዋ። በቃ ሽግራ እዚ። ጽቡቕ፣ ነገራት ጽቡቕ። ካብ ቅድሚ ኣምላኽ ተቕርቦ ተኾይንካ ምስ ዓለም ኣይትሳለን ኢኻ። ጽቡቕ፣ ከምዚ ዝበልኪ እንታይ ድዩ ንሕና ሓቅኺ ሽግራትናስ ወይ እቲ ጽቡቓትናስ ብድሕሪት ንዛረቦ። ዝበዝሕ ከዓ ጽቡቕ እኳ ደሓን ኣብ ድላይካ ክትዛረቦ። ነቲ ኣትሞስፌር ብጽቡቕ እኳ ክትብክሎ ከማን ዘሐጉስ ነገር። ግን ዝበዝሕ ክትሪኦ ከለኻ ተኣበሩ፣ እቲ ክፋእ፣ እቲ ገለ ምሻሉ ከምዚ እንዲ፣ ከምዚ እንዲ፣ ከምዚ ግበር እዩ። ንዓኣስ ከምዚ እንዲ፣ ከምዚ እንዲ። ርግኣተይ እኮ ከምዚ፣ ከምዚ። የለን። ዋላ ተቋየቕ። ከም ዝበልክ ኣይትርሕቐካን። እዚ ዝሎ ጎደሉ። እቲ ጽቡቕካ ኸዓ ከም ዝበልክ፣ ጽቡቕ ሰብ ክትነግሮ ቅድሚ እዩ። ደስ ዝብለካ። ባህ፣ እዚ ኢኻ ክንለምዶ ዘለና ኮይኑ ይስምዓካ። ደይለመድናዮ ዘለና ማለት እዩ። ዮሃናስ ንግስቲ ናይ ከምዚ ናይ ሞኖሎግ ኢኺ። ዋላ ኣብ ካልእ እዋን ንመጾ ንኸውን ኢኺ ክብለኪ ከለኹ ዝስምዓካ ሓበን ማለት እዩ። ከምኡ ርግኣተይ ከዓ እቲ ናታ ክትንገር ከላ እሱ እዩ ደሞዛ ማለት እዩ። እምበር ንሃናስ ምስቲ ናይ ኣርት ምስቲ ናይ ፊልም ርኢኻስ ከቢድ እዩ። እቲ ንሃልኮ ንደኽሞ ምስ ኣታዊታቱ ሰማይ ምድርን። ሕጂ ግን ክህሉ ኣለዎ። ጽባሕ ንግሆ ንፉዓት ወለዶ ክመጹ ክእሉ። ጻዕረኛ ወለዶ ግን መበገሲ፣ ኩሉ ነገር መበገሲ እዩ ዝብል። ከምዚ ጠቕሶ ዝጸናሕና ናይ ኣቦታትናስ ከምዚ ነይሩ፣ ናይ ኣዴታትናስ ከምዚ ነይሩ ኢልካ ክትምልኦ ኣባና በጺሑ ከይሰንፍ ስኑ ነኺሱ ደስግሮ ኣሎ። በዚ ኣጋጣሚ እዚ ኸዓ እቲ ከምኡ ገይሩ ጻዕሪ ዝገብር በቲ ቅንዕንኡ ዝኸይድ ከዓ ክምስገን ይግብኦ እዩ። ሕጂ ቀሩብ ንድሕሪት ከዓ ምልስ ከብለክን እንደ ናበይ ክመልሰክን እየ ምስ ርግኣተይ ኣዲስ ኣበባ ክመልሳ እየ ማለት እዩ። ንዓኻ ናብቲ ዩቲዩብ ዝረኣኽዮ ገለ ክመልሰክ እየ። ሕጂ እንታይ እዩ? ሓዲኽን ትጅምራለይ ማለት እዩ። ኣብ ስነ ጥበብ ሲ፣ ኣብ ስነ ጥበብ ሓፈሻዊ ሰበይ ሰብካ ይበዝሕ ኣሎ። ሓንቲ ወይ ተንኪፍናያ ነርና፣ እታ ወገንነት ይበዝሕ ኣሎ። ቢዝነስ ተቐይሩ ትብል ነይራ ማለት ተዋሳኢት ዊንታ ኣስፍሃ ካብተን ንፉዓት ተዋሳእቲ እያ። ሕጂ በቃ ዳርጋ ቢዝነስ ዶ ከምዚ ገለ ናታ ጸገማት ክህሉ ይኽእል እዩ። ግን ናትክን ተራ ወይ ሻሎ ክትገልጻለይ ትደልያ ነገር እያ። ሓቃ ድያ? ብፍላይ ኣብ ኣዲስ ኣበባ ስለ ዝነበርክ ቁሩብ እዋን ሓቃ ድያ? የውሂን ከዓ ብጥበብ ክትርእዮ ከለኽስ ከመይ? ብሓጺሩ ዳርጋ ጥበብ የለን እያ ኢላ እሞ እዋ። እስከ ከመይ በብወገንክ? ግርመኒ። ናይ ጥበብ የውሂን ተቐድም። ቀዳምነት ሂበክ ኣለኹ፣ ደሓን ክብሪ ሂበክ ኣለኹ። ክብሪ። ናይ ዊንቲ እዩ ኣዛራቢ ጉዳይ እንዲ ኮይኑ ቀኒ፣ እዚ ሕጂ ብዛዕባ ዘሎ ደሓን ክንዛረብ ማለት እቶም ከምዚ ገይሮም ንትብሎም ዘላ ሰባት እውን ኣሕዋትና እንዲዮም። ካሊእ እውን ንዓና ብዛዕባ ገዲፍና ብዛዕባ ዊንታ ከም ሰብ ግን እቲ ዝበለቶ ኣሎ። መልክዑ ዝቐይር ከማን ኣሎ። ካብኡ ዝኽብድ ኣሎ። እቲ ወገንነት ገለ ገለ ኣነ እኳ ብዙሕ ኣይኣምነሉን እንዴ፣ ምሽ ኣሎ። ወገንነት ገለ ዝበሃል ዓቕሚ ጥራሕ ሒዝካ ክትከይድ፣ እዝንኻ ማን ክትጎይ የብልካን። ጸገም ግን እንታይ እዩ? ብሰባት ዘጋጥመካ ዕንቅፋት ስራሕ ኣሎ። ዕንቅፋትካ ሰብ ኣሎ። ስለዚ፣ ናተይ ድየ ክዛረብ ዘለኒ ናይ ምንታይ? መበገሲ ብዛዕባ ዊንታ? እቲ ደጓነ መበገሲ ዊንታ ሕጂ ኣነ ሓቃ ድያ? ንምንቲ ኣብዚኣ ከለኹ፣ ኣብኡ ከለኹ እንታይ ክብላ ይደሊ? ብልክዕ ኣሎ። ብልክዕ ኣሎ። ናይ ዊንቲ ጌጋ ኣብ ሰብ ተወኪላ። ኩሎም መሳርሕትና ኣይኮኑን ዘይቁኑዓት። ቁኑዓት መሳርሕቲ ከዓ ኣለውና። መሳርሕቲ ትመርጽ። ዊንታ መሳርሕቲ ረኸበትን ዓመት ሙሉእ ታዕልያ ንምንታይ? ዓቕማስ ንገዛእ ነብሳ ኣሳኻሒዳቶ። ዊንታ ፍዕቲ ወሳኢት። ባዕላ ክሒዳቶ ንነብሳ። ኣብ ሃገርና ኹን ኣብ ዓለም ጋሕቲ እኳ ክትነግረካ ጸኒሓ ዘጋጠማ ሽግር። ኣብ ሃገርና ኹን ኣብ ዓለምና ብሉጻት ተዋሳእቲ ዘለዉ ከዓ ከም ዝጋጢመና ግን ኣለና ዝበላና እዩ። ከም ዝጋጢመና ጠፊእና ዝበላ ኣይኮነን። ስለዚ ዊንታ ክትቅጸል ጥራይ ነይርዋ። ንምንታይ ትእለ? ንፍዕቲ እንድያ። ጽባሕ ንግሆ ካልእ እኮ እዩ። ንሳ ኣስራሒት ኮይና እውን ክትመጽእ ትኽእል እያ። እቲ ተኣምነሉ ቁልዕና ንሳ ትግበሮ ሽዑ። ስለዚ ዊንቲ ኣጆኺ እየ ዝብላ። ከም ሓፍታ፣ ከም መሳርሕታ፣ ከም ናታ ልክዕ ካብኡ ዝኸበደ ዘጋጠመኒ ሰብ ኣነ እየ። ምናልባት ምዛረብ ጽቡቕ ደሓን እያ። ዘጋጠመክ ስለዚ ኣጆኺ እየ ዝብላ። ኣጆኺ ተመለሲ ኸዓ። ተመለሲ ዋላ ሓደ ነገር ኣይኮነን። ኣምላኽ ዝሃበ ነገር ሂቡኪ ስለ ዘሎ ናይ ሰብ ናይ ሰብ እዩ። በቃ ኣጆኺ፣ በቃ ንጽህ ዋላ ሓደ ነገር ኣይኮነን። እንታይ እሞ ዕንቅፋት ወላ ሓንቲ ወላ ሓንቲ መብልሒ ኣይኮነን። እቲ ጥበብ እቲ ጥበብ ግን ኣሎ። ብልክዕ ግን እቲ ትብሎ ዘላ ግን ምክንያቱ ውልቃውያን ሰባት ስለ ዘለዓለት ገለ እንድዩ ንዖም ከይንትንክፍ እንዲ ጸሊኦ ስለ ዝኾንከ እየ። ብዝኾነ ግን ኣሎን ፈረቓን። ጽቡቕ። ከርግኣተይ ሓፈሻዊ ትንክፍ ተብሊ። ጓለይ ገሊጻቶ እንድያ። ብዓባይ ገለ ቁሩብ ርእየ ነይረ። ሰባት ጠቒስካ ምዝራብ ኣየድልን እንድዩ። ኩሉ ግዜ ከምቲ ዝበለቶ ክዝረብ ከሎ ዝምልከተካ ኢኻ ተልዕል። ሕጂ ሓደ ሓደ ግዜ ወዲ ሃይለ እንድሕር ትነቅፍ ኣለኻ ሲ፣ እታ ንርግኣት ትምልከታ፣ ካብታ ነቐፌታ ርግኣት ተልዕላ እያ። እዚኣ ንርግኣት እያ ትምልከት። ዝምልከቶ የልዕሎ። ሰባት ኣይንጠቅስን ኢና። እቲ ዝምልከቶስ የልዕሎ እሞ ይመሃረሉ፣ ይተኣረመሉ። ምኽንያቱ ሓቂ እያ ዊንታ። ዊንታ ተዋሳኢት እያ። ቅንዕቲ እያ። ቤዛ ቅንዕቲ እያ። ቅንዕቲ እያ። ሓቂ ብኣ እያ ትዛረባ። እታ ዝመሰለታ፣ እታ ማለት እታ ዝመሰለታ ንዓ ጥራይ ዘይኮነስ ሓቂ ዝረኣየቶ ኣይትገድፎን እያ። ስርሓ ከዓ ንፍዕቲ እያ። እንኮላይ ዳይሬክቲንግ ዋላ ዳይሬክተር ወይ ተረዲኻኒ ብዙሕ ኣጋጢምዋ። እዚ ንብሎ ዘለና ሰበይ ሰብካ ጉጅለ ጉጅለ ከዓ ብዙሕ ብውልቂ እውን ክትጥቃዕሲ ብዙሕ እያ ተፈቲና ዊንታ። ከም ዝበለቶ የውየ ግን እንድሕር ደኣ ኣብዚ፣ ይደጋግማ እየ እዛ ዘረባ ፈትዋ እየ። ስርሖም ዘይኮነ ህይወቶም ተዋስኦ ሰባት ክዕወትልካ እንድሕር ጀሚሮም የለኻ። ኣነ እዚኣ ናተይ ጭርሖ። ኣቱም ስራሕኩም ዘይኮነ ህይወትኩም ተዋሳእቲ ረሓቑ ካብ ከባቢ። ኣነ ስርሐይ ተዋስኦ፣ ህይወተይ ግን ሓቀኛ ህይወት እዩ። እታ ዝነብራ ህይወት እየ ዝነብር፣ ተዋስኦ ይሰርሕን። ተዋሳእቲ ተኣልየ ካብ ዝጥቓይ። እዚኣ እያ መርገፂተይ። ተዋሳእቲ ትእለ ካብቲ ጥቓ። እዞም ናይ ህይወቶም ተዋሳእቲ ትእለዮም፣ ስራሕ ትቐፅል። ንፍዕቲ እያ፣ ጅግና እያ። ንፍዕቲ ፅባሕ ንግሆ መፃእን ተስፋን ዘለዋ ስነ ጥበበኛ እያ። ክትጠፍኣና ከማን ኣይንደልያን ኢና። ኩሉ ነገራ መልክዓ ፅብቕቲ፣ ጠባያ ጥዕምቲ፣ ቅንዕቲ፣ በላሕ፣ ንፍዕቲ ስነ ጥበበኛ ኸዓ ካብቶም ንፅበዮም ከዓ። ድሕር ከከምዚ ተኣልዩ ሰብና ተዳሂሉ ደኣ እሞ እንታይ ሒዝና ደኣ ክንተርፍ ኢና? ንሕና እኮ የለና ንእለ ኣለና። እንታይ ደኣ እሞ ክንገድፈላ ኢና ነዛ ዓድና? ናይ ኣብኡ ዘሎ ግን ክነግረካ፣ ከምዚ እንታይ ይብሉ ወለድና፣ ዓንቁሮ ኣብሲ ክንዲ ብዕራይ ክትከውን ኢላ ተነፊሓስ ተተኩሳ መይታ። ብግስ ከይበሉ ቪወርስ ዝበሃል መፂና ኣሎ ሕጂ ፀገም። ቪወርስ፣ ቪው እንድሕር ረኺብካ፣ ኮመንት ተበዚሕካ፣ ጥንቅላዕ ሸቶም ትኸዱ ንድሕሪት ኣይርድኦምን እዩ። ከምዚ ዝበሉ ሰባት ኣለዉ። ተነፊሖም ግን ክትኮስ እዮም። ሓደራ ከይትትኮስ እየ ዝብል። ሓደራ። ዝምልከቶ የልዕሎ ዘረባ ሓደራ። ሰበይ ሰብካ ከዓ ግደፉ። ብሰበይ ሰብካ ይስራሕ እዩ ስነ ጥበብ። ብሓቀኛ መንገዲ እንተኸድካ ኢኻ ተዕውቶ። ዓይኒ ህዝቢ ተሓሊሉ ክትክእል ኣለካ። ህዝቢ ደስ ዘይብሎን ዘይምልከቶን ዘይባህሉን ከይርኢ። እዝኒ ህዝብና ከዓ ዘይምልከቶን ዘይባህሉን ከይሰምዕ ተሓሊሉ ኣለካ። ንመን ዲኻ ትሰርሕ? ንዓኻ ዲኻ ትሰርሕ? ንዓና ተኾይና ኣብዛ ገዛ ሰሪሕና ኢና፣ ኣነ ንስኻን ተዋሲእና፣ ንዚኦም ተዋሲእና፣ ስቕ ዘይብል። ሓቂ? ኣብዛ ገዛ ዘይንዋሳእ። ንህዝቢ፣ ብዓይኒ ህዝቢ ኢኻ ትሰርሕ ስራሕ። ንህዝቢ ክትሓልየሉ ክትክእል ኣለካ። ሓልየት። ካልኣይ ነገር ሓንቲ እንታይ ክላቦ ደሊ? ሓፈሻዊ ካብ ኤርትራ ወፂኹም ዘለኹም ስነ ጥበበኛታት። ክትድቅስ ክትስእሲ መንነትካን መበቆልካን ኣይትረስዕ እየ ዝብለኩም። ኤርትራውያን ምዃንኩም ኣይትረስዑ። ንሕና ኤውሮጳውያን ኣይኮናን፣ ኣሜሪካውያን ኣይኮናን። ናይ ኣሜሪካ ባህሊ ኣይኮናን ነንፀባርቕ ብስነ ጥበብ ናይ ኤውሮጳ ኣይኮናን። ዋላ ንውፃእ ንኺድ ናብ ናይ ኤውሮጳ ባህሊ ዘለዎ ዓዲ ንኺድ። መበቆለይ ግን ፊልም እንታይ ይሰርሕ ኣሎ? እንታይ ድዩ ብትግርኛ ዝሰርሖ ወይ ብትግረ ወይ ብኩናማ ወይ ብናራ ወይ ብናይ ኤርትራ ቋንቋ? ናይ ኤርትራ እዩ። ኣብቲ ባህሊ ናይቲ ሕብረተሰብ ተመርኪስካ ኢኻ እዚ ግበር እዚ ትግበር ትብል እምበር ናይ ኤውሮጳ ኣምፂኻ እንድሕር ሓዊስካ ናይ ኣሜሪካ ዋ፣ ዓይኒ ክትሕሞ እዝኒ ከተፅምሞ ክሓምም ተዓዛባይና እንታይ ገበረ? እቲ ህዝብና እንታይ ገበረ? ከተፅንዖ ከተፈንፍኖ ነዚ ስነ ጥበብ። ስለዚ ሓደ ሰበይ ሰብካ ኣሎ ሓቂ። ካልኣይ ነገር እዚ ተነፊሕኩም ዘለኹም ክትትኮሱ ደሊኹም ሓደ ንድሕሪት ጥንቅላዕ ሸው ከይትኸዱ ሓደራ። ከይትትኮሱ ከዓ ከምታ ዕንቁሮ ተነፊሓ ትትኮስ። ምኽንያቱ ትሕት እንተኢልካ ኢኻ ልዕል ትብል። ትሕት። ክርስቶስ እኳ እዩ። ክርስቶስ ኣምላኽ ክነሱስ እግሪ ደቂ መዛሙርቲ ሓፂቡ። ንምንታይ? ክንትሕት ክምህረና እምበር ኣምላኽ እኮ ሓጢኣትን ኣበሳን እፉፋን ደይብሉ። ስለዚ ተሓቱ እዩ ድብለና ዘሎ፣ ንትሓት። ሽዑ ሕብረተሰብና ክትኩሰና እዩ ንላዕሊ። እንድሕር ድንን ኢልካ ኢኻ ትኽ ትብል። ነዋሕ መሸላ ወይ ንዕፍ ወይ ንወንጭፍ። ነዋሕ ስለዚ መሸላ እኮ። ኣይንገተር፣ ኣይንጠላዕ፣ ሰበይ ሰብካ ኣይንበል። ትዕቢት ከዓ ልዕሊ ኩሉ ትዕቢት ንሸይጣን እኮ መልኣኽ ነይሩ ኢና ንሰምዕ፣ ክንሰምዕ ማለት እዩ። ኣይረኣናዮን። ግን ካብ ሰማይ ንትሕቲ ምድሪ ሸሚምዎ። ንመልኣኽ ዝነበረ እንድሕር ትሕቲ ምድሪ ዝሸምም ኮይኑስ ንሕና ሰባት ጎደሎታት ሓጢኣተኛታት ማዕረ ክንደይ ክንሽመም ኢና? ትሕቲ መዓሙቕ ተሸሚምና ከይንተርፍ። ክንትስእ ምእንቲ ንሕና ንድነን ህዝብና ሓፍ ኣብለና። ጽብቕቲ ማዕዳ እያ፣ ዋላ ጽብቕቲ ትሕዝቶ እያ። ከም ዝበልኩንኦ ከዓ ዝበዝሕ ግዜስ ኣብቲ ቅንዕና ዘለዎ ሰብ እዩ ከዓ ዘጓንፍ። ኩሉ ክትሪኦ ከለኻስ ዋላ ሰባት ድምስክሮ፣ ዋላ ሰብ ንነብሱ ይመስክር። ውሽጡ ኩሉ እኮ ኣነ ቁኑዕ፣ ኣነ ንጹህ እየ እንዲ ዝብል፣ ግን ሰባት ክምስክሩሉ ከለዉ ከዓ እቲ ዝብደል፣ እቲ ጌጋ ክትሪኦ ከለኻስ ኣብቲ ቅንዕና፣ ኣብቲ ስራሕ ዘድህብ ጥራይ የጓንፍ። ኤኒወይ፣ ጽቡቕ ገሊጽክና፣ ዋላ ዊንታ እውን ሓፍትና ስለ ዝኾነት ከዓ ጽቡቕ ምትብባዕ ሂብክና ኣለኽን። በዚ ኣጋጣሚ ትሰምዖ ትኸውን እያ። ኣብቲ ንቡር ስራሕ ክትምለስ። ሕራይ እስከ ዝጀመርክንኦ ስራሕ ምስ ትጅምር ዘይፈጸምኩምንኦ ወይ ከዓ ብኻ ሰሪሐያ እዚኣስ ትብላ ወይ ከዓ ዘጋነፈክን ዕንቅፋት ተሎ? እስከ ንዓኺ ቁሩብ። ንዓይ ድያ? ደሓር ናብ ርግኣተይ ንከይድ ኢና። ከምዚ ዘጣዕሳኒ ዝብለን ስራሕ እኮ ሰለስተ ኣለዋ። ፊልም ጅሮም ቆቓሕ፣ ከምኡ እውን ሸውዓተ ሲን ገለ ተሳኢለ ዝገደፍክዋ ሕጂ ትመፅእ ናይ ኤሪ ስራሕ፣ ከምኡ እውን ናይ ዘላለም ዘጣዕሳኒ ክብል ዘይጠዓመኒ ናይ ጅሮም ቆቓሕ ሲ ብጣዕሚ ዋጋ ከፊሎም እዮም። በዓል ተኽሊት ገብረ ኪዳን፣ ተኽሊት ኩኜ ዘለዎም ገለ መፂኦም ክሳብ ኣኸደይ ገለ ኣይጠዓመኒ ኣሃዱ ነይረ። ምስታት ስለ ዝኣብዩኒ ኣይሰራሕክዋን። ዘጣዕሳኒ እዚአን እየን። ዕንቅፋት ዘጋጠመኒ ከዓ ሰለስተ ስራሕ ኣለዋ። ኣብ ዝሓለፈ ተኸታታሊት ፊልም ናይ ስነ ጥበብ ደበሳይ ወልዱ ፊልም ኪዳን። ኪዳን። ኪዳን ትዝክርዋ ትኾን ተወዲኣ። ከም ተዋሳኢት ስነ ጥበብ ኣፅበት ዮሃንስን ተኽሊት ገብረ ኪዳን ኩኜ ፅዊዖምኒ። ወርሕን ገለን ይኸውን ትሬኒንግ ገይረ። ስእሊ ክኣቱ ኣርባዕተ መዓልቲ ምስ ተረፈና ከዓ ካራክተር ከም ዝቐይሩ ነጊሮም። ስእሊ ክኣቱ ክዳውንቲ ጠርኒፊ ገለ ኢላኒ ከማፅበት ኩሉ ነገር ወዲእና ደልዮም እዮም ኣምፂኦም ንሶም። ጉዳይ ኣይኮነን ግን ጠርናነፊ ገለ ገለ ምስ በሉኒ ክልቲኦም ፀዊዖም ከዓ ዮሃና ጓለይ ንሕና ንደልየኪ ኢና፣ ስለ ንደልየኪ ከመይ ኣምፂና ክትፈልጢ ኢኺ። ንምንታይ ኢልኪ ከይትሓትና ተዋሳኢት ቀይርና ኣለና ኢሎም። ሕጂ መን ዳይሬክተር እዩ? ባዕሎም ኣምፂኦምኹ በዓል ባዕሎም ኣምፂኦምኒ። እሶም ናቶም ሽግር ከዓ ኣይኮነን። ምክንያቱ ገለ ገለ ናይ መሰልካ ናይ ምሕታት ዘይሰማምዕ ነገር ነይሩና። ንሱ ሸፊኖም ከማ ካብ ገዛእ ነብሶም ብሓፂሩ ናይ ገንዘብ ፀገም ነይሩ። ናይ ክፍሊት ማለት እዩ። ናይ ክፍሊት። ተኽሊት ገብረ ኪዳን ኩኜን ኣፅበት ዮሃንስ ካባና ጌርና ሃልው ጥራይ ትሰርሕ ኢሎም። ስለዚ እዚኦም ከዓ ይኮኑ። ምስ ደበሳይ ወልዱ ከዓ ስነ ጥበብ ደበሳይ ወልዱ ማለት እዩ ተራኺብና ኣይንፈልጥን። ኣነ እፈልጦ እዩ ኣርቲስት ስለ ዝኾነ እሱ ግን ኣይፈልጠኒ። ካበይ እያ እዛ ጉዳይ ዘይትርድኣኒ? ተዋሳኢት ክንቅይር ኢና ማለት ኣይኮነን፣ ቀይርና ኣለና። ካብኦም ኣይኮነን የኽብሮም ማለት ስም ኣብ መፅበትን ተኽሊት ገብረ ኪዳን ተማዊቶም እዮም ዝፅውዑና እዮም ስራሕ ፈልጥ እየ ናተይ ምዃኑ። ደበሳይ ከይብልካ እንታይ ገይረ እዩ? ወላ ሓንቲ ምስጢራ ዘይትርዳእ ኣብዚ ስራሕ ኣይግደስን እዩ ግን ሓደ ማለት እዩ። እወ ክትቅየር ከለካ ሕጂ እንታይ ኣሎ መሲል ዲስፕሊን ትብል ኢኻ። ንስኻ ዲስፕሊን ኣይትሕመን። ብክፍሊት ተኮይኑ ከዓ ተረዳዲእካ ከዓ ድሕር ተመሊሱ እዩ። ካልእ ምሽ ኣሎ። ጉዳይ እዚኣ እንድዒ ግዜ ኣሎ ድሓን ግን ፅቡቅ ድሓን ወላ ሓንቲ። ክንራኸብ ንኽእል ንኸውን ኢና። ልክዕ ደበሳይ ወልዱ ክሓቲ እንታይ ትፀግም ዘይርዳእኒ ካልኦት በዓል ተኽሊተይ ገለ ጉዳይ ኣይኮነን። ብድሕሪኡ ከዓ ናይ ዩቲዩብ ስራሕ ከምኡ ተኸታታሊት ፊልም ከዓ ጆን ሜራ፣ ጆን ሜራ ሙኪ ፀዊዖም ወርሕን ገለን ከዓ እሱ ካብ ኣሃደይ መፂ ኢኻ ማንቸስ ተማዊተ ገለ ገለ ወርሕን ገለን ትሬን ምስ ገበርኩስ ክልተ መዓልቲ ገለ ምስ ተረፈንስ ሓሪቖም ይመፁ ጆን ሜራ ገለ እንታይ ኮንካ ሓሪቕካ ኢለስ እንታይ ገለ ገለ ኢለ ሓሪቕ እንታይ ኮንካ ኢለስ ተዋሳኢት ክንከይድ ኢና። ዋ ካልእ ይድገመኒ ዘሎ ገለ በቃ እቲ ዘስራሓና ዘሎ ሰብሲ ካልእ ተዋሳኢት ኣምፂሉ እሱ ዝፈልጣ ሰብ እቲ ሰብ ከ ርእየ ይፈልጥኒ እኳ ንውድቀተይ ይቃለስ ከይብሎ ከዓ እንጂ ጆን ሜራ ሓሪቑ ትኮስ ዘልዩ ምስ ኩሉ ሰብ ባእሲ ኮይንዋ ጆን ሜራ ይትሓራቕ ማለት ንስኻ ትደልየኒ ኢኻ ፈልጥ እየ። ንስኻ ኢኻ ከዓ ዳይሬክተር፣ ኣነ ከዓ ዳይሬክተር ክደልየኒ ዝደሊ ዋና ገንዘብ ክደልየኒ ክደሊ ሽግር የለን ኢለ ናተይ ክሳራ እየ የሕርቐካ። እንታይ ትብል ካልእ ፊልም እያ ንሳ? ትራንስፖርትኻን ገለ ናይ ሃገረሰብ እያ ነይራ። ልክዕ ኣይዝክራን ነዊሕ ገይሩ ድዩ ናይ ሃገረ ክልቲአን ናይ ባህላዊ ዘለና ምስ ናይ ጅሮም ቆቓሕ ብዝኾነ እዚኣ ከዓ ተኣልየ ሓደን ዘይርስዓና ኣጋጣምን ዓብን ግን ኣብ ዝሓለፈ ናይ ሃገራዊ በዓል ስራሕ ከም ተዋሳኢት ዝፅውዐኒ ባህላዊ ጉዳይ መፂ ሳሙኤል ገብረ ኣዶናይ ኣወሲ መለስ ንጉሴ ኩሎም ኣለዉ። ነናቶም ስራሕ ሒዞም መፂኡ ኣነ ናይ ካልእ ሰብ ድርሰት ሒዘ መፂ ተዋሂበ ኣኼባ ጌርና ምስኦም ተኣኪብና ተዋሂበ ወረቐተይ ኣፅኒዐ ስቱድዮ ኣትየ ልብሲ ገለ ከፅንዕ ገዛ ተረኣኸስ ምርኢት ትሬንስ ዘይፅውዕኒ ሽዑ ኣነ እንታይ ኢለስ ኣነ ጥራይ ናይ ካልእ ሰብ ሒዘ ዘለኹ ኣነ ገዛይ ክፅዕር ካልእ ሰብ ስለናት በዓል ሳሚ ገለ ስለናቶም እዩ ኢለ ገዛይ ኮፍ ኢለ ኣለማመድ ምርኢት እናተቐረበ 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 ችቸር ሓሊፉ። ንፅል ችቸር ሓሊፉ ኣነ ዘይሎ። እዋ ሳልሳይ ግዜ ደሓር ተረኣኹስ ዝበሉ ወዲ ቀሊት ገለ ቴሌፎን ደዊሎምለይ ዮሃና ደሓን ዲኺ ጥዕናይ ክሓቱ ከምዚ ኢልክስ ኣብዚ ናይ ችቸሮ መደብ እየ ኣለኸ ይብለኒ። ዋ ኣሎ ዲኻ ተሪፉ ገለ እንድዒ በቃ ይርዳእኒ ክኣምን ከዓ ንዓይ ሽግር ኣለኒ። ደሓር ዋ ኣቲ ዮሃና ድምፅኺ እንዲ ገለ ኢሎም የስምዑኒ። ዋ እብሎም እወ በቃ ድምፅኺ ተዋሳኢት ክንካ ኣላ ፍርቱን እያ ዘላ ተዋሳኢት ስነ ጥበብ ፍርቱና ክፍላይ ድምፀይ ግን በዚ ተገሪመ ግን ሽዑ ብምኽንያት ዝደሊ ነይሩ ኣምላኽ እንዳ ክፋእ ኣይሕስበኒ ብኣምላኽ እንታይ ኮይኖም ክኾኑ ኢለ ሓሲበ። ክልተ ሰባት ዘይፈልጦም ሰባት እዮም ከዓ ከምኡ ገይሮም ደሓር ዝበፃሕክዎ ማለት እዩ። ደሓር ደዊለ ናብ ኩሉ ሰብ ደዊለ ወላ ወዲ ኮዳ ፈሊጡ ብጣዕሚ ሓሪቑ ገለ ገለ ኩሉ ሰብ ናብ ደሓን ከም ክልተ ሰባት ደዊሎም ክሳብ ምርኢት ዝውዳእ ኣይመለሱለይ። ምርኢት ክውዳእ ኣሎ። ክትቀርብ ኣለዋ። ናብ ኣክላ ኸይደ ምስ ተወደአ እቲ ምርኢት ምስ ተወደአ ናብ ኣክላ ኸይደ። ኣክላ ሰብ ተኣኺባስ ነይሩ እዩ። ኣነ ከም ዝሰርሐ ይፈልጥ። ኣክላ ኢብራሂም ኣክላ ሓላፊ ባህላዊ ጉዳያት። ደሓር ኣክላ ኣይፈለጠን ማለት ሲ ምጅማሩ ደኣ እምበር ምውድኡ መን ኣቕሪባቶ ይፈለጠን። ዝኾነ ግን ሱቕ ክብል ሓሲበ ግን ሰብ ገለ ኢሉ ምስ ረኣየኒ ስኻ ገለ ስማዓካ ሓቲተ መሰለይ ተቐቢለ ማለት ሲ እቲ ካልእ መሰል ማለት እዩ ግን እታ ዝኽሪ እዚኣ። ደሓር ግን ዘገረመኒ ነቲ ሰብ ምስ ሓተትክዎ እንታይ ኢሉኒ ተዋሳኢት ምቕያርና ክትከዲ እሞ መለያ ኢኺ። ሕጂ ሲ ድምፅኺ ይስማዕ ኣሎ ንበዓል ናፅነት ክህሉ ይኽእል እንድዩ ውሽጡ ምሻሎ ተዋሳኣይ ወይ ተዋሳኢት ገለ ግን ከመይ እስከ እቲ ስምዒታት ከመይ ነይሩ? ሕጂ ብዛዕባ እቲ ዝነበረ ነገር ክዛረብ ኣነ ኣይከድን እንዴ ከም ሰብ ክንሓትት ይግባኣና እዩ። ስፖርትና ብዙሕ ቅርበት ሌላን የብልናን። ከም ሰብ ክሪኣ ከለኹ ግን በላሕ ክብረት ትኣምን ጓል እየ ኢለ ስለ ዝኣምን ልክዕ ሓቲታቶ ክትኸውን እያ። ዝተዋሃበ ንስኻ ንሓዘን ኮይኑ ክኸውን ይኽእል። ኣብ ናይ 0 ሰዓት ግን ናይ ስራሕ ሃጓፍ ኣጋጢሙና ሃኒ ከምዚ ከምዚ ኮይና ኣላ ኢሎም ኣሚኖም ከም ደፅኦ ይኣምን። ናይ ፍርቱና ነገር እሱ እዩ ዝድምድም። ፍርቱና ጉዳይ ኣይኮነን። ንዓኻ ንምፍላጥ ፅቡቅ ኣይኮነን። ሕጂ ፍርቱና ክትብል ግባኣ ኢላ ትኸውን ከዓ ይብላኽወኒ። እወ እሱ እዩ ሓፈሻዊ እሱ እንዴ። እወ ክትብል ደኣ ግባእ እምበር ክትብል ግባእ ግን እንድዒ ደሓን ምስ ፍርቱ ምርኻብ ኣይተርፍን እንድዩ። ፍርቲ ከመይ ነይራ እስከ ብላ ደሓን። እወ ማነ ክደንስ ኣብታ ካልኣይቲ እውን ከምኣ ኣብታ ካልኣይቲ ከዓስ ብደይ ዝርዳእኪ ግን ስራሕ ከተኪ። ሰለስቲኦም ብዘይርዳእኒ ምኽንያት እንድዩ። እተን ክልተ ሰባት ግን ተረዲኡኒ ድሒሩ። ተረዲኡንስ ይቕረ ኢሎም ሰሪሐ። ልብኻ ምስ ተጎድአ እንድዩ ዝኸውን ዘሎ እሱ። እወ እንዲ ሃይለ ግን ሰባት እንታይ እስከ ሓደ ነገር እንድየ ዝኣምን ኣምላኽ ናተይ ማለት ሰብ ክንዲ ዝሓየለ ሓይሊ ዕላማ ኣምላኽ ኣይቅይሮን እዩ። ኣምላኽ ናተይ ስለ ዘይበሎ እዩ ኢለ ዝኣምን። ፅልኢ እንዳዘረኣኻ ከዓ ኣይከይድን ምስ መሳርሕትኻ ማለትሲ ናይ ምውሳእ ዕድላተይ ናተይ ኣብ ኢድ ደራሲ ዳይሬክተር መዋስእተይ ምስዚኦም ፅልኢ እንዳዘረኣኹ እንድሕር ከይደ ከዓ ኣነ ከይህሉ ዝኽእል ወላ ቃል እናሃለዉ ካብ ዘየገድስ ኣብቲ ስራሕ ኣነ ይኽእል። ስለዚ ናብ ረብሓኻ ተቐይሮ ኣሒዘሎም እየ ማለት እዩ። ኦኬ፣ ወ ፅቡቅ። ኣሒዘሎም እየ ማለት ሲ ኣሒዘሎም እየ። ተመሊሰ ከማን ሰሪሐ ከምፅኦም ኣይፈልጦም ኢኻ ገፆም ርእዮም ከይፈለጥኩ እዚ ነገር እዚ ገይሮም። እወ እቲ ምስጢር እዩ ከም ዝበልክዮ። እታ ዕድል እያ ክጥቀሙላ ዝደሊ ኣነ ድሒረ ከም ዝተረዳእክዎ እታ ዕድል ናተይ እታ ናይ ምስራሕ ዕድለይ ወሃብትን ከዳእትን ምኾኑ ምሻ እታ ግዜ ንዓ መንጢሮም ወይ ምስ ሓንቲ ጓል ፍቅሪ ክምስርቱላ ደልዩ ወይ ምስ ሓደ ሰብ ዝምድና ክትርብላ ደልዩ እታ ዕድል ከየምፅወቱላ እምበር ንዓይ ዮሃና ውድቀተይ ኢሉ ዝቃወም ሰብ ኣሎ ኢለ ኣይኣምንን። ግዳይ ትኾኒ ግን ንስኺ በቲ ግዳይ ደኣ እወ ትተርፍ እምበር ክትኮኖ ዝግባእካ ነገር ዓበይቲ ስራሓት እኮ እዮም። ዓበይቲ ስራሓት እዮም። ብክብረት እኮ ኢኻ ዝመፅእ። ደሓር ብክብረት እውን ከዓ ክወፅእ ኣለኒ እኮ። ምናልባት ፍርቱና ኣብታ ግዜ እቲኣ እኮ ልዕለይ ክትምፃእ ትኽእል እያ። ዘይገድስ ከዓ ከመይ ንዛረብ ኢና ግን ዮሃና እስኺ ትበልዓክያ ፍርቱና ትመፅእ በሃል። ደሓር ኣብ ናይ 0 ሰዓት ድያ ዝንገር ወላ ክንገር ተኮይና ከማን ብዘይብቑዕ ሰብ ሒዝካ ንምንታይ ንብሪ ግዜ ትጓዓዝ? መጀመርታ ስቱድዮ ምስ ተመረቐ ኣይበቃዕኻን ተኣልዩ። ኣነ ግን መሊኤ ድምፀይ ክሰምዕዎ ቀንዩ ምርኢት ሓሊፉ እንታይ ይመስል? ፍርቱና ናይ 0 ሰዓት መፅያ ማለት እዩ። ስለዚ ርግኣት ይህልወኪ ድዩ? ከምኡ ደጓነፈካ ክፋታት ኣሎ ድዩ? እዎ ቀዳማይ ድዩ ደጓንፈኒ ሓደ ዝገለፅኩልካ እያ። ብሓፈሻ ካብ ስራሕ ዝተኣለኹላ ሓንቲ ዘይርስዓ ኣብ ሓንጎለይ ኣላ። ንፉዕ ደራሲ ከማን ነታ ፊልም ነታ ዝደረሳሲ ንዓኺ እንዳሓሰብኩ እየ ደሪሰያ ኢሉኒ። ሕጂ ንብቕዓትኪ ኣብ ግምት ኣእትየ እየ። ስለዚ እቲ ሰልዲ ከዓ ቅድሚኡ ሰሚዐዮ ዘይፈልጥ ክፍሊት እዩ ነጊሩኒ። ሕጂ እቲ ሰልዲ ላዕሊ እዩ ማለት እዩ ካብቲ ቅድሚ ሕጂ ዝኽፈሎ። ሕራይ ኢልና እታ ስራሕ ምጅማር ዋላ እቲ ካሜራማን ከማን ተሓጒሰ ብሓደ ክንሰርሕ ኢና ክስቶ ደራሲ ከምዚ ኢሉ ንዓኺ ሜን ካራክተር ሓሲቡኪ ኣሎ ገለ ኢሉኒ። ሻሂ ክንሰቲ ጀሚርና ኣስመራ ኣቲና። እሱ ደራሲ ሓንቲ ራሄል ተወልደ ደሓን ነይራ። ንዕልል ነርና ካብታ ሕጂ እንዳዕለልና ተላዒሉ ሓደ ሰብ ተላዒሉ ሕጂ እዚ ሰብ ከምዚ ክኢላ እዩ። ንፉዕ ደራሲ እዩ። ኣብ ሃገር ዓብዪ ኣበርክቶ ዘለዎ እዩ። ዋላ ዓዲ እንግሊዝ ከይዱ ዝተማሃረ እዩ ገለ ሕጂ ገለ ምስ ተላዕለ ኣነ ሕጂ ከምታ ትፈልጣ ኣላ ሕማቕ ባህሪ ባህሪ እዩ ንዑ ይምልከት። እዚ ሰብ እዚ ግን ሓያል ስነ ጥበበኛ እዩ። ሃገርና ደበርክት ዘሎ ሰብ እዩ። ንፉዕ እዩ። ንዓና ዝምልከተና ዘገድሰና ስርሑን ሞይኡን ውልቃዊ ባህሪ እዩ። ውልቃዊ ባህሪ ንዑ ይምልከት እንታይ ኮይና ንርኢ ዘለና? እንተገደደ ገደደ ከዓስ እንታይ ካብ ስነ ጥበብ ዓለም እንተተኣልየ እኮ ኣብ ዩኒቨርሲቲ ኣስመራ መምህር ናይ ማትስ ነይሩ እዩ። ከመይ ዝበለ ሓያል ሰብኣይ እዩ ገለ መለ ኢለ ሽዑ ተሰሚዓቶ ዝያዳ ደራሲ ብድሕሪኣስ ኣነ ተኣልየስ ካልእ ሰባት እያ ስራሕ በዛ ተቃውሞ እዚኣ ንስኺ እታ ልክዕ እቲ ሓቂ ክትዛረብ ኢና ንሓምዮ ብቑዕ ድዩ ኣብ ስነ ጥበብ? ንፉዕ ድዩ? የበርክት ኣሎ ኣብዚ ሃገር ዓዲ እንግሊዝ ከይዱ ዝተማሃረ። ሓደ ሰሚዐ ዘይፈልጥ እየ ሰሚዐ። ሓቂ ክነግረካ፣ እወ፣ በቲ ግዜ ተኸፊለ ዘይፈልጥ እየ። ዝያዳ ስራሕ ገድሰካ ሰብ ከዓ ትደሊ ኢኻ ክትነብር ስለ ዘለካ። ንዓኻ እንዳሓሰብኩ እየ። ዋላ እቲ ካሜራማን ከማን ነጊሩኒ፣ ንፋተይ ኢና ምስቲ ካሜራማን። እዚ የማነ የማነ ኣኽሊሉ። ይሙነ ሓወይ። ሕጂ ተዳልየ ምስ በዓል ይሙን ምስ ፈተውትኻ ክትሰርሕ ነይሮም ኣርቲስት ዝፈትዎም ገለስ ከይፈለጥኩስ ንኻልእ ሂብዋ። በዚኣ ተቃውሞ ተቃዊማትና ኢሎም። ተረዲኻኒ ኣለኻ? ተሰሪዘ። ገሪምኒ። ሕጂ ስለ ዝለመድኩም ግን ኣስሒቑኒ። ማለት ከም ዝበለቶ እንዲ ዓንቶ ይትረፍ ከማን። ቅንዕና እዩ። ከምዚ ዓይነት ንምንታይ ንሰብ ስምዖት ኢኻ ትብሎ? ድሕሪ ንፉዕ ኮይኑ ብስርሑ ንፉዕ እዩ። ባህሪኡ ውልቃዊ ባህሪ እዩ ካልእ እዩ። ወዲ ሃይለ ንፉዕ ድምፃዊ ደራፋይ እዩ ተልካስ እንታይ እሞ ወዲ ሃይለ ሽጋራ እንዲሰቲ ሰኽራም እንዲ? ሽጋራ ምስታይን ሰኽራምን ካልእ እዩ። ውዑይ ተባእሳይን ካልእ እዩ። ስራሕ ሞያ ካልእ እዩ። እዚኣ ኢለ ወላ ሓንቲ ይበልኩን ኣይተፃረፍኩን። ተሰሪዙ ተሰሪሓ እታ ስራሕ ኣብ ሲኔማታት ተራእያ ብዙሕ እኳ ኣይቀፀለትን። ከምዚታት ብዙሕ የጋጥመኒ እዩ። ሓንቲ ግን ትስምዓኒ ማንታ ክሳራ ትብል ፊልም ሰሪሕና። ክትክፈሉ ብሕጂ እዮም ተባሂሎም። ሃብቶም ጥፍኛ ናይ ኮዳ ተምሃሮ ዝደረሰ። እዚ ኩሉ ዋጋ ከፊለ፣ እዚ ኩሉ ብጥርሑ፣ እዚ ኩሉ ሓርጎት ወፂልና፣ ሪራይት ገይረ፣ ተሳኢላ ተወዲኣ፣ እታ ፊልም እቶም ክንምውለኩም ዝበሉና ኣቐሚጦም። ኣብ ኤዲት ከላ ኣቐሚጦም? በቃ ተቐሚጣ። ተወዲኣ እኳ ተሳኢላ፣ ዋላ ሓንቲ ይተረፈን። ተሳኢላ፣ መስታይ ሳውንድ ትራክ ተሰሪሕላ፣ ደርፊ ተሰሪሕላ፣ ገለ መለ። ተሕዝነኒ ስራሕ። ዋላ እቶም ተዋሳእቲ ብጣዕሚ ክስታይ ዝገብርዋ ስራሕ ኣላ። ስጋብ ሕጂ ትሕመኒ ማለት እዩ። ቀደሙ ርእስታ እውን ማንታ ክሳራ እዩ። ብዙሕ ሕራይ፣ ጽቡቕ በላ። ሕራይ፣ ክቡራት ተኸታተልትና፣ ምሳና ብምጽናሕኩም እናመስገና፣ ኣባላት ወይ ቤተሰብ ናይዛ ቻነል ንምዃን ሳብስክራይብ ብምግባር፣ ላይክ እንተገበርኩም እውን የተባብዓና እዩ። ዝጎድለና ነገር ከኣ ኣብ ኮመንት ኣቐምጡልና ኢኹም። ምሳና ጽንሑ። ኣብዚ እዋን ዘሎ ማለት እዩ፣ ኣብዚ እዋን ዘሎ ናይ ስራሓት ኣካይዳና ሲ፣ ሕጂ ብፍላይ ርግኣት ዳርጋ ምሉእ ዕድሜኺ ኢኺ ከመይ ትዓግብሉ? ሰብሲ ከምቲ ድኻሙ ኣመጻጽኡ ይጓዓዝ ኣሎ ዶ? ከምቲ ዝመጾ ሰብሲ ከምኡ ይጓዓዝ ዘሎ ወይ ኣብ ዕድላት ስራሕ ይኹን ምሽ ኣብቲ ቪው ዝበሃል ከኣ መጺኡ ኣሎ ሕጂ። ሓፈሻዊ ኣካይዳ እስኪ ሓሳብኪ ከመይ እስኪ ተካፍላና። እንካተ ሕጂ ስማ። ኣብ ቪው እዩ፣ ብተይ ዝያዳ ይምልሃና። ወይ ደሓን ብኣኺ ጅምሪ ጽቡቕ። ኧረ፣ ጽቡቕ። እዛ ቪው ትበሃል በታ ሓደ ጽቡቕ እያ። ተዓዛባይካስ ብዙሕ ይዕዘበካ ኣሎ ማለት እዩ። እንድሕር ብዙሕ ቪው ረኺብካ በታ ሓደ ከዓ ትሃስያ። ንሓደ ንፉዕ ብቑዕ ስነ ጥበበኛ ብዙሓት ቪወርስ የብሉን ተባሂሉ ካብ ስራሕ ኣሎ ኣብዚ ዘበን እዚ ከምኡ ሰማዕ ኣሎ። ካልኣይ ነገር እንታይ ከዓኒ ናይ ወነንቲ ናይ ዩቱብ ሲ ናቶም ጊላታት ኮይና ስነ ጥበበኛስ ናቶም ጊላ። ንኣብነት ወዲ ሃይለ ናትካ ምሽ እዚኣ ናትካ እንታይ ትብለኒ? ንዮሃና ኣምፂእዋስ እያ ትብለኒ። ንርግኣት ኣምፅያ፣ ነፅብሐት ኣምፅያ፣ ንወዲ ኻዳ ኣምፅዮ፣ ንደበሳይ ኣምፅዮ ትብለኒ። ሕጂ ንኣብነት እንድሕር ንርግኣት ዝኸውን ገፀ ባህሪ ዲሃልዩ እታ ፊልም ሲ ከመይ ገይረ እየ ንርግኣት ከምፃ? እስኻ ስለ ዝመወልካኒ፣ እስኻ ዋና ናይታ ቻነል ስለ ዝኾንካ፣ ንስኻ ንኽትረብሕ ዘየለ ከምፅእ። ንኣብነት ሕጂ ኣብ ዓይኒ ዘለዉ ተዋሳእቲ ዋላ ኣካላዊ ቃውሞ ፍልይ ዝበለ ከም በዓል ኢበይ ምራጭ፣ ገለ ከም በዓል መንክር ግድን እትው የብልኻ እንድሕር ዘየለ ካብታ ድርሰት። ምእንቲ ክምወል ኢለ፣ ምእንቲ ንኽነብር ስለ ዘለኒ፣ ሰልዲ ስለ ዘድልየኒ፣ ህይወተይ ንኽመርሕ ሲ ኣነ ስነ ጥበበኛስ ጊላ ክኸውን፣ ጊላ ናይ መወልቲ፣ ጊላነት። ሕጂ ኩሎም እኳ ኣይኮኑን እንድዮም፣ ገለገለ ግን እዚኣስ ክርድኡልናስ ኣለዉ። ሕጂ እንድሕር ክኣቶ ዝኽእል ኮይኑ እዚኣ ንዮሃና ግበር እያ፣ ንዮሃና ዕድሜያ ትመጣጠን እንተሃልያ ግድን ክሰርሓ ስለ ዘለና ክኣትዋ ክእል እየ። እንድሕር ዘየላ ንኣብነት ንፍሉይ ተፈጥሮ ዘለዎ ሰብ ገፀ ባህሪ ኣብኡ ንዕኡ ከሳትፍ ዝኽእል እንድሕር ዘየለ እንታይ ክገብር ይኽእል? እኽእል ክሰርሕ ክእል? ኣይክእልን። መዋጥር እሞ ንክስቶ ደይተእትዮ ተኾንኩ ዳ ድሓን ኖ፣ ኣነ ኣይውፅን እየ። ምክንያቱ ብዙሕ ቪው ኣለዎ እሱ። እሞ ኣብዚኣስ ንክስቶ እትውያ፣ እዚኣስ ንክስቶ እትውያ። ሓደ ጊላታት ተቐይርና ኣለና፣ ተረዲኻኒ? ብሰንኪ እዚ እውን ብዙሕ ስራሓት ክስራሕ ዝግብኦ ዝቕመጥ ኣሎ። መሻኪን ደረስቲ፣ መሻኪን ስነ ጥበበኛታት ሲ ንህሰ ኢና፣ ተረዲኻኒ ኣለና? ሕጂ እቲ ዘበነ ሲነማታት ሓይሽ ይብል። ነቲ ምዕባለ ኣይኮንኩን፣ ነቲ መሳርሒ፣ ነቲ ሕጂ መፂኡ ዘሎ፣ ነቲ ኣሰራርሓ፣ ነቲ ብቕዓት ናይቲ ሞያተኛ ገለ ኣይኮንኩን። ግን ኣብቲ ስራሕናስ ንህሰ ኣለና። ብሰንኪ እዚ ዩቱብ ምምፅኡ ብጣዕሚ ማህሰይቲ ወርደና ኣሎ። ወረ ከም ግቡእ ሓቂ ከለኽ ዝበዝሕ ሲ ፊልም ኣብ ዩቱብ ከማን ሃየንታ እዩ። ከምዚ ከም ግቡእ ፊልም ሲ ናቱ እዩ። ብፍላይ ምስ ደሎ ኣብ ኔትፍሊክስ ካልእ ዋላ ኤርትራ ከምኡ ምሂዞም ገለ ይኽእል። ብዓብይኻ ፊልም ናይ ሲኔማ እዩ። ምክንያቱ ዋጋ እዩ ዝወሃብ፣ ሰብ ከዓ ብዋጋ እዩ። ኣብ ዩቱብ እኮ ከምዚ ምሻ ኣሎ ዳርጋ ኮሚደረ ሽጉርቲ ዓይነት ኮይኑ እምበር ኣብ ዩቱብ ኣድቨርታይዝ ኢኻ ትጥቀመሉ። እታ ፊልም ሓፂር ሰብ ሽዑ ተሃንጢ ተሃንጢ ኸይድ። ምክንያቱ ሰብ ብኸምኡ እዩ ከም ዝበልከ ዋላ ሰብ ኣብ መነባብርኡ ኣብ ድኻም ዋጋኡ ዘይረክብ ዘሎ። ሕጂ ከም ዝበልከ እቲ ነጋዳይ ግን ወይ እቲ መዋላይ ግን እሱ ይኸስብ። እቲ ኣርቲስት ይውፃእ። ወዲ ሃይለ እግረ መንገዱ ሞያ እዩ እዚ። ንኣብነት ሓደ ሰብ ኣርማድዮ ስርሓለይ ተኢልዮ፣ ንኣርማድዮ እንድሕር ገለ ኮላ ዘላግቦ ኮይኑስ፣ ኖ፣ እዚኣስ ኮላ ገዲፍካ ፀባ ጌርካ ኣላግባ ክብሎ። ሞያ ኣነ ይፈልጣኒ። ክሳብ ዘይፈለጥኳ እንድሕር እዚ ኮላ እዚ ዲኻ ጌርካ ንኣርማድዮ ተላግበሎ፣ ፀባ ጌርካ ኣላግቦ። ማዕረ ከምኡ ኢና በፂሕና ዘለና፣ ብዘይ ምግናን። ሕጂ ንሓደ ሞያተኛ ሲ ኮላ ጌርካ ተላግብ ፀባ ተኢልካዮ፣ ደሓን ሰልዲ ክግረፈኒ እዩ ድብለኒ። ካልኣይ ግዜ ከማን ኣርማድዮ ስርሓለይ ክብሎ ወይ ዓራት ስርሓለይ ክብሎ ክመፅእ ከማን ኣይብህገንን። ማዕረ ከምዚ ኢና በፂሕና። ተረዲኻኒ? ሞያ እዩ፣ እዚ ሞያ እዩ። ተውፅእ ገንዘብ፣ ሕራይ ፅቡቕቲ ኣርማድዮ ክሰርሓለይ ደልየ ኣለኹ። ንዝኣምነሉ ንፋዕ ኣርማድዮ ዝሰርሕ፣ ዓራት ዝሰርሕ ይህቦ። ገንዘበይ ስለ ዘውፅእ ዘለኹ ግድን እየ ክግደሰላ። ግን ዘይከውን ከዓ ክእዝዞ ይብለይ። ሓቂ እየ። ስለዚ ማዕረ ከምዚ ኢና በፂሕና። ኮላ ገዲፍካስ ብፀባ ኣትሕዝ ዝብሉ መወልቲ። ናይ ብሓቂ። ከመይ እስከ ዮሃና ኣለኪ ድዩ ሓሳብ ምስቲ ዘሎ ቪው ትካይዳ? እዋ፣ የለን። ብድፍረት። በቃ። ክልቲኡ ክኾን ይኽእል እንድዩ፣ በዓል ዓቕሚ ዝሰርሐሉ እንድዩ። ምሽ ኣሎ፣ ከምኡስ ይጓዓዝ ኣሎ ዶ ትብል? ሰብስ እቲ ዋግኡ ማለት ዋግኡ የለን እንድዩ፣ ግን ዋግኡ ይረክብ ኣሎ ድዩ? ዋላ እቲ ሲኔሪቲ ይኹን ከም ዝበልክዮ እኮ ምፅእ ኢሉ ናይ ሓንቲ ሰሪሑ ኣብ ዩቲዩብ ፅቡቕ ተኣሽሙ ክገብር ይኽእል እዩ። ሕጂ ኣብቲ ጥበብና ግን እንታይ ኣራግፅ ወይ ሕንፍሽፍሽ ይመፅእ ኣሎ? ኣብኡታት እዩ ርእይቶ ተለኪ፣ ሓሳብ ተለኪ ምባል። እዋ፣ ኣቐዲሙ ሰብሲ ከምቲ ድኻሙ ከምኡ ይጓዓዝ ኣሎ ዶ ትብሊ? ኣይኮነን ሃይለ። ኣብቲ ሲኔማ ከምኡ ነይሩ እዩ። ንኣብነት ንሕናስ ክጅምር ከሎ ዋላ ኣገልግሎት ነርና ንምምፃእ፣ ሽዑ ፊልም ክጅምር ከሎ ንርኢ ነርና። በዓል ባሩ በዓል ርግኣት ዝብሉ ዋላ በረኸት እውን ዳይሬክተር ዝነበረ ስውእ እዩ በዚ ኣጋጣሚ ኣባል ቀዳይ ዘሎ ሽዑ መፂኡስ ስምዒታት ርኢ ሰብ ንስኻ ሕጂ ምሳኻ ነበረ ሰሪሑ እኮ ርእየት ጉዕዞ እሶም ናብዚ እንዳደፉ ንስኻ ብድሕሪት ኩሉ ማለት እንዳተደፋፈ እንዳተደፋፈ ይኸይድ ነይሩ ስጋብ ሲኔማታት ዝነበሩ ኣብኡስ እቲ መስርሕ ሁሉ ነይሩ። እቲ ድኻም ዋላ እቲ ድኻምሲ ከም ምቁር ነገር ይውሰድ ነይሩ። ምኽንያቱ ሕብረተሰብካስ ብፊልም ንቕይረሉ ዋላ ጎረቤትና ሲ ዋላ ብቃለ መሕትቶም ንሰምዖ ነርና ከም ናይ ጎረቤትና ፊልም ክንሰርሕ ኣለና ብሉ ነይሩ። እሶም VHS እንዳሰኣሉ ዋላ ኣክሰስ ኣይፈልጥዎ ጉምቱ ገለ እንዳኸሉ ንሕና በይ ደረጃ ይበፅሕ ነይሩ። ሶ ሕጂ ምስ ከምኡ እያ እቲ ቴክኖሎጂ ፅቡቕ እዩ ክትጥቀመሉ ከለካ ዋላ ንፉዓት መፂኦም ኣለዉ ሕጂ ዋላ እቲ መሳርሒታት ፎክስ ዝበለ ናብ ደላይካ ግን ከምኡ ዶ ይጓዓዝ ኣሎ እቲ ኣርቲስት ንምባል እያ ምስቲ ድኻሙ ምስቲ ገለስ ይኸይድ። ኣይኮነን። ፅቡቕ። ፍፁም። ሕራይ ምስኣ ተታሒዛ ትኸይድ ማለት እዩ። ኣብዘን ናይ ሃገርና ዘለዋ ዩቱብ ቻነላት ትንክፍ ኣቢላቶ እያ ከማን። ኣብቲ ስራሕ ናይ ፍርያት ናይ ስነ ጥበብ ብፍላይ ኣብቲ ትስኸን ዘለኹም ናይ ተዋስኦ ከመይ ኣተባባዕቲ ድዮም? እስከ ሓሳብ ኣለክ? ኣተባባዕቲ ድዮም ማለት ሲ ኦኬ እሶም ሸቃጦ እዮም ዝኾነ ነገር ብንግዲ እዮም ክርእይዎ ሸቃጦ ስለ ዝኾኑ እንታይ ኣውፅኤ ኣለኹ ገንዘብ እንታይ ይመልሶ ክኸስበሉ መዓስ ገለ ኦኬ ግን ነቲ ስነ ጥበበኛ ሲ ኣተባባዕቲ እዮም። እዞም ዋና ቻናላት ድዮም? እወ። እሶም ኣተባባዕቲ ይኮኑ። እወ። 100% ግን ንሶም ኣብ ዝምልከቶም ነገር ኣለዎ። ንሕና ኢና ክንሕይት ዘለና። እቲ ምንባርና እኳ ኣይተቐየረን። እወ። ወላ ከምቲ ዝደልይዎ ኮይንና፣ ወላ ከምቲ ዝደልይዎስ ፍሉይ ነገር ንገብር የለና። ኣይረባሕና፣ ኣይበልና ገለ። ስለዚ እቲ ደራሲ ሓደ ነገር ረብሓ እንድሕር ዘይብሉ ኮይኑ ክነቅፅ ኣለዎ። ወላ ደራሲ ወላ ዳይሬክተርና ዳ ኣይተበላሸየ ዘሎ ኮይኑ እምበር እወ። ንሱ ክነቅፅ ኣለዎ። መን ኢኻ ንስኻ ትእዝዘኒ? ንስኻስ ወናኒ ገንዘብ ዲኻ? ብገንዘብካ እንታይ ዓይነት ዓቕሚ ዘላታ ስራሕ፣ እንታይ ዓይነት ጽብቕቲ ስራሕ ይህበካ ካልእ ጉዳይ። ንስኻ ግን ተዋሳእቲ ትመርጽ ኢኻ። ንስኻ ኣብ ድርሰተይ በቃ ኣይትእርመኒ ኢኻ። ንስኻ እዚ ቃል እዚ ኣይትብለኒ ኢኻ። ግደፎ። ኩሉ ደራሲ እንድሕር ከምዚ ኢሉ ኣበይ ይኸይድ ማናጀር? ኣብቲ ናትካ እዩ ዝኣቱ። ንሳቶም ግን ኣብ ናቶም እትዮም ሕጂ። ወላ እስከ ሕራይ ረባሕ እንድሕር ኣቐዲሞም ንሶም ኣብ ዝግብኦም ኣሎ ክረብሑ ኢሎም እዮም። እሶም ረብሑ እንድሕር ኣለውስ እስኻ ይረባሕካን እንታይ ረብሓኻ? ኣርቲ ረብሐ፣ እስኻ ናብራኻ ይለወጥካ። ቅኑዓት ሰባት እንዳምጻኻ ዓቕሚ ኣየቐደምካስ ኣየናይ ትረብሓ? ንሕና ከነሐይል ኣለና በቃ። እቲ ሓደ እቲ ህይወት ኩሉ። ሕቶ ምንባር እንድዩ። ከምኡ እዩ ዝብል ኩሉ ሰብ መምኽሪታ እዚኣ እያ። ሕቶ ምንባር እንድዩ እሞ ይብል። ወሱ እንድዩ ሃይለ። ሕቶ ምንባር ይብል። ደቅኻ ኣለውኻ ገለ ገለ ህይወትካ ኣለካ ገለ። ግን ከምኡ ጌርና እውን ክንዛረብ ኢና በቃ። ከምኡ ጌርና እውን ምስ ዋና ቻነል ትበኣስ፣ ምስ ዳይሬክተር ትበኣስ። ስለዚ ተዓጾ ኣለካ። ወላ ይስራሕ። ንግዚኡ ወላ ይስራሕ። ወላ ባዕሉ ፍልጥ ወላ ኩሉ ይተዓጾ። ምኽንያቱ ሓይሊ ወስድ ሰብ ሽዑ። እቲ ንሕና ከዓ ሽዑ እቲ ጽባቐና፣ እቲ ሓይልና፣ እቲ ብዘይ እቲ ሞያዊ ምንባር ከዓ ዘይከኣል ምስ ኮነ፣ ዋና ቻነል ክንርና ማለት እዩ። ኣርቲ ከዓ መዓበይ ኮይኑ ይስምዓኒ። ሓፀርቲ ሕቶታት ኢና ኣብዚ ዓቕሊ ጌርና ተዓዘብትና ድማ ክንፋኖም። ሓደ ስነ ጥበበኛ ብዘለዎ ዓቕሙ፣ ዓቕሙ ኣለዎ፣ ዝምባለ፣ ሕጂ ኣብ ማሕበራዊ ይኹን፣ ኣብ ፍቕራዊ፣ ኣብ ፖለቲካ፣ ኣብ ሃገራዊ ወዘተ ወዘተ ምሻሉ ጽልዋ ክገድፍሲ በቲ ጽልዋ ማለት እዩ። ብዘፍረዮ ጥበብ ምሻሉ ሰፊሕ እዩ ጥበብ፣ ግን ሰፊሕ እኳ እንተኾነ ናትክን ጽልዋ ኣበይ ክኾን ትደሊ? ማለት ስነ ጥበብ በዚ ግዜ ጽልዋ ኣሎ። ናትክን ከ ኣበይ ክኾን ትደሊ? ካብ ዝጠቐስኮ ወይ ካልእ ከዓ ክህሉ ይኽእል። ኣብነት ገሊኡ ኣብ ማሕበራዊ፣ ገለ ትጽልኡ ደሊ፣ ገሊኡ ኣብ ፍቕሪ፣ ገሊኡ ከዓ ኣብ ፖለቲካ ክጥቀመሉ ይኽእል እዩ እቲ ጽልዋ ናቱ። ገሊኡ ከዓ ኣብቲ ሃገራውነት ክጥቀመሉ ይኽእል እዩ። ካልእ እውን ክህሉ ይኽእል እዩ። እስከ ከመይ? ዮሂን ዶ ናባኻ እስከ? እወ፣ እዚ ኩሉ ትብሎ ዝጸናሕካ ኣገዳሲ እዩ። ኣብ ስነ ጥበብ ንዑ እንዳንጸባረቕካ ኢኻ ትነብር። ካብዚ ኩሉ ክትብሎ ዝጸናሕካ ዝዓቢ ከዓ ሓደ ሓይሊ ኣሎ። ማለት ፍቕሪ ኣምላኽ። ከምዚ ኣብ ስነ ጥበብ ህይወት ወላ ዘለውን ዝሓለፉ እቶም ንሰላም እንድዘመሩ እዮም ክሳብ ሕጂ ተዘከርቲ ኮይኖም ዘለዉ። ሰላም፣ ምሻሎ? ሰላም እንዳደለኻ ወላ ሰላም ዘይክትረክብ ወይ ኣብ ሰላም ዘይክትነብር ትኽእል ኢኻ። ምርጫ ኣይኮነን፣ ግን እቲ መንፈስ ናትካ፣ እቲ ጎስጓስ ናትካ፣ ጽልዋ ናትካ ሰላም ክኸውን እዩ ዘለዎ። ሰላም በቃ፣ ምሻሎ? ርግኣት ገለ፣ ምሻሎ? ከምዚ እንታይ እዩ በቃ፣ ከምዚ ሃገርካ ሰላም፣ ህዝብኻ ሰላም፣ ጎረባብቲ ሃገርካ ሰላም፣ ዓለም ብዓብያ ሰላም። ጽልዋ ናትካ፣ መንፈስ ናትካ፣ ምሻሎ? ከም ዮሃና ምንዮት እየ ዝገልጽ ዘለኹ። ምናልባት ኣነ እቲ ማለት ብዛዕባ እቶም ተሰማዕትን ጸለውትን ዝኾኑ ኣርቲስት ኢሎም ከስምዑ ዝኽእሉ ኣርቲስት እንድየ ዝዛረብ ዘለኹ። ብኦም ድማ እዞም ንሰላም ዝዘምሩ ሰብ ማለት እዩ። ስለዚ ከም ዮሃና እሱ እዩ ደስ ዝብለኒ። በቃ ከም ዝብለካ ዘለኹ ሃገረይ፣ ህዝበይ፣ ጎረባብቲ ሃገረይ፣ ዓለም ብዓብያ ሰላምን ርግኣትን ሃልዩና ክርኢ ብጣዕሚ ደስ ዝብለኒ። እሱ እንድሕር ኮይኑ እዩ ከዓ መስለኒ ደቂ ሰባት ምንባርና ትርጉም ዘለዎ። እግዚኣብሔር ካብኣና ክሕጎስ። እዚ በቃ፣ እዚ ሲ እንድዒ ኮይኑ ክሪኦ ደስ ይብለኒ። ትሪኦ ኢኻ እዚ ግዜ፣ እዚ ዓለም። ስለዚ ኣምላኽ ምሕረት የውርደልና፣ በቃ እግዚኣብሔር ሰላም ሃበና። ናይ ሓደ ስነ ጥበባዊ ጽልዋ ሰላም በቃ። ጽቡቕ፣ ናትካ ሕጂ ሰላም ጽልዋ እዩ ክትብል ዘለኻ ኣብቲ ሰላም። ጎስጓስ ናተይ ከም ሰብ ተሰማዒ ፍያረ ተዝኸውን ንሰላም ክመጽእ ዝኽእል ነገር ከም ዝብለካ እኮ ወላ እንዳደለኻ ዘይክትነብር ብዙሕ ነገር ኣሎ። ግን በቃ እቲ ናትካ ጎስጓስ፣ እቲ ናትካ ጽልዋ፣ እቲ ናትካ ቃል ኩሉ ግዜ ግን በቃ ሰላም። ከምኡ ኣርቲስት ኣሎ። ኣብርሃም ኣፈወርቂ ገለስ ብሰላም ብፍቕሪ እዩ ዝፍለጥ። ገሊኡ እኮ ኩሉ ንኣብነት ሕጂ እንታይ ኩነታትካ እውን ይጸልዎ እንድዩ። ከምቲ ሓጎስ ዘሎ ሓዘን ኣሎ። ከም ሰላም ትምነዮ ከዓ ኲናት ከዓ ክመጽእ ይኽእል። ገሊኡ እውን ኣነ በቃ እዚ ጽልዋ ናተይ ኲናት እዩ ዝብል ክህሉ ይኽእል፣ ክጉስጉስ ይኽእል። ወይ ጽልዋይ ኣብኡ ክብል ይኽእል እዩ። ኣብዚ ከመይ እዩ እስከ? ዋይ። እዚ ሲ ብልክዕ እዚ ፍቕሪ ትርጉም ናይ ምሻል ትርጉም ናይ ምንባር ወይ ፍቕሪ ኣምላኽ ዘይተረድኦ ክኸውን ይኽእል እዩ። ምኽንያቱ ኲናት ምርጫ ኣይኮነን። ኲናት ከዓ ወገንነት የብሉን መስለኒ። እዚ ከምኡ ክንዛረብ ብዝኾነ ግን ኣብ ማለት ሲ ኲናት እዚ ንሪኦ ዘለና እዩ። ኲናት ማለት ጥፍኣት እዩ። ሓደ ነገር ካልእ የብሉን። በቃ ዕድመ ናይ ወዲ ሰብ እንዳጠፍአ፣ ደም እንዳፈሰሰ፣ ካብዚ ዝርከብ ነገር የለን ይብለካ ኣለኹ። ከም ሃገር ሰላም እንዳተባሃ ሰላም ዘይትነብር ትኽእል ኢኻ። ደጋጊመ ዝብሎ። እቲ መንፈስ ናይ ሓደ ኣርቲስት ግን እዚ ክኸውን ዘለዎ። ካልእ እዋናት ንራኸብ ንኸውን ዕድል ትብና ከምዚኣ ኢልኪ ሙሉቕ ኢልኪ ካብ ኣዴኺ ትብና ትኾኒ ኢኺ። ርግኣተይ ከ? መቸም ሂዊ ገሊጻታ እያ፣ ልዕሊ ሰላም የለን። ሰላም እዩ ወሳኒ። ምኽንያቱስ ጎይታናን መድሓኒናን የሱስ ክርስቶስ ሲ ሰላም እብለኩም፣ ሰላም ኢልካ ሓድገልኩም ኢሉና። ሰልዲ ሓድገልኩም፣ ገዛ ሓድገልኩም፣ ጥሪታ ሓድገልኩም ኣይበለን፣ ሰላም። ሕጂ እቲ ፈጣሪ እቲ ኣምላኽ እንድሕር ሰላም ኢሉ፣ ሰላም ልዕሊ ኩሉ እዩ። ሰላም ወሳኒ እዩ። እዚ ስራሕና ብዓይኒ ሞያ እንድሕር ኢልካ ግን፣ ንኣብነት ሓንቲ ገዛ ክትሃንጻ ከለኻ፣ እቲ ዘስርሕ ዘሎ ነዳቓይ እንተኾንካ ማለት እዩ፣ ሞያተኛ እንዲኻ፣ ነዛ ገዛይስ ብብሎኬት ንደቃ እንተኢልካ ብብሎኬት ኢኻ ክትነድቃ። ዋላ ንስኻ እምኒ ክትፈቱ ትኽእል፣ ሕጡብ ብሕጡብ እንተኢልካ ብሕጡብ፣ ብእምኒ እንተኢልካ ብእምኒ። ደረስቲ ከዓ ከምዚኣ ተዋሳእ እንተኢሎምኻ ክትዋሳእ ኢኻ፣ ሞያኻ ክሳብ ዝኾነ። ከምዚ ዝብለካ ዘለኹ፣ ነታ ገዛ ንስኻ ብእምኒ ክትነድቃ ባህብለካ ኸውን፣ ብሎኬት እቲ ኣዚዝካ ሰልዲ ከፊሉ ደስርሓካ ዘሎ ብብሎኬት ክትነድቃ፣ ዋላ ደስ ምላይ ከይበለካ። ከምዚ ዝበለቶ እዩ ግን ልዕሊ ኩሉ ንማሕበራዊ ህይወት ንፍቕርን ንሰላምን ጉስጉስ ነገር ክሰርሕ ይምረፅ። ኣነ እውን ምርጫይ ከምቲ ናታ እዩ። ፍቕርን ንማሕበራዊ ህይወትን ንሰላምን። በቃ በቲ ዘለወኪ ጽልዋስ ኣምባሳደር ናይ ምንታይ ክትኮኒ ተዝብሉኽስ? ኣምባሳደር ናይ ሰላም። ሰላም ኢሉ ሰላም ሓዲግና እዩ ከይዱ፣ እቲ ዘድሓነና ዝተሰቐለልና ክርስቶስ። ስለዚ ሰላም እዩ ዝደሊ። ሕራይ ኣውፅእ ከዓ ከብለኪ ካብዚ ማለት ዝውን ሕቶታት እንዲ ጽልዋ ገለ መለ እስከ ናብ ፊልም ክመልሰክን እየ። ከስራሓክን ምሻሉ ተዋሳእቲ ክንስብል ብፍላይ ስኽን ስክተን ኣብ ሃገርናስ ካብተን ቀዳሞት ዝጥቀሳ ርግኣት ካብቶም ዓበይቲ ትጥቀስ። ሕራይ ርግኣተይ ትጥቀሳ። መን ደስ ዝብለክን እስከ? ከመይ ዓይነት ዳይሬክተር ይብርሃክን ወይ ከመይ ዝበለ እዩ እስከ? እስከ ያ ደዓን ናባኺ ከመይ ብርሃክ ዳይሬክተር ከመይ እስከ ትኾነ ገለ? መብዛሕትኦም ኣስራሕትና ደቂ ተባዕትዮ እንድዮም። ኣብኦም ክንዛረብ ጓል ከዓ ታሕቲ ጓል ግን ደቂ ተባዕትዮ ክዛረብ ጓል። ኣነ ሓደ ዳይሬክተር ናይ ሰብኣይ ባህሪ ዝውንን እዩ ደስ ዝብለኒ። ሰብኣይ ውሽጡ ከምዚ ሓያል ሰብ፣ ውሽጡ ልቡ ዝበሎ ዝገብር ሰብ፣ ከምዚ ኣብ ጥቕኡ ስለ ዘለኻ ሓለፋ ዝገብረካ፣ ርሒቕካ ስለ ዘለኻ ካብኡ ከዓ ሕንን ዝበለ ኢልካ ዘይኮነ፣ እታ ናይ ብሓቂ ስምዒት ዝገብር ሰብ ማለት እዩ። ሓሳዊ ከዓ ዘይኮነ፣ ኣለዉ ሓሳዊ ዳይሬክተር። ከመይ ማለት? ብድፍረት ኣለዉ ከምዚ ረኽቡኻ ምሽ፣ ተዳለዊ ሓንቲ ፊልም ኣላ ትሰርሕኺ፣ ተራኢኽኒ ኣለኺ ወረ ሜን ካስት ኢኻ ኣለኻ። በዚ ከዓ ምሸት ምስ ኤዲተር ክሬዲት ተፈፀም ወፅእ። በዚ ወርቃዊ ሰብ ኢኺ ክብለፀኪ ይብሉ፣ ድሓን ካልኦት ወላ ንብሉ። ወርቃዊ ሰብ ኢኺ ክጥቀመልኪ ይብሉ። ፍፁም ጥራሕ ኣይብልክን። እንታይ ገድሶም ዝሕስቡ? ፍልይ ዝበለ ንዓና ከም ደቂ ኣንስትዮ ከዓ ዋጋ ከኽፍሉና ዝደልዩ ዳይሬክተራት እውን ኣለዉ። ከም ዮሃና ሽመይ ክዓቢ ፌሞስ ክኸውን ኣብ ስክሪን ተደጋጋሚ ገፀይ ክረአ ዋጋ ከኽፍለኒ ዝደሊ ዳይሬክተር ከዓ ኣሎ። ከከም ኣተሓሳስባኻ ግን ነዚ ነገር እዚ ክትገብሮ ትኽእል ጓል እንድሕር ኣላ ኮይና ልክዕ እታ ንሳ ክትሰርሓ ዝግብኣ ብዓቕሚ ትመስላ ጓል ከዓ ዝተበደለት ኣላ ማለት እዩ። ጥቑ ስለ ዘላ ሓለፋ ትገብረላ ማለት እዩ። ስለዚ ሓሳዊ ዘይኮነ ዳይሬክተር ነብሱ ዘኽብራ ሓቀኛ ዝኾነ ሰብ ልቡ ዝብሎ ዓቕሚ ዘቐድም ዳይሬክተር ብጣዕሚ ደስ ዝብለኒ። ከምዚ ሻሎ ረብሓታቱ ዘየፍልጥ ኣለዉ። በቃ ከምዚ ዓይነት ዳይሬክተራት ኣለዉና ክትብሎም ዝሕብሩኻ ብዕድመ ከማን ኣቦታትና ብስራሕ ኣቦታትና ዝኾኑ ዳይሬክተራት ኣለዉ ማለት እዩ። ስለዚ ከምዚ ዓይነት ዳይሬክተር ተተረኺቡ ፅቡቕ ፍትሓዊ ዝኾነ ኣካይዳ ዝኸይድ በቃ ሰብኣይ ዝኾነ ትርር ዝበለ። በቃ ኣብ ስርሑ። ኣብ ስርሑ። ርግኣተይ። የወይ ወለይ ቀዲምሃኒ እንድያ ትገላልፆ። ኣነ ናተይ ፕሪንስፕል እውን ንሳ እያ። ሓቀኛ ከይብሉኒ ዘይብል፣ ከይብሉኒ ሲ፣ ከይብሉኒ ዝብል ሲ ካብ ዝብልዎ ይሓልፍ እዩ። ከይብሉኒ ኢልካ ስራሕ እንድሕር ትስኢ ኮንካ፣ ንኣብነት ሓንቲ ንበል፣ ንኣብነት ነምፅእ ሓደ ወዲ ተባዕታይ ዳይሬክተር ነታ ጓል ፈትዋ እንተኮይኑ እንዳፀየቐት፣ ንኣብነት ተጋደልቲ ኮይኖም ክዋስኣ ክሕሉ ዝኩሓላ ኣለዋ። ከይትፀልኦ ምእንቲ ረብሕኡ ከይትጎሎስ ኩሕሊ ዘይተኳሓላ ተጋደልቲ ኣብ ታሪክ ዝተኳሓለት ተጋዳሊት የላን። ተደጋጋሚ እየ ዝዛረበላ። ንሕና ብሓምላይ ምግቢ እናወቂጥና ዲና ተኳሒልና ኣብቲ በረኻ ሳሕል ምስ ተመነ ዕንቅርቢት ካበይ እዩ መፂኡ ትኩሕሊ? መሰረቱ ካበይ? ካበይ እቲ ቻፕስቲክ? ካበይ እቲ ሎሽን? ዘይቲ ናይ ምግብና ሰሪቕና ተላኺና ናብ ኲናት ክንኣቱ። ኢማጂን፣ ዋላ ብታሪኽ እውን፣ ብታሪኽ ዘሕትት፣ ንስምዒትካ ዝትንክፍ፣ ንሕልናኻ እውን ዝቐፍፍ ነገር፣ ተረዲኻን? ከይብሉኒ ዘይብል፣ ተረዲኻን? ሞይኡ ዘፍቅር፣ ሓቀኛ ነገር፣ ሓቀኛ፣ ሓቂ ሒዙ ዝኸይድ፣ ተረዲኻን? ንስርሑ መስዋእቲ ዝኸፍል፣ ኣሚንላ ነታ ስራሕ፣ ብዓብዩ ከዓ ብቕዓት። ገሊኦም እኮ ዳይሬክተራት ተዋሂቦም ወይ ዳይሬክተራት ተዋሂበን ነቲ ቴክስት እየን ዘየንብቦ። ከመይ ኣለኻ ኢለን እየን ከንብባ ዘይክእላ። ከመይ ኣለኻ፣ ከመይ ኣለኻ ዝብላ ተዋሳእቲ ዳይሬክተራት ገይሮም ይምፅኡ። ወዲ እውን ከምኡ፣ ተረዲኻን? ኣለዋና ከምኡ ዓዲ ደቂ ኣንስትዮ። ዋላ በዓል ኣፅበሃት ዮሃንስ፣ በዓል ለምለም ገሪሱስ ጀሪካን፣ በዓል ወይኒ ተወልደ፣ በዓል ግዜነሽ መንግስ፣ በዓል ፅማቕ እውን ኣለዋ ማለት ሲ ኣለዋና ዳይሬክተራት ኣለዋና። በዓል ራሄል ተወልደ፣ ካልኦት ብዙሓት ከይርስዐን፣ ንመን ሰሚኻ ንመን ትገድፍ ሲ ከይቀያየም ምስ ሰባት። ደቂ ተባዕትዮ ከዓ መሊኦም፣ ንሳቶም ስለ ዝጎልሑ እምበር ደቂ ኣንስትዮ መሊአን ኣለዋና። ሕጂ ከይብሉኒ ዘይብል፣ ንሞይኡ ዝሓስብ፣ ንሞይኡ ዝውፈ፣ ንሞይኡስ መስዋእቲ ዝኸፍል፣ ተረዲኻን? ሕጂ ንኣብነት ሲ ብዙሕ ግዜስ ኣደይሲ ይዝክራ እየ ኣብ ህይወት፣ ምክንያቱ ለባም እያ። ክስቶ ጸሊእኒ እንድሕር ኢልካ፣ ኣብቲ ልክዕ መስመርካ እንዳሃለኻ እንድሕር ብጌጋ ወይ ብሓቅነትካ ጸሊእካ፣ ዋይ እንታይ ገድሽኪ፣ ተዓዚቡ ፈትወኪ። ቀላል ነጥቢ ኣይኮነትን እዚኣ፣ ሒዘያ ዝዓበኹ እያ። ዋላ ሓንቲ እንታይ ገድሽኪ፣ ተዓዚቡ ፈትወካ ሰብ። ኣብታ ስራሕ እንድሕር ላ እዚኣ ኣይኮነትን ግበራ ኢልካ ሽዓ እንተጸሊእካ፣ እታ ፊልም ክሪኣ ከሎ ነታ ፊልም ሪኡ ተሓጒሱ ክፈትወካ እዩ። ስለዚ ስራሕካ ጥራይ ቀጽል። ተረዲኻ? ስለዚ ሓቀኛ፣ ኣብ ስርሑ ተሪር፣ ከይብሉ ዘይብል ዳይሬክተር እያ። እቲ ካልእ ግደፎ፣ እቲ ኮንተመንት፣ እቲ ስምዒት፣ እቲ ዝምድና፣ እቲ ፍቕሪ ለፍሊፍናሉ እንዲና፣ ላሕሊሕና እንዲና። ወዲ ሃይለ ክትፈትዎ ምእንቲ ዘይትላበሶ ገጸ ባህሪ ህበካ። ኣነ ንዓይ ስለ ሰልዲ ክረብሕ ደለና ኣፍቃሪት ገይረ የዋስእ። ንክንታይ ትኸውን ሰበይቲ ኣፍቃሪት ገይሩ ደዋስእ ትኸውን? ዮሃና ከላ ኣነ እንድሕር ኣፍቃሪት ኮይነ ገበን ኣብ ስነ ጥበብ። እዚ ጽቡቕ ኣሎ፣ ብዙሕ ገበን እዩ ኣብ ስነ ጥበብ ዓለም፣ ገበን። ኣነ ዝበለ ድርሰት ብኸምዚ ክጓሓፍ ገበን። ገበነኛ ደይኮነ ዳይሬክተር ኣብ ስነ ጥበብ ገበን ደይኮነሲ ሰናይ ነገር ዝሰርሕ፣ ሞይኡ ዘፍቅር ዘኽብር፣ ልዕሊ ኩሉ ከይብሉን ዘይብል ዳይሬክተር። ብኸምኡ ኢና ክንጠቕሶም ጸኒሕና እዞም ዳይሬክተርና ማለት እዩ። ማለት እሶም እዮም ስራሕ ዝመርሑ። ንስኽን ከኣ ምስ ተመኩሮኽን ዋላ ናትክን ውልቃዊ ብቕዓት ይሃሉ፣ ዳይሬክተር ከ ከመይ ክኸውን ኣሎ? ምኽንያቱ ሳጓ ኮይኑ ከይተርፍ ኢና ጽባሕ ንግሆ ንዛረብ ዘለና። ሕጂ ዮሃና ከኣ ከምዚ ኢልኪ መጺኺ ኣኽቢርክና፣ ምሻሉ ተሓጒስና ማለት ቀያይርኪ ንክትመጺ ከማን በጃኺ እንዳበልና ኢና ተኸፈልክዮ ኣይርስዖን። ግን ኣብ ነዕልለሉ ኩሉ ግዜስ እንታይ ሪኤልኪ መሲልኪ? ዋላ ብታሕቲ ትደርፊ ሰምዓኪ ምሻሉ ወይ ትዝምር ገለ እስከ ፍቓደኛ እንድሕር ኮይንክስ መዝሙር ድዩ ወይ ደርፊ ድዩ? ሕጂ እኳ ኦርጋኒስት ይምሰልክን እንድየ ብቕዓት ክነዚና እንድሕር ሓሊፍኪ ኣብዚ ዘሎ ግን ኦርጋኒስት ሒዝና ክንመጽእ ንኽእል ኢና። እስከ ትፈትውያ ደርፊ እንተለኪ ወይ መዝሙር? ፈታኒት እንድያ። እዋ። እዞም ደረፍቲ ግን እንዲያቀረበሉ ይበሎም ቅድም። ደሓን። ገላ። ከም ዝበለቶ እኳ እዩ። ተዓዚቦም ምፍረዱኻ እንድያ ኢላ። ግእዝ ከዛረብ ኣሎ፣ እወ ይጭና ብመንሰይ። ዝያዳይ ወሲነ መጽየ፣ ዝያዳይ ኮሊዐ ፋኖሰይ፣ ዝያዳይ መኺረ ምስ ነብሰይ፣ ፈትየካ ደስ ኢሉኒ፣ ደስ ይበልካይ። ክትመላለስ ሓጊኻ ማዕረ ገዛና ነዊሕ እዋን፣ ደጋጊምካለይ ሕቶ ፍቕሪ ማይን ጸባን፣ ዓቃል ምቕሉል ጠባይካ ብልቢ ኣድኒቐዮ ርግኣትካ፣ ነዛ ነብሰይ ክሰልባ ርእዮ። ኖ፣ ሕጂ ረሲንክን እስከ ድገምና ሓንቲ። ሓንቲ ድገምና፣ ዋላ መዝሙር። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንድየ ናይ ደምካ። ወሊድካኒ ኢኻ ሞትካ፣ ፍረ ጻዕርኻ እንድየ ናይ ደምካ። ስለ ዝወዓልካ ናብ መስቅል ቀርያንዮ። ነዚ እንድያ እዛ ነብሰይ ንስምካ ተዕብዮ። ስለ ዝወዓልካ ናብ መስቀል ቀርያንዮ። ነዚ እንድያ እዛ ነብሰይ ንስምካ ተዕብዮ። ፍቕሪ እንዲኻ ኣሂ ፍቕሪ እንዲኻ ፍቕሪ እንዲኻ ኢየሱስ ብባህሪኻ። የቐንየልና፣ ክብረት ይሃበልና። ሕጂ እስከ ማለት ኩሉ ግዜ እንዳትሕተት እዚኣ ግን ቀጻሊ ኢኻ መናብርትና ከም ዝበልና እስከ ዘሐጉሰክን ወይ ዘሕዝነክን ፍጻሜ እንተሎ ኣብቲ ስራሕ ህይወት ማለት እዩ፣ ኣብዚ ናይ ስነ ጥበብ ማለት ተናኺፍና ኢና እንዳተናኸፍና መጺና መጺና ኢና። ሕጂ ከምዚ ክትንክፈክን ገለ ዘይኮንክን ዋላ እቲ ዘሐጉስ ግን ምስኡ ከዓ ኣሎ መንፅሩ ከዓ። ኣብ ስነ ጥበብ ዓለም ጥራይ። እዎ፣ ስነ ጥበብ ዓለም። ኣብ ስነ ጥበብ ዘሐጉሰና ዘጉህየና ኢልካ ምሽ? እዎ፣ ማለት ዘሕዝነክን ወይ ዘሐጉሰክን ኣጋጣሚ ንኸይትተርፍ ማለት ኩሉ ግዜ የጓንፈና እዩ፣ ኩሉ ግዜ ከዓ ስለ ትሕተት። እዎ፣ ሓፈሻዊ ኣብ ህይወት ክኸውን ኣሎ። ኣብ ስነ ጥበብ ኣብ ህይወት እንተ ኮይኑ ኣብ ህይወት ዳ ከቢድ እዩ። እዎ፣ ኣብ ህይወት ከቢድ። ኣብ ስነ ጥበብ ኣብ ህይወት እውን ኣሎ። እዎ። ደሓን እስከ ከመይ እሞ ክትኮነልክን እስከ እንድል። ኣብ ህይወት እያ ክትኮን ትኽእል ማለት እዩ። ጽቡቕ ሕራይ ኣብ ህይወትክን እስከ ዘሐጉሰክን ወይ ከዓ ዘሕዝነክን ፍጻሜ እንተሎ። ኩሉ ግዜ ሓጎስ እንድዩ ክቕድም ዘለዎ፣ ብሓጎስ ኢና ንጅምር። ብዙሕ ነገር ተሓጒሰ እየ። ምኽንያቱስ ኩሉ ግዜ እምንቶኻ፣ ጸግዕኻ፣ ትውክልትኻ እግዚኣብሔር ኣምላኽ ተኾይኑ እንዳተሓጎስካ ኢኻ ትነብር። ኣብ ዓለም ሓርጎጽጎጽ ክሳብ ዝሃለወ ከዓ ግድን ኢኻ ክትጉሂ፣ ክትትንከፍ። ዝያዳ ግን ዝበዝሐ ሓጎስ እዩ ህይወትና፣ ምኽንያቱ ኣምላኽና ስለ ሓቒፉን ደጊፉን ዘናብረና። መጀመርታ ካብቲ ብዙሕ ናይ ህይወተይ ዝተሓጎስኩላ ወደይ፣ ሓደ ወደይ ፍረ ሰላም ሙሴ ምስ ወለደለይ በቃ። ሳልሳይ ርእሱ ምስ ኮነ ሰፊሐ በዚሐ ኢለ ናይ ብሓቂ ኣብ ውሽጠይ ክቆጻጸሮ ዘይክእል ሓጎስ ተሰሚዑኒ። ዝሓዘንኩላ ከዓ ምንኣሰይ ሓወይ ኣንጎሶም ተኽለ ኣይቆጻጸሮን እየ ስምዒተይ። ዘይተጸበኽዎ ሃንደበት ሞይቱ። ከምዚ ገይሩ ኣብ ህይወተይ ወዲ ሰብ ተወልደ ሞተ እንድዩ፣ ግን ዘይርስዓ ሓዘን ኣይርስዓን እየ፣ ኣይውሕጣን እየ ከዓ። ከምዚ ሞይቱ ኢለስ ደይኣምን። ስጋብ ሕጂ ምንኣሰይ ኣባል ሃገራዊ ኣገልግሎት ነይሩ። ሃንደበት ሞይቱ። እዚአን ክልተ ጥርዚ ናይ ህይወተይ ዘይርስዐን ማለት እዩ። ይቕሬታ ርግኣተይ፣ ማለት ስምዒታት እንድዩ ክንገልጾ ስለ ዘለና ኢልና ኢና። ከምዚታት ከኣ ከጓንፍ ከኣ ባህርያዊ እዩ። ምክንያቱ ከም ዝበልኪ ሓዘንን ሓጎስን መናብርትና እዩ። ኩሉ ጽሙሞ እዩ ዘለካ። ስምዒትካ እውን ተውፅኻዮ ከዓ ወፀልካ እዩ። ጽቡቕ ኣጋጣሚ እቲ ዘሐጉስ፣ እቲ ዘሕዝን ከዓ ሕማቕ ኣጋጣሚ። ግን ህይወት ከዓ ከምኡ እያ። ናይ ብሓቂ። ህይወት ከዓ ከምኡ ስለ ዝኾነ ግድን ከምኡ እናበልና ኢና ክንጓዓዝ። ጥራይ እንታይ ኣብ መንጎ ዘድልየና እቲ ምጽንናዕ፣ ንደጋገፍ ስለና ዶ ወይስ ነብስና ፈቲና ኢና ንብለጽ ዘለና? እንታይ ኢና ንገብር ዘለና እዩ ክንሓስብ ዘለና። ከምቲ ዝበልክዮ እውን ዓንቱ ቪላ ተማሊኡ ዝኸይድ የለን፣ ገንዘብ ተማሊኡ ዝኸይድ የለን፣ ካልእ ካልእ ተማሊኡ ዝኸይድ የለን። ናይ ብሓቂ። ሶ እስከ ዮሃና እውን ካብቲ ስምዒት ውፅእ ክንብል መታን። ከምኡ ሓደ ከም ዝበልካዮ ሰብሲ ኣብ መንጎ ሓጎስን ጓሂን እንድሕር ኮይኑ ክሳብ መወዳእታ ዕድሚኡ ዝነብር ጸገማቶም ተመሳሳሊ ክኸውን ይኽእል እዩ። ቀዲማትኒ ክልቲአን ተመሳሰልቲ ማለት እዩ። ኣነ ኸ ከም ዮሃና ናይ ሞት ናይ ክቡር ወላዲ ጸጋይ ኣይፈልጦን እየ። ውሑድ ግዜ ይፈልጦ። ዕድመ ልክዕሲ ኣደይ ሕጂ ኣርኪበሉ ግን ብጣዕሚ ትስማዓኒ ከምዚ ኣብቲ ሽዑ ግዜ ገለ ነገር ዝኸውን ነይሩ ተትኸውንሲ ከቢድ ስምዒት። ከምኡ ናብ ዝሓለፈ ግዜ ዘጋጠመኒ ናይ ክብርቲ ወላዲተይ ገያ ሕማም ካንሰር ኢሉ ክነግረኒ ከሎ ዶክተር ንዓይ ነጊርኒ መጀመርታ ማለት እዩ። እዚኤንሲ በቃ ሰብሲ ኣብ ግዚኡ ገለ ነገር ዝኸውን ነይሩ ተትኸውንሲ እንድዒ ገለ ምኾንኩ ኢለ ዝሓስበን ኣዝየን ከበድቲ ስምዒታት እየን። ምስ ግዜ ግን እቲ ሞት ሕጊ ተፈጥሮ ኮይኑ እቲ ሕማም ከዓ እግዚኣብሔር ናብ ምሕረት ገፁ እንዳወሰደካ ምስ ከደ ትዛነ። እዚኤን ተን ከበድቲ ስምዒታት ብጣዕሚ ናይ ንቅሓተይ ማለት እዩ። ዝተሓጎስኩለን ከዓ ኣነን ሓፍተይን ኢና ኣብ ገዛ ክልቴና ኢና ኣሕዋት ወዲ የብልናን። ወዲ ሓው ከዓ ፈቲ ከምዚ ካልሲ ይሕፀብለይ ከም ሽገር ኢለ ዝኸድ ወዲ ሓው ሓወሲ ደስ እዩ ዝብለኒ። እሞ ወዲ ምፂና ኣለና ሕጂ እሞ ክንብል ዶ? ኣይገርመካን እዩ። ሕጂ ከምኡ ወዲ ሓው ክህልወኒ ክጀሃረሉ ክዘርየለይ ገለስ ወዲ ብጣዕሚ እየ ዝፈቱ። ሕጂ የብልናን ግን ሓፍተይ ተመሪዓ ምስ ወለደት በኹሪ ውላዳ ከዓ ወዲ ወሊዳ ገፅ ቀንዴል ዝረኣኹላ ከዓ ኣብ ህይወተይ ተሐጉሰኒ ቀንዴል። ቀንዴል። እዚአን ስምዒት። ፅቡቕ ፅቡቕ ውዒልና ኢና። ሕጂ ብዙሕ ሕቶታት እንዲ ዘለኒ ግን ክትዕርፋ ኣለክ። ዮሂን ከዓ ክትከታተሊ ኣለክ። ዋላ ሰብ ገዲፍክላ መፂኽና ትብላ ርግኣተይ እውን ክትዕርፍ ኣለክ። ምስ ዘለክ ዝረኣናዮ ቃንዛታትኪ ኩሉ ነገራትኪ ማለት እዩ። ሕጂ ካብዚ መኸዲ ዝኾነና ማለት እዩ ክበሃል ኣለዎ ወይ ኣይበልናዮን ትብሎ ነገር እንተሎ ንዓኽን ዕድል ክበክን እሞ ምስ ተዓዘብትና ክንፋኖ ማለት እዩ። ኣሎ ድዩ ዋላ? እቲ ዝበልናዮ እኹል። ብዙሕ ኢና ኢልና ብዙሕ ስለ ዝበልና ምድግጋሙ ወሳኒ ኣይኮነን፣ ፅቡቅ ኣይኮነን። ነቲ እዝኒ ሰማዒ እውን ግን ናይ መወዳእታ ኣነስ እንታይ ክብል ደሊ ንፋቐር ንወሓሓት ከዓ ሰብ ሙሉእ ኣይኮነን። እንታይ ደኣ ጠባይ ሓድሕድ እንዳተወሓሓጥካ እቲ እወንታ እቲ እወታ እንዳዓቀብካ እቲ ኣሉታ እንዳጉደልካ እንዳኣለኻ እንዳተመያየጥካ እዩ ዝንበር እሞ ሙሉኣት ስለ ዘይኮናስ ነንሕድሕድና ኣብ ምንቕቓፍ ኣብ ምንእኣስ ኣብ ምፅርራፍ ዘይኮነሲ ኣብ ምትእልላይ ንድህብ ንፋቐር። ኢንታ ናይ ሰብ ኣይንድለ ኢንታ እፈልጦ እቲ ሰብ ደይፈልጦ ኣይኮነን ግን ኩሉ ግዜ ብስምዒተይ ትመፀኒ ንወሓጥ ተወሓሒጥካ እንተኸኣኢልካን ዝንበር። ስለዚ ግድን ኣይኮናን ንሕና መላእክቲ ክሳብ ዘይኮናሲ ብዘይ ጌጋ ክንሓልፎ ህይወትና መዓልታዊ ህይወትና እታ ምንቅስቃስና እውን ጌጋ እዩ። ተዓንቂፍና እውን ንወድቕ ኢና። እዚ ሓደ ካብቲ ኣሉታ እዩ፣ ኣሉታ ናይ ምንቅስቃስ እዩ። ስለዚ እምኒ ንእምኒ እውን ነንሕድሕዱ ተጋጩ ስለ ዝስበር ሰባት ኢና ክንጋጮ ኢና ክንጋገ ኢና። ንጌጋ ኣሪኻ መውደቕ ነቲ ሰብ ትሕቲ ምድሪ መሽመሚ ዘይኮነስ መምሃሪ መተስኢ እታ ጌግኡ ኣሊስ ንኽትስእ ንሓግዞ ንምዓዶ እቲ ኣዎንታዊ ነገሩ ከዓ ንንገሮ ነተባብዓዮ። ስለዚ ንወሓሓጥ ጠባይ ሕድሕድና ንፋቐር። እዛ ግዜ ብፍቕሪ ምሕላፋ እያ ክብል። ፅብቕቲ መግለፂ ፅብቕቲ። ዮሂን። ኣነ ከዓ ከም ዝበለተይ ንሓተይ ፍቕሪ ገለ ቦትኡ እዩ ግን ኣብ ናተይ ጉዳይ ክዛረብ እዚ ህዝቢ ክራኸበሉ ዝኽእል ኣጋጣሚ ክሳብ ሕጂ ስለ ዘይፀንሐ እዚ ኩሉ ህዝቢ ብኣይ ዝተገደስካ ብኣይ ዝተሻቐልካ ብፀሎትካ ብገንዘብካ ብሞራልካ ኣብ ጎኒ ዝኾነ ግዳይ ዝኸውን ዘሎ ዜጋኻ ዘለኻ ብጣዕሚ የመስግነካ ዝብሉ ማለት እዩ። ደጊመ ከዓ ውልቃውያን ሰባት ወዲ ዕቑቢ፣ ሰሎሞን፣ ሓጎስ ኩሎም ከዓ ኣዝየ የመስግነኩም ይብሎም። ከምኡውን ሰብኣይ ሓፍተይ ጊላ ዮሃንስ ኣብ ናይ ኣደይ ዓቢ ተራ ዝተፃወተ ብጉልበት ዝደኸመ ሰብ እዩ እሞ ክብሪ ሃብካ ኣሎ ስከታ። የቐንየልና። ክሳብ እዚ ሰዓት እዚ ብሓንሳብ ዝፀናሕና ክቡራት ተኸታተልትና ሰላምኩም ይብዛሕ። ኣብ ሕማም ንዘለዉ ምሕረት፣ ኣብ ፀበባ ንዘለዉ ድማ ራህዋ እናተመነኹ ንሕና ድማ ስራሕና ጉዕዞና ክንቅፅል እንተኾይንና ኣብዛ ቻነል እዚኣ ይካባር ቲቪ ወዲ ሃይለ ሳብስክራይብ ብምግባር ሰዓብቲ ንኹን። ላይክ እንተጌርና ፅቡቕ እዩ። ኮመንት እውን ሓበሬታ እንተሂብኩም ዝበለፀ ይኾነልና። ኣብ ካልእ እዋን ካልእ ትሕዝቶ ሒዝና ክንመፅእ ኢና። ብሩኽ ቅነ።